እታ ቀንዲ ተጋዳላይ ምዃን ኣበይ ኢኻ ትመሃራ እንተልካ ኣብ ክፍሊ ታዕሊም እዩ። ቋንቋ ፎርማ መዓት እዩ። እወ። ወረቐት እዩ ግን። ዕንጨይቲ ግን ኣይኮነን። እወ፣ ወረቐት እዩ። ወረቐት እዩ። ንኻልኣይ ግዜ መዓስ ኢኹም ክትራኸቡ ሕጂ? ምኽንያቱ 10 ደቂቕ እያ ምርኻብ። እወ። ከም ኣሕዋት ኣይኮንካን፣ ከም ብጾት። ሓቂ ሓይሽ 16፣ 17 ኣብ መስርዕ ነይሮም ሽዑ። ከምኦም ከ የለን ሕጂ። ከምኦም ጉብዝና የለን ሕጂ። ከምኦም መልክዕ የለን ሕጂ። እሱ እኮ እዩ እሞ ሕጂ እቲ ቅባጸት ዝበሃል ናይ ሓንቲ ጓል ኣንስተይቲ ጨጉራ ፍርቂ ኣካላታ እዩ። ንሓንቲ ጓል ኣንስተይቲ እወ። መልክዓ እዩ፣ መለለይኣ እዩ፣ ምስላ እዩ። ንፍሮይን ዝዝከረኒ ኣብ ቆብሮት ከለና ምግቢ እናሓግዛ ምእንቲ ክትምህረኒ ትርፊ ግዜ ስርሑ ፈጺሙ ንሕና ካብቲ በዓል ከባቢ ኳዕቲት ስጋዕ እቲ ናይ ሃዘሞ ሰጊርና ስጋዕ ንኸይድ ንሱ ስርሑ ወዲኡ ክምለስ ከሎ ንዓዲ ቀይሕ ከም ኣክላ ጉዱስ ኣብ ሰውራ ይንቀፍ ነይሩ። ከኣ ረጊጽና ኢና ትግራይ። ደደቢት። ደደቢት ዝበሃል። ክቡር ባህሊ ናይቲ ሕብረተሰብ። ሕጹነት ገድልኺ ከመይ ረኺባቶ ትኸውን? ጽማቕ እስከ ንስምዓያ። ኣለም ባህርያ። ናይ ጓል ባህሪ ኸኣ። እዚ ከምዚ ገይሮም ከውፅኦ ከለዉ ከምዚ ገይሮም ኢልካ ጨጉራ ከምዚ ገይሩ መሬት ክምናዕ ከሎ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ዝኸበርኩም ፍቱዋት ተኸታተልቲ ህድሞና ነባሪት መደብ ትዝክሮ ዶ፣ ከመይ ቀኒኹም? ደሓን ዶ ኣለኹም? ኣንታ ከመይ ኣለኹም? ምስ ገዲም ተጋዳሊት ስነ ጥበባዊት ጸጋ ሓጎስ ጽማቕ መብጽዓ ኣቲና ኢና ተፋኒናኩም ኔርና። እኔና ከኣ ከም ቆጸራና ነቲ ዝሓለፈ ጉዳይና ኣሕሊፍና ነዚ ዝመጽእ ዘሎ ክኾነና ምእንቲ ትዝክርዮ ዶ እንዳበልና ናብ መደብና ከእትወኩም እየ። ኣብ ዝሓለፈ ጸጋን ንእስነትን ሕቕፎ ወላድን ኣናብራ ምስ ትፈትዎም ደቂ ዓድኻን ሕብረተሰብን ምዉቕ ስድራ ቤት ሓሊፉ ጉዕዞ ገድሊ እናተቐላቐለ ምስ ከደ ንናጽነት መን ዘይብህጋ፣ መን ዘይሃርፋ፣ ምስ ተጋዳላይ መን ዘይጸድፍ፣ ናብ ዝኸዶን ናብ ዝረገጾን መን ተጋዳላይ ዘይምነ፣ ጸጋ ሓጎስን መሓዙታን ኣሕዋታን መተዓብይታን እውን እቲ ምንቅስቓስ ገድሊ ድሮ ጸልይዎም ተጋዳላይ ናብ ዝጸደፎ ይጥዓም ይምረር ይንዋሕ እሕጸር ምስኡ ዝብል መንፈስ ሒዞም ምዉቓት ስድራ ቤታት ተባታቲነን ገለ ንሳሕል ገለ ግዳይ ጸላኢ ኮይነን ጸጋ ሓጎስ እውን ከም ነብሲ ወከፍ መተዓብይታ ንሳሕል ወሪዳስ ክፍሊ ታዕሊም ተሓዊሳቶ ኢና በጺሕና ዘለና እሞ ዝተረፈ ህይወት ከመይ ክኸውን እዩ? ንናበይ ገጹ ኮን ይኸውን? ገድሊ ኸ ተኻእለ ዶ? መረረ ዶ? ንምውካስ ምስ ስነ ጥበባዊት ጸጋ ሓጎስ ዕላልና ክንቅጽል ናባና ኣብሉ ኸኣ እስኹም። ጽማቕ። ኣቤት። ደሓን ዶ ቀኒኺ? እግዚኣብሔር ይመስገን። ኣብቲ በጺሕናዮ ዝነበርና እስከ ከእትወኪ። ታዕሊም ተበጺሑ ኣሎ። እወ። ሰውራ ከመይ ጸኒሑ? ሰውራ ክትሕወስ ከለኻ ከምታ ካብ ገዛኹም ዝወጻኽያ ኢኺ ዘለኺ ክሳብ ሕጂ። እስከ ካብኡ ኣትሒዝኪ ታዕሊምን ጣዕሚ ካብ ታዕሊም ኣይርከብን እዩ፣ ምረት ኢኻ ትመሃር፣ ተጻዋርነት ኢኻ ትመሃር። ከመይ ጸኒሕኪ እስከ? እወ፣ ካብ ስድራኻ ተፈሊኻ ኣሃዱ ኢልካ ጉዕዞ ጀሚርካ ኣብቲ ክፍሊ ታዕሊም ምብጻሕ እቲ ካልእ ህይወት እዩ፣ እቲ ካልእ ናብራ እዩ ማለት፣ እቲ ካልእ ኣነባብራ እዩ። ካልእ ኣነባብራ። እወ፣ ሕጂ ታዕሊም ንእሽተይ እያ እምበር መራር እያ። መራር። ብጣዕሚ እያ መራር። ተጋዳላይ ክትከውን ከኣኒ ትስሕለካ፣ ኩሉ መገዲ ተርእየካ። እሳ እያ። ድሕሪኡ ተወሳኺ ደኣ እዩ እንዳወሰካ ትኸይድ እምበር፣ እታ ቀንዲ ተጋዳላይ ምዃን ኣበይ ኢኻ ትመሃራ እንተልካ፣ ኣብ ክፍሊ ታዕሊም እዩ። ታዕሊም እዩ። ሽዑ ኢኻ ወዲእካ፣ ታዕሊምካ፣ ጽንዓትካ፣ ብልሕኻ፣ ኣብ ከመይ ጌርካ እውን ክንደይ ርሕቀት ክትኩስ ትኽእል፣ ክንደይ ክትጭምት ትኽእል፣ ኩሉ ነገራት ትመሃሮ ኣብ ታዕሊም። ብረት ኣብኣ ትመሃራ፣ መጀመርታ ብረት ኣብኣ ትመሃራ፣ መጀመርታ ተኹሲ ኣብ ታዕሊም ኢኻ ትመሃር። እቲ ካልእ ሽዑ እቲ ካልእ ጉዕዞ ኣብ ካልእ ጉዕዞ ትረኽቦ እንድዩ። ታዕሊም ግን ኣዝያ መራር እያ። መራር እያ። ንሕና ዝነበርናሉ ደቂ ኣንስትዮ ጥራሕ ኢና። የማንካ ጸጋምካ ብዘይካ ወይ ዓላሚኻ ወይ መራሕ መስርዕካ ወይ መራሕ ጋንታኻ ወይ መራሕ ሓይልኻ ኢኻ ወዲ ተባዕታይ ትርኢ። ንሕና ካምቦድያ። በዓል መን እዮም ጸኒሖምኽን? ንዓይ ዝጸንሓኒ ብፍላይ ዝክሮ ናቶ ዝበሃል፣ ሕጂ ታዕሊም እዚ ናይ ኣጽዋር፣ ክፍሊ ኣጽዋር ኣሎ። መራሒ ጋንታይ፣ መራሒ መስርዐይ ነይሩ። ኣዝየ ከዓ ዘፍቅረና ዝነበረ እዩ። ሕጂ ስጋዕ ሕጂ ክረኽበናስ፣ ኣነስ ረኺበስ ተዝብለና እዩ። ብጣዕሚ ንፈትዎ፣ ንሱ ፈትወና። እታ መስርዕና ከዓ ፍልይቲ እያ ነይራ። ምክንያቱ መራሒ ጋንታን መራሒ ንዓናስ በቃ እንታይ እሞ፣ ንኣብነት ተን ካልእ መሳርዐት ቅድመኻ ዝነበረ እንዲ ዓላማይካ፣ ልክዕ ሕጂ እሱ ብከምዚኣ ብጠረው ስለ ዝሓለፋ፣ ንኣኻ ካብ ጠረው እዩ ዝሕዘካ። ሓቂ ሓይሽ ብጠረው። ጠረው እዮም ዝፈልጡ፣ ንኣኻ ጠረው እዩ ዝሕዘካ። ንዓና ግን መርሓ ጋንታ ስለ ዝኾነ፣ እቲ ስታያስ ኩሉ ርእይዎ እዩ። መርሓ መስርዕ ነይሩ፣ ድሓር መርሓ ጋንታ ኮይኑ፣ ንዓና ፍኹስ ዝበለ ኣተሓሕዛ እዩ ዝሕዘና ነይሩ። ንሕና ኩሉ ነገርና እዩ ነይሩ እሱ። ጨጉሪ ተቆሪጹ ድዩ? እወ፣ ተቆሪጹ። ጸጉሪ ኣበይ ተቆሪጹ? ካብ በዓል ዓላ ንብገስ ከለና ንሳሕል እየ፣ ገድሊ እየ ምስ ተባሃለ እኮ ኣብ ዓላ እዩ ተቆሪጹ ጨጉሪ። እሱ እኮ እዩ እሞ ሕጂ እቲ ቅባጸት ዝበሃል ናይ ሓንቲ ጓል ኣንስተይቲ ጨጉራ ፍርቂ ኣካላታ እዩ። ንሓንቲ ጓል ኣንስተይቲ እወ። መልክዓ እዩ፣ መለለይኣ እዩ፣ ምስላ እዩ። ንገድሊ ክትሕጸዮን ምስ መስዋእቲ ክትፈራረምን ምስ ገድልን ገደሉን ገልጠምጠሙን መብጽዓ ክትኣቱ እንድሕር ኮይና ጓል ኣንስተይትስ መጀመርያ ደሓን ኩኒ ክትብልሲ ጨጉራ እዩ። ከመይ እስከ እቲ ኣጋጣሚ እስከ ዘክርዮ። ጨጉሪ ክትቆርጽ ከለኻ ከዓ ንኣብነት ከማን ስንባደ እውን ኣሎ። ንኣብነት ብሕብረተሰብናሲ ጨጉሪ ኣይቁረጽን እዩ፣ ከም ባህልስ ምቑራጽ ጨጉሪ፣ ብፍላይ ደቂ ኣንስትዮ ማለት እዩ። ኣብ ኣወዳት ኢኻ ጨጉሪ ዝቕምቀም ንርኢ እምበር፣ ኣብ ደቂ ኣንስትዮ ጨጉሪ ምቑራጽ ከምዚ ምስ ባህሊ ወይ ምስ ሕብረተሰብ፣ ምስቲ ማርታዊ እምነት እውን ተተኣሳስሮ ኢኻ ማለት እዩ። እወ። ሕጂ ጨጉሪ ክትቆረጽ ከለኻ ከቢድ እዩ። ገለ ነገር ፍኹስ ዝበለ ነይሩ፣ ንገለ ነገር እውን ስጋዕ ብኽያት ዝበጽሐ ነይሩ። መጀመርታ እዚ ቁርጽ ኣቢሉ ብኢዱ ክሪኦ ከሎ፣ በዚ ጨጉሪ። በዚ ኢሉ ደሓን ገሊና ከዓ ደረጃና፣ ገሊና ነዋሕቲ ጨጉሪ፣ ገሊና ቆርጫጫት፣ ገሊና ጨጉሪ ዘለና፣ ገለ ኢና ስጋዕ ብኽያት ዝበጽሐ ነይሩ። ናብቲ መጀመርታ ደሓን ኩኒ እንድዩ። እወ፣ ራዕ ኢሉ ተቆሪጹ ብኢዳ ክትሪኦ። እወ፣ ንገለ ሰብ ጽቡቕ ኣይስምዖን ነይሩ፣ ግን እንዳውሓጥካዮ ኢኻ ትኸይድ። ሽዑ እንዳውሓጥካዮ ኢኻ፣ እቲ ዘይጽቡቕ ነገር፣ እቲ ንዓኻ ዝስምዓካስ ንውሽጢ ኢኻ እንዳእተኻዮ ኢኻ ትኸይድ። ብዝኾነ ረሲዕናዮ ኢና ሽዑ፣ ንብሌቓትስ ቀደም እዩ ተደርብዩ። እቲ ጨጉሪ። እዚ ዋላ ከምዚ ይበል፣ ዋላ ከምዚ ይበል፣ ዋላ ምስታር፣ ዋላ ምጽባቕ ከማን እኳ ኣይፍለጥን እዩ። ኩልኻ ወዲ ወዲ ኢኻ። ምናልባት ብጡብ ኢኻ ትፈላለ፣ ቁሩብ ጡብ ዘለዎ ዘይብሉ ኢኻ እምበር፣ ኩልኻ ወዲ ወዲ ኢኻ፣ ኩልኻ ከምዚ ጨጉርኻ ንላዕሊ ኮይኑ እዩ፣ መሰንተር እውን ኣይነበሮን። ሚዶ ዝበሃል እውን ኣይነበረን። ሚዶ የለን። ሕጂ እቲ ተረሲዑ እዩ። ገና በዓላ፣ በዓል ጊንዳ፣ በዓል ደንጎሎ ገልመታት እንዳወረድና ከለና ነፋሲት፣ ትሕቲ ነፋሲት ዘላ እዚኣ እንታይ እያ ትበሃል? እዚ ቀኒና ነይርና። እምባትካላ። እምባትካላ፣ እምባትካላ ንውሕ ዝበለ ቀኒና ነይርና። ኣብታት ተደራቢ እዩ። ኣብኡ ነዲኺ ደሓን ኩኒ ተባሂሉ እዩ ጨጉርታት። ሽዑ እቲ ብሊቓት ኩልኻ ሓደ ዓይነት ኢኻ። እንታይ እያ ዘይተደርበየት ነይራ? ልብስና እዩ ዘይተደርበየ ነይሩ። ምኽንያቱ ኪድ ኢልና ብዝሒ ነይሩና። ንዓና ዝኸውን ስረን ካምቻን ከምፅኡልና እውን ኣይክእሉን እዮም ነይሮም። እቲ ስጋዕ ንውሕ ዝበለ ስጋዕ እቲ ካምቦድያ ዝበሃላ ላዕልን ታሕትን ወታደራዊ ስጋዕ ድመፀና፣ በብዝለበስካዮ ኢኻ ማለት እዩ። ስረ ዝለበሳ ነይረን። ክዳን ዝለበስና ከዓ ከም ዘለና ክዳን ዝለበሰ ከዓ ነይሩ ማለት እዩ። ሕጂ እቲ እንታይ እዩ ነይሩ ከማን፣ እታ ወታደራዊ ቁፅሪ፣ እታ ወታደራዊ ስታይ ክንሰኣል ከለና ካምቻ እያ ትዘውር ንኩልና። ኣነ ዝከረኒ ኣላ እታ ሽዑ ናይ ታዕሊም። ታዕሊም፣ እወ። እወ፣ ኣብዚኣን ኣብዚኣን ሲ ፍየር ኣለዋ። ናይታ ካምቻ ምስ ገበርለይ ተን ፍየር ናይታ ክዳን ይረኣየን። ኣነ ርእየን እየ። እታ ካብ ዓዲ ተኸዲንካ። ካብ ዓዲ ተኸዲንያ ዝመጻኹ፣ ሽዑ ንሳቶም እታ ካምቻ ሲ ብካምቻ እዮም ስኢሎምና። ካብዚ መዓንጣኻ ካብዚኣ ስለ ዝኾነት እታ ወታደራዊ ስእሊ ናይ ስታይና፣ መለለይና ንሳ፣ እታ መንነትና ስጋዕ ከምኡ እዩ። ደሓር ግን እዚ ወታደራዊ ክዳን፣ እዚ ካምቦድያ መጸውዒና ካምቦድያ ዝበሃል ወታደራዊ ክዳን መጺእና፣ ንሱ ኢና ቀይርና ማለት እዩ። ንአን ኢና ቀይርና፣ ዋላ እውን ተሰኪምናየን፣ ንሰን ከይድና፣ ብአን ኢና ከዓ ናብ ድፋዕ ኣቲና። እተን ተኸዲንና ኢና ከዓ ናብ ድፋዕ ኣቲና ማለት እዩ። ከመይ ህይወት ታዕሊም፣ ተኹሲ? ብረት ውሕዳት እንድዮም ድሕዝዎ። ሕጂ ኣነ ዝከረኒ ብረት ኢልና፣ ብረት ነፍሲ ወከፍ ዋላ ዕንጨይቲ ብረት ኢኻ ትገብራ በዚ። ኣነ ሕጂ ሓንቲ ርጉድ በለት ከምዚ ብረት ኢላ ዝሓስባ ገመድ ገይረላ ኣለኹ በዚ ከምዚ ዝስከመላ። ልክዕ እቲ ዕንጨይቲ እቲ ብረት ዝሓዘ ኣሎ። እቲ ብረት ዘይሓዘ ግን ነታ ዕንጨይቲ ልክዕ ከም ብረት ኢኻ ትጥቀመላ። ልክዕ እሳስ ክትለምዳ ክትመልካ ኣለካ። ኣዝዩ ሓቂ ሓይሽ ከም ዝብለካ ዘለኹ ንሕና ካምቦድያ ምርር ዝበለ እዩ። ክትሕፀብ ከለኻ ከም ድሌትካ ከማን የለን። ብእኩብ ኢኻ ትኸይድ። ኣነ ክሕፀብ ስለ ዝደለኹ በይነይ ናብ ሩባ ኣይከይድን እየ። ብእኩብ ኣብ ሩባ ወስዱና። ሰዓታት እውን ኣለና። ኣብ ሩባ ሓደ ሩባ መወሰደካስ ክንደይ ደቂቅ ጌርካ፣ ክንደይ ነፂ ክዳንካ ለቕሊቃስ ነብስኻ ተሓፂብካ ተሰራዕ ክትብለልካ ከለኻ ዋላ ብጥልቅዩ ገለ ቅልጣፈ፣ ቅልጣፈ እውን ኣብኻ ትምሃር። ወታደራዊ ቅልጣፈ እንታይ ተሰራዕ ክብለካ ከሎን ከይድካ ናብታ ቃላይ ክትኣቱን ተሓፂብካን ኩላ ማሊእካን ክትኣቱ ከለኻ ልክዕ ኣብዚ ምልከት ናይ ገድሊ ኢኻ ትምሃር ዘለኻ። ሕጂ ቁር ይመረካ እዩ፣ ኩሉ መረካ እዩ። ዕንጨይቲ እውን ተምፂእኻ፣ ዕንጨይቲ እውን ፈቐዶ ጎቦ ትኸይድ። ማእቶት ኣሎ፣ ባህሊ ኣሎ። እው፣ ባህሊ ኣሎ። ልክዕ እታ ዕንጨይቲ ካባን እታ ዝኸፍአት እያ ነይራ። ንላዕሊ ጎቦ እዮም ዝወስድኻ፣ ኣዝዮም ርሑቕ ጎቦ እዮም ዝወስድኻ። ሕጂ ብዚ እንታይ ይኾን? እቲ ንኣብነት ኣተዓባቢኻ ብገጠር ዝዓበየ ቀልጢፉ ደይቡ ዝሓሸ ዕንጨይቲ ሒዙ ዝመፅእ፣ እቲ ወዲ ከተማ ካብ ኣስመራ ዝመፀ፣ ካብ ኩሉ ኢና ንሕና፣ ካብ ኩሉ ኤርትራ እኒና ካምቦድያ። ዓንቋ ሒዙ ዝመፅእ ንኣብነት፣ ዓንቋ ሒዘን ዝመፃ ነይረን። ዓንቋ ዘይጠቅም። ድሓር መርሓ ምስራሕ ቀዲምካ ይፀንሕ፣ ንስኻ በዚኣ እዩ ዝብለካ፣ ንስኻ በዚኣ፣ ንስኻ በዚኣ፣ ንስኻ በዚኣ ይብለካ። ዓንቋ ሕጂ እቲ ካልእ ሰብ ኣይፈልጦን እንድዩ። ዓንቋ ፎርማ መዓት እዩ። እወ። ወረቐት እዩ ግን። ዕንጨይቲ ግን ኣይኮነን። እወ፣ ወረቐት እዩ። ወረቐት እዩ፣ እወ። ኣቢልካ ዘይጠቅም እንድዩ። እቲ ወዲ ከተማ ሕጂ ብሽም እቲ ምርጓዱን እቲ ፎርሙን ርእዩ ዓንቋ ሒዙ መፅእ። ዓንቋ ሒዙ መፅእ። ገሊኡ ከዓ ሓግዘኒ ይብለካ፣ ተጣምሮ ገለ ዝሓሸ ሒዙ መፅእ። ዓንቋ ዕንጨይቲ ዝሓዘ ግን ሰዓት 1 እዩ ዝበሃል። ኣብዚኣ መንበራ ሰዓት 1 ምፅኣ እዩ ዝበሃል። ሰዓት 1 እታ ግቡእ ወታደራዊ መቕፃዕቲ እዩ ዝወስድ። ምክንያቱ ኣይለምዳን እዩ። ፈትዩ ዘይኮነስ ዓቕሚ እዩ። ኣይፈልጥን። ግን እቲ ናይ ታዕሊም ኣሎ፣ እቲ ስሕለት ክትመልካ፣ ንዘይከኣል ክትክእል ከም ዘለካ እዩ ዝገብረካ ታዕሊም። ንዘይከኣል ክትክእል ከም ዘለካ እምበር፣ ሓንቲ ካብ ኣስመራ ዝመፀት እጀሲ ዕንጨይቲ ሴራ ኣይትኽእሎን እያ። ንኣብነት ደቅና ሕጂ ንኣብነት ሲ ደቅና ኣለዋ። ሳዋ ከዳ ከለዋስ ክንደይ ገድሊ ንኣብነት ዕንጨይቲ ምፋር ከሎ እምበር ኣብቲ ጣዕሚ ጀሪካንን ሒዘን ንሽቓቕ ከዳ ከለዋ፣ ክሕፀባ ከለዋ፣ እዚ ካልእ ነገር እዩ። እቲ ጣዕሚ እቲ ፍልልይ እዩ። ኣብኡ ግን ንኣብነት ሕጂ ዘይፈልጥ ተኮይኑ ዘይፈልጥ፣ ግን ነቲ ዘይፈልጥ ወይ ነቲ ዘይከኣል ክኽእሎ ከም ዘለዎ እዩ ዝስሕለካ ታዕሊም ማለት እዩ። እምበር ተሰርዓ ኣሎ፣ ፖለቲካዊ ትምህርቲ ኣሎ፣ ከይደቀስካ ንጎ ሰዓት 6 ሰዓት 4 ታዕሊም ኣሎ። ካብኡ ምስ መጻኻ ቀልጢፍካ ቆሪስካ ናብ ፖለቲካ ትምህርቲ ኣሎ። ዕረፍቲ ዝበሃል የብለን። ካብኡ ምብረት ምፍታሕ ኣሎ። ካብኡ ምሸት ናይ ታዕሊም ናይ ምሸት እውን ኣሎ። ኣይዘርክበክ ድቃስ ዝበሃል ኣይትፈልጣን ኢኻ። ካብኣ ናብኣ፣ ካብኣ ናብኣ፣ ናብኣ ተፀፋፀፋ እየን ማለት እዩ። ከመይ ኢኹም ትተሓጋገዙ? ከመይ ትሕግዘአን ነርክን ኣሎ። ካልኣይ እታ ባህሊ ተጋዳላይ ትበሃል ከዓ ትንፋስካ በፍንጫኻ ክትወፅእ ደልያ ውዒላስ ጓይላ ባህሊ ምዝንጋዕ ኣሎ። ሳልሳይ እዚ ሞራል ኢሎም ዞም ደቅና ሆ እንዳበሉ ዝኸድዎ ሽዑ ዝጀመረ ሽዑ ዝተማህዘ እዩ። እንታይ ነይሩ ናይ ሞራል ደርፍታት ናትኩም? እስከ ፅማቕ ብኡ ተሳሒልክስ ደቅኺ ከዓ ብኡ። ካብ ዝተፈላለየ ሕብረተሰብ እንዲና ተኣኻኺብና። ንኣብነት ሕጂ ለተ ብርሃን ሽማ ነይራ ናህና፣ ሕጂ የላን እዋን ዳላ። ካብቶም ደይክእሉ እያ፣ ምክንያቱ ሲ ካብ ኣስመራ እያ ተሰሊፋ። ካብቶም ዓንቋ ዝምፃ ነበራ እየን በዓል ለተ ብርሃን። ሕጂ ኩሉ ግዜ ካብተን ዝቕፅዓ ነበራ እየን። በዓል ጓል ገባር ሕጂ ደሓን እየን። ምክንያቱ ካብ ኣዲስ ኣበባ እየን። ኣዲስ ኣበባ እያ ዓብያ ጓል ገባር፣ ደሓር እያ ንምህር መፅያ። ግን ምሕረት ገባር ጋርዛ ኣዲኡ ንስነ ጥበባዊ ረዘነ ኣለም። ረዘነ ኣለም ማለት እያ። ተዓዘብትና እውን ምሳና ክኸዱ ምእንቲ። እወ። ሕጂ በዓል ጓል ገባር ደሓን እየን። እዚ ብስሌተን፣ ምክንያቱ ዓዲ ሰሪሐን እየን። ምክንያቱ እቲ ምረት ከዓ እቲ ናይ ናብራ ናይ ገጠር ናይ ዋላ ምሁር ይኹን ሓውሲ ከተማ ይኹን እምበር እቲ ናብራ ሲ ኩሉ ክኢለን እቲ ዕንጨይቲ ምፋር ድዩ እቲ ገለገለ። ገለን በዓል ኣልማዝ ሕጂ ዋላ ሓንቲ ካብተን ደይክእላ ነይራ ንኣብነት ኣልማዝ ሕጂ። ኣልማዝ ገረሃርያ ደ? ኣልማዝ ገረሃርያት ሕጂ ሓደ ሓደ ግዜ ሕጂ ኣይትኽእል ኢና። ክድይባ ግን ዝኽእላ እየን። ሕጂ ንሃተን ኣተን ትሕግዘን። ትጠብረለን ብውሕዱ ሲ ነታ ናትካ ምስ ጠረምካ ይትቕፃዕ ከዓ እታ ናትካ ከዓ ብስልቲ ናትካ ከተብስል ኢና ቀዳምነት ናትካ ከተብስል ናቲ እታ ልክዕ ኢኻ ከተምፅኣ ዘለካ። ምክንያቱ እታ መቕፃዕቲ ትሪኣ ኢኻ፣ እታ ናይ ሰዓት 1 መቕፃዕቲ ትሪኣ ኢኻ። ሕጂ ከምዚ ትሕግዘን ሰባት ነይረን። በዓለተ ብርሃን ግን ክትሕግዘን ከይትሕግዘን ከዓ ኣይርክባኻን እየን፣ ታሕቲ እየን ትተርፋ። እቲ ንሕና ድይቦ ላዕሊ እዩ፣ ንሳተን ደሓር ጎይ ልክዕ ካብታ ሰዓትካ ከዓ ያላ እዩ ዝብለካ። ውረድ ውረድ ምስ በለካ ኣብ ላዕሊ ታሕቲ ኮይኑ ውረድ ቀልጥፍ ቀልጥፍ ውረድ ምስ በለካ ዕንጨይትኻ ተሰኪምካ ልክዕ ናብታ መስርዕ ኣብታ ንሱ ተኣከቡ። ግዜ ከዓ የገድሶ እዩ። ግዜ የገድስ። ዓላማይ ኣብ ክንደይ ደቂቕ ደይቡ ዕንጨይቲ ተኣርዩ ተጠሚሩ ክወርድ። ንዕንጨይቲ ደይኮነስ ንተመክሮ ንምምላኽ ናይ ምምላኽ ገድሊ እዩ ከማን ሓደ እቲ ዝብሎ። ሕጂ ንኣብነት ከመይ ጌርካ ትጎይ፣ ከመይ ጌርካ ደሓር ድሕሪኡ ዝፀንሓና ሲ ካብኡ ተመክሮ እዩ። ናይ ሩባ ደይብካ ወሪድካ ዘሊልካ ገለ ክትመፅእ ሲ ንሱ እውን ሓደ ንምኮር ንተመክሮ እዮም ዝወስዱኻ እውን። ዕንጨይቲ እውን የድልየና እንድዩ፣ ብዕንጨይቲ ኢና ብናህና ዕንጨይቲ ዝወፈርና ኢና ንስንክት እንጌራና። ግን ሓደ ከዓ ምልከት ከዓ ምልከት ንምልከት ኣካላዊ ብቕዓት። ኣካላዊ ብቕዓት እዮም ዝወስዱና ነይሮም። ሕጂ ንገለ ነገር ንሕግዞም ከምዚ ድሕሪኡ እተን ግዜ እውን ከምዚ ይብለካ ኣለኹ። ኣበይ ሕጂ ከም ነገረካ ኣለኹ 12 ሰዓት ከመይ እያ ንንቀሳቐሳ ኣይርዳእኒ እዩ። መጀመር ታዕሊም ተኾንካ ታዕሊም ትኸይድ፣ ካብ ታዕሊም መፂኻ ተሓፂብሉኻ ቁረስ ይብሉኻ፣ ካብ ፖለቲካ ትምህርቲ ፋዱስ እዩ ዘርክበካ። ኣካዳሚ ኣሎ በዓል ኣነ ኣካዳሚ እጃቡ ኢና ተማሂርና። ኣካዳሚ ከዓ ኣላ ጎኒ ጎና ከዓ ኣብቲኣ ንኣብነት ሕጂ እቲ ቁሩብ ኣካዳሚ ዘሎ ክድቅስ ከሎ እቲ ኣካዳሚ ዘይብሉ ከዓ ናብቲ ኣካዳሚ ከዓ ይኣቱ እዩ። ትንፋስ ዝህብ ግዜ እዩ። 12 ሰዓት 12 መዓልቲ እያ። ትንፋስ ኣይትበካን እያ። ብፍላይ ከም ዝብለካ ዘለኹ ተወሳኺ ዘለና ንኣብነት ሲ ከይድካ ታዕሊም ቆሪስካ ኣብታ ፖለቲካዊ ትምህርቲ መፅኻ ገለ ንገዛኻ ክትዕርፍ እንዳተብካ ኣብኣ ከለኻ ከዓ እቲ ተምሃራይ ከዓ እንድሕር ኮንካ ከዓ ትመሃር ኢኻ። ዓረብ ይብሉኻ ትግርኛ ኩሉ እውን ትፈታትኖ ኢኻ። ከምዚ ብፍላይ ንዓና ፅብብ ዝበለ እዩ። ሽዑኡ እታ ሰዓት 3 ከዓ እንደገና ሸን ሽን ከኣ ኣላ። እታ ካብ ሸን ሽን ምስ ተመለስካ ናይቲ ቀረባብካ ኣይትኾንን፣ ርሕቕ ዝበለ ኢኻ ትኸይድ። ሸቓቕ ኣይኮነን፣ በረኻ እዩ። ካብቲ ከባቢኻስ ኣዝዩ ርሕቕ ምስ ጥዕና ተኣሳሰር ትርሕቕ ኢኻ። ካብኡ በፂሕካ ንክትምለስ ይብለካ ኣለኹ ፀቢብ እዩ። እቲ ናይ ፀወታ ናይቲ ጓይላ ረቡዕ ረቡዕ እያ። ካልእ መዓልቲ ዕድል የብልካን። ረቡዕ ረቡዕ እያ። እታ ረቡዕ ረቡዕ ግን እዚ ደርፍታት ናይ እዚ ሓይሊ ጋንታ መስርዕ ወይላለ ኩናት ተሳቲፈን ዓወት መስ ደርፊ ሕጂ ሳይን ከምኡ ኢና ከምዚ እንዳበልካ ከምዚ እንዳሃረምካ ብርጌድ ቦጦሎኒ። ብርጌድ ቦጦሎኒ ሓይሊ ጋንታ መስርዕ። እታ ናይ ሞራል ሱስ እዩ ነይሩ። እዚኣ እታ ሞራልካ ጣዕ ክትብል ናብዚ ጣዕ ጣዕ እንዳበልካ ናብዚ እግርካ ትመልሳ ናብዚ ጅረም ናብ ዝረም ናብ ትረም ናብ ትረም እያ ትብል ተን እጋርካ። ካብ መስርዕካ ካብታ ጋንታኻ ከዓ እንተኸይድካ ከዓ ወይልኻ እያ። እተን ዋላ ትፈትዋ ጓል ዓድኻ ድያ ጓል ሓወቦኻ ድያ ምሳኻ ተሰለፈት ኣይትኸይድን ኣብ ማዕደ ኢኻ ትሪኣ። ምስኣ ዝተረኸብካ መስርዑ ምሉቕ ኢሉ ዝተረኸባ ወይልኻ እያ። ካብታ መስርዕኻስ ኣይትፍለና ወይ ካብታ ጋንታኻ ወይ ካብታ ሓይልኻ ማለት እዩ። ሕጂ ከምዚ ኣሎ። ሕጂ እታ ሓንቲ ናይ ታዕሊም ሕጂ እታ ናይ ጓይላ ትረኣየን እሳ እቲ ውቅዒት እዩ፣ እቲ ሑፃ እዩ፣ እቲ ሩባ እዩ። እቲ ጫዕ ሕጂ ምስ ተደግደገ እዩ ጨውይቲ ማይ፣ ጨው ማይ ኢኻ፣ ጨው ማይ ኢና ከዓ ምረት ከዓ ኣለካ ናይ ማይ ሰይካ ናይ ከዓ ጨው እዩ። ከም ልብኻ ይትሰትየን ኢኻ። ተሓፂብካ ሓሙሽቲ መፂኻ ኢኻ መሲልካ ኢኻ ትመፅእ። ኣብቲ ሕፀብ ክቡራት ተኸታተልቲ መደብና፣ ስነ ጥበባዊት ሊያ ጎይቶም ባድ እዩ ዝበለቶ እቲ ጨው እቲ ማይ ክትሰትዮ ከምኡ እዩ። ኣብ ገጽካ ክዓልብ እውን ቆርበትካ ዝኣኻኽብ እዩ። ክስገር ስለ ዘለዎ ግን መፈተኒ እዩ፣ መስሓል እዩ። ኣብኡ ክትእለኽ ክትክእል ኣለካ። ልክዕ እቲ ሰውራ ዝደልዮ ዓይነት ቅርጺ ሒዝካ ትወጽእ። ስለዚ ህይወት ናይ ካምቦድያ ዘሕለፍኦ ሓደ ዓይነት ስለ ዝኾነ እያ ጽማቕ እውን ትደግመልና ዘላ። ጨው ካብቲ ፈታኒ ህይወት ስለ ዝኾነ ማይ ናይ በዓል ንሱ እዩ። እቲ ጨው ኣሎ፣ ሙቐት ኣሎ። ተሓጺብካ ምስ መጻኻ ኣክንዲ ልምጽምጽ ዝብል ነብስኻ ከምዚ በጨ እስታይ ዝብለካ ከምዚ ኢላግ መጠቅጠቅጠቅ እዩ ዝብል እዚ ነብስኻ። ምስኡ ከዓ እዚ እስካዕ ኣብዚ እዩ ዘሎ እቲ ምዕጣብ ከምዚ ከም ድሌትካ ጥራሕካ ምጻእ እውን ገለ ዝበሃል እውን ኣይፍለጥን እዩ። ካብኡ እቲ ስሕለት ሕጂ ምስ ኩሉ በቃ ተሓጺብካን ኣይተሓጺብካን ማይ ክትእለኽ ጥራሕ ኢኻ ትኸይድ ናብቲ ክትኣልካ ስለ ዘለካ ኢኻ ትኣልካ ነቲ ክዳንካ። ምስኡ እዚ ናይ ቅያር ጸገማት ኣሎ። ሓንቲ ዝከረና ሕጂ ንሕና ከምዚ ክንወጽእ ከለናስ ሓንቲ ነገር ኣይነበረናን ምሽለካ። ሕጂ ንሕና ካብ መንደፈራ ኢና ተበጊስና። እታ ትርሓስ ሽማ ከዓ ካብ ዓዲ ኩይታ ዝወፀት ነይራ። ብሓንሳብ ሓደ ከባቢ እዩ። እወ፣ ሓደ ከባቢ ኢና። ሕጂ ኣነ ዝከረኒ፣ ኮስትሞ ኣለሃና ምሽ ሓንቲ ትርፊ ናይ ክልቴና እያ። ሓንሳብ እሳ ትገብራ፣ ሓንሳብ ኣነ ገብራ። በቃ። በቃ መቐየርትና ንሳ እያ። ሕጂ ኣዝየ እየ ዝፈትዋ እታ ትርሓስ፣ ቀያሕ ፅብቕቲ። እቲ ካብ ብሊቓት ኢና ተፈላሊና። እሳ ግንባር ናቕፋ እዩ በፂሕዋ። ንሕና ግንባር ሰሜናዊ ቦቕራስ ሓይልና በፂሕና። ኣይደንጎየትን ከማን እትው ክብላ ካብ ግንባር ናቕፋ ኣብቲ ምርብራብ ዝነበረት ካብቶም ቀዳሞት ተሰውአት እያ። ኣይረኸብኳን ድሕሪኡ ማለት እዩ። መስዋእቲ ኣይፈሊጠ እምበር ናቕፋ በፂሕዋ እሳተን ናቕፋ ግንባር ናቕፋ ከም ዝብለካ ዘሎ ንሕና ከዓ ግንባር ሰሜናዊ ምብራቕ ሳሕል እዩ በፂሑና። ሕጂ እስካዕ ከምዚ ምትሕልላይ ነይሩና፣ ከምዚ፣ ኣብቲ ትገብሮ ነገር ሲ። እቲ ዕርቃን፣ እወ። ስእነት። እወ። ሓንቲ መዓልቲ ከዓ እንታይ ተቐፂዐ፣ በዓል እተን ሰለስተ ጋንታ ከምዚኣ እንድየን፣ እተን ሰለስተ መስርዕ፣ በዓል ጓል ማማ ዝነበራ ኣብዚኣ መስርዕ ሙሴ ሽሙ ነይሩ መርሓ መስርዐን። ትርሓስ ኣብኣ እያ። ደልየያ እንዴ ትርሓስ ኢለያ፣ ሀ ኢላ፣ ንዕናይ ሸይንሽን ይበሃል፣ ሸይንሽን ዲኻ ትበሃል? ይበሃል ኣለ ኢለያ። ሙሴ ቀፂዑኒ ሽዑ፣ ኩሉ ግዜ ሽዑ የሰክፎ እየ። ተጋዳላይ ኮይኑ ሓንሳብ ምስ እንዳ 44፣ ንሕና 23፣ ሙሴ እየ ዝብሎ። ሓደ መዓልቲ ኣትግደፍና እንዶ እዩ ዝብለኒ። ሽዑ ቀፂዑኒ፣ መን ኢልኪ ኢልኒ፣ ካብ መስርዕ ክወፅኣስ ናብ ዘይመስርዕክስ መን ተዛረበ ኢልኩ ኢልኒ። ደይ ሸይንሽን ተባሂለ እየ ኢለያ። ደሓን ቀፂዑኒ። ኩሉ ግዜ ዘዘክሮ ሕጂ የለን ወዲ ሳልዝጊ እዩ ዝበሃል፣ ሙሴ ሳልዝጊ። ሰገነይቲ እዮም። እዋ። ሓዉ ከማን ነይሩ ምሳና፣ መራሒ ሓይሊ ነይሩ ምሳና። ዋይ፣ ሽሙ ስታይ፣ እሱ ዓብዪ፣ እሱ ንእሽተይ ደቂ ሰገነይቲ እዮም። እዋ። ሕጂ በቃ ሙሴ ሕጂ ኩሉ ግዜ የለን፣ ተቆሪፁ እግሩ፣ ስንኩል እዩ። የለን ግን ዓዲ እንግሊዝ ድዩ ገለ እዩ ዘሎ። ኦኬ፣ እሞ በዚ ኣጋጣሚ እዚ ሲ፣ ርእየና ኣሎ፣ መደብና እውን እከታተሎ ኣሎ። እሱ እውን ልክዕ ከማና ኣብ ዝኽርታት ጥሒሉ ኣሎ። ጸጋ ሓጎስ ጽማቕ ሓዳስ ተጋዳሊት ገና ምምዕርራይ ጨጉርን ኣተዓጥቓን ከይከኣልኪ ከለኺ ዝፈልጠኪ ማለት እንድዩ ሙሴ። ትከታተለና እንተሊኻ ጎደሎና ክትምልእ ድኳኻ ስሒብካ ቅረበና፣ ንቕጽል ኣለና። እወ። ሕጂ ስጋዕ ከምዚ እዩ እቲ ፍቕሪ ዝነበረና ማለት እዩ። እቲ ምትሕልላይ እውን ነይሩ እዩ። በብንእሽተይ፣ በብንእሽተይ እቲ ዘሎስ ምድግጋፍ ነይሩ እዩ ኣብቲ ዝነበርናዮ። ዋላ ሓሚምካ ማለትሲ ነንሕድሕድና ስታይ ንተሓጋገዝ ኣብቲ ዝነበርናዮ። ኮስትሞ ክትማቐል ካብኣ ትዓቢ እኮ የላን። በቃ። ኮስትሞ በብተራ ክትገብራ ካብዚ ዝዓቢ ካብ ኣናብራ ናይ ወዲ ሰብ ወጻኢ፣ ሓልዮት ፍቕሪ እኮ የለን። እወ፣ ብጣዕሚ እያ ዝከረኒ እሳ፣ እቲ ሕብራ ዝከረኒ ትርሓስ። መሰታ ደኣ ጽብቕቲ። ሕጂ እዚ ምትሕልላይ ግን ደሓር 2 ወርሒ እየን ሓጸርቲ እየን ነይረን እተን ታዕሊምና ብኣ። 2 ወርሒ። እዚአን ኣብ 2 2 ወርሒ ማለት ግን እወ። 1 ሰዓት ሓደ መዓልቲ እዩ። እወ። ኣብቲ ናይ ሽዑ። ሕጂ፣ እዞም መደብና ዝከታተሉ ዘለዉ እውን ከመይ ገይራ መጽያ ናጽነት ጥራይ ዘይኮነስ፣ ንሓንቲ መዓልቲ ከመይ ኢሉ እዩ ዘራብሓ ነይሩ? ኣብ ሓንቲ መዓልቲ ክንዲ ምንታይ መደባት እዩ ሰኒቑን ውሒጡን ዝኸይድ ነይሩ? ተጋዳላይ እውን ክፈልጡ ምእንቲ፣ ነዛ መዓልቲ እዚኣ ዘድልየካስ ኣብ ውሽጢ እዛ ሰዓት እዚኣ ተዳሎ ተዝበሃል ነይሩ፣ ሰብ ከመይ ምኸኣሎ ነይሩ? እወ። ነዛ መዓልቲ እዚኣ ዘድልየካስ ኣብ ውሽጢ እዛ ሰዓት እዚኣ። ስለዚ ንሓንቲ ሰዓት ከም ሓንቲ መዓልቲ ይጥቀመላ ስለ ዝነበረ ተጋዳላይ 2 ወርሒ ማለት ኣዝዩ ነዊሕ። እወ፣ ከምቲ ብዙሕና ከማን ብዙሕ እውን ነይሩና እንድዩ፣ ቁሩብ ሕማማት እውን ኣትዩና ነይሩ፣ ታይፎይድ ኣትዩ ነይሩ። ኩልና ኣይተላጸናን እምበር፣ እንተን ሳልሳይ ድየን ቀዳማይ ድየን ካልኣይ ሓይሊ ብሙሉአን ተላጽየን። ዋ። ታይፎይድ ከዓ ነይሩና። ምስኡ ምስ ጥመም ኣካይዳ ጥሜት እውን ገለ እቲ ዝምንዓኻ ዝኣክል ኣይነበረን፣ ዓይነታ እውን ኣይነበረን። ምጽእ ኢልካ ገለ ታይፎይድ ነይራትና። ሓቂ ሓይሽ ከም ድሕነት፣ ዝከረኒ እውን ካብታ መስርዕና ሓንቲ፣ በዛ እዚ በዓል ዓዲ ሓውሻ፣ ኣይ፣ እዚ ክብለካ ኣይክእል፣ ዝግብ ገለ መለ ኣብኡታት ተሰለፈት እያ። ኣብኣ ተሰዊኣትና ካብታ መስርዕና። ሰሓርቲ ማለት እዩ። ሰሓርቲ እየን። በቃ ሰሓርትስ ምስ በዓል ጓል መንገሻ ማለት። ምስ በዓል ጓል መንገሻ ኣለዋ። ቤና ሽማ ኣላ ሕጂ ንኣና ምሳና ጓል መስርዕና ነበረት ጓል እዚኣ ዝግብ። ጓል ዝግብ። ዋላ ከም ጓል ከባቢ ክምስአን እውን ጓል ዓደን ገለ ክትኮን ትኽእል እያ። ሰው እያ። ኣነ ንባዕለይ ሓሚመ ሽዑ። ካብ ሞት እየ ተመሊሰ። ሓሚመ፣ ናብታ ሕክምና ሓዚለን ወሲደናኒ፣ እግረይ ጎተት እንዳበል ሓዚለን ወሲደናኒ። እዛ ከበደሽ ይብለካ ዘለኹ ሽዑ እታ ሓንቲ ሓይሊ እያ ነይራ፣ ምስ ርእየትኒ በኽያ። ናቲ ዝድሕን እውን ኣይመሰላን በኽያ። ሽዑ እቲ ሕክምና ወሲደናኒ፣ ብጣዕሚ እቲ ሃተፍተፍ እዩ ዘብለካ። እቲ ታይፎይድ ኣዝዩ ሃተፍተፍ እዩ ዘብለካ። እንታይ ይዝክር ሽዑ? ኩሉ ግዜ እንታይ ትዝክር፣ ሃተፍተፍ ኢለ ሓሊመ፣ ኣደይ ክትወስደኒ፣ በጃኹም እባ እዛ ጓለይ ሃቡኒ ትብለኒ። እሳ ትረኣየኒ፣ እታ ሽዑ ማለት ሃተፍተፍ ኢለ እዚ ሓልም፣ ኣደይ ክትመፀኒ እዩ። ማለት ኣዝዩ እዚ ኣብ ሃተፍተፍን ኣብ ሃለፍታን ገለ እዩ ዝትወልካ። ብዝኾነ ታዕሊም ኣብኡ ከለና፣ ታዕሊም ምውዳእ፣ ክፍሊ ታዕሊም ኣኺሉ፣ ደርበናልሲ ደጊፎም እዮም ኣተኪሶምኒ፣ ወሲዶም ካብቲ ሕክምና። ደርበናልሲ ፈተና ናይ ተኹሲ። ናይ ተኹሲ ፈተና። ካብቲ ሕክምና ወሲዶም ደጊፎም ኣፈቲኖምኒ ማለት እዩ። ግቡእቲ ስለ ዝኾነት ካብ ሕክምና ኣምፂኦም ኣፈቲኖምኒ። በቲ ዝነበረኒ ጉያ እውን ከም ዝብለካ ቅደምን በቲ ደሓር ዋላ ክመዝኑኻ ክውዝዑኻ ከለዉ ናብ ድፋዕ ክኸዳ ዝኽእላ ገለ ክፈልዩኻ ከለዉ ካብተን 800 ጓል ኣነ ሓሚመ ከለኹ እቲ ካምቤዳ ስለ ዝሃቡንስ ከምዚ ገይረ እየ ዝኣስሮ ከምዚ ማለት ነብሰይ ተወዲኡ ገለ ቀዳመይቲ ምስተን ቀዳሞት ተወዝዐ እየ ግን ኣነ ካብ ብሌቓት ምስተን ንሰሜን ተባሂለን። ሰሜን ማለት ከበሳ። ንከበሳ ንሰሜን እወ ንበዓል እዚ በዓል ወዲ በረምበራስ ዓሪዶም ዝነበሩ ማለት ግንባር ድፋዕ እምባደርሆታት እወ ምዝላቕ ኣይኮነን ናብኡ ኢና ክንኣቱ ኢና ምኣቶና ነርና ከማን ድሕሪ እዚ ምዝላቕ እንተዘይመፅእ ንሕና ሕጂ ካብተን ምስተን ሸሞንተ ቀዳመይቲ ኣነ ተመዲበ። ካብተን 800። ካብተን 800 ዝተመደብኩ እየ። ከረን በፂሐ እየ። ካብ ብሊቓት ከረን በፂሐ ማለት እዩ። ከረን ምዝላቕ ቀዲማትክ። ምዝላቕ እወ፣ ሕጂ ከረን ምዝላቕ ሰሜን ምስ ዝለቑ፣ ሰሜን ግንባር ሰሜን እዩ ነይሩ። በዓል ዓዲ ያዕቆብ ምስ ዝለቑ ወዲ ኣፈወርቂ ኣኪቡና ሽዑ ኣብ ከረን። ሕጂ ኢሉና ፀንሓ ክን ኣይትምደባን ክን ክፀንሓ ክን ክትምለሳ ኣኸን ኣብ ቅድሚኽን ዘሎ ህዝቢ ግን ሰብ ህዝቢ እየ ዝለቑ ነይሩ። እንዳተሓጋገዝክን ኣብ ቅድሚኽን ዝፀንሐክን ፀገማት እንዳተሓጋገዝክን ክትምለሳ ኣኸን ኢሉና። ንሳሕል። ንሳሕል ክትምለሳ ኣኸን። ሕጂ ሰብ ንሕና ኩሉ ካምፔድያ ኢና እቲ ክዳውንትና ወታደራዊ ቀጠልያ እዩ። ሕጂ ሰብ መን መጀመርታ ክርእየና ከሎ እንታይ መሲልዎ? ምሩኻት መሲልዎ። ሓደ ተላፀና ኢና። ተላፀና ኢና። ዝበዝሓናስ ተላፀና ኢና። ፎርማ ገድልስ የለን። ተላፀና። ድሓር ሰብ ምሩኻት መሲልዎ። ንዓኑ ዝኾነ ከም ዘይልመድ የለን። ተመሊስና እዚ ኩሉ ተጓዓዝና። ሽም መኪና እዮም ኣምፂኦምና ነይሮም። ንከረን ክንኣቱ መኪና ኢና መፂና። ካብኡ ዘሎ ጉዕዞ ግን ብእግርና ኢና ተመሊስና እዮም። ብእግርና ተመሊስና ሽዕኡ ዝላቁ ኮይኑ ፀላኢ ዝልቕ ነይሩ ደዲሕረና እባ ዘምፆትና የዝልቑ ነይሮም። እዚ በዓል ማዕቢደ ዝመፀሉ እውን ካብ ሰሜን ኣሉ ዝልቑ እውን በዚ በዓል ማዕቢደ ዝመፀሉ ፀላኢ። ሰማር። እወ። ሕጂ ካባና ካብተን 830 ደቂ ኣንስትዮ ኣነ ከከብተን ሓይልታት እንዲና ንብስለት ዝነበረን ትምህርቲ ዝነበረን ንሕክምና ወሲዶመን ካባና። 30 ይኾና ደቂ ኣንስትዮ ንሕክምና ድሓር እውን ቀፂለን እየን። ሓካይም ኮይነን። ሓካይም ኮይነን ማለት እዩ። ንሕና ሽዑ መጋዕ ኢና ከይድና። ንሞጋዕ ከይድና ኣብ ሞጋዕ ክንደይ ወርሒ ብለካ ንስካዕቱ ናይ መዓሚደ ኩናት ጠጠው ዝብል ኣብ መዓሚደ ኢና ኮፍ ኢልና። ብድሕረና ቬትናም ነይረን፣ እተን ቬትናም ይዕለማ፣ ንሕና ግን ታዕሊምና ወዲእና ስለ ዝኾንና። ኣብ ቬትናም ከዓ ድሕሪ ካምቦድያ። ድሕሪ ካምቦድያ ደቂ ኣንስትዮ እየን ንሰን እውን። ናይ ዋርሒ ፍልልይ። ኢና ዘለና፣ ናይ ዋርሒ ፍልልይ ኢና ዘለና። ድሓር ኣብቲ ምውዛዕ እውን ነተን ዳሕረዎት ሳርኪበን እየን። ነተን ድሓር ዝተረፋ ብሊቓት ብድሕሪኡ ናብ በዓል ዜሮ ከይደን ከምዘን በዓል ጓል ገባር ማለት እዩ። ንቤት ትምህርቲ ሰውራ ዝተወዝዐ። እወ፣ እቲ ስታይሲ ኣብቲ ነቶም ቤት ትምህርቲ ሰውራ ምሕብሓብን ምእላይን ገለን ካብ ዜሮ ጀሚረን ማለት እዩ። ድሕራ ንሕና ግን ሽዕኡ እቲ ኩናት ናይ መዓሚዶ ጠጠው ምስ በለ ብርጌድና ሕጂ እቲ ቤት ፅሕፈትና ኣብቲ መዓሚዶ እዩ ነይሩ። ንሕና በዚ ገደል በራጊትክን ፈሊጥክን ኢኽን ትጓዓዛ ዘለኽን? ኖ፣ ኖ፣ ከይፈለጥና ኣብኣ ኢና ተወዚዕና። ኣብ ሞጓዕ። ኣብ ሞጓዕ ኢና ኣሃዱና ፈሊጥና፣ በራጊድና ፈሊጥና ማለት እዩ። ሽዑ ኣነ ምስ ገለ ከማይ ዝኣምሰላ በዓል ዝጎም ሽመን ነይረን ይብለን ወዲ በረምበራስ ከማን ኣብኦም ዝበፅሑ ሽዑ ወዚዖምና ተኸሊልና ናበይ ከድና? ብዛ ናህና በጦሎኒ፣ በጦሎኒ ክልተ ፈልከት እያ ነይራ። እተን ክልተ ሓይሊ ፈልከት ነይረን። እታ ሓንቲ ሓይሊ ግን ንገረገር ኣስመራ ከይዳ ማለት እዩ። ሳልሰይቲ ሓይሊ ማለት እዩ። ካብኡ ፈልከት ሰሙን ኣይፀናሕኩን ኣነ። እቶም ጋንታ ከማን ኣይተላለኽዎምን። ሓደ ዝዝክር ኩሎም እኳ እቶም ጋንታ ፈልጦም እንድየ። ቀሺ ብር ሕጂ እዚ ቀሺ ብር ፍሳይ ተኽላይ ኣብታ ጋንታ እዩ ፀኒሕኒ ማለት እዩ። እታ ንስኸ ዝተወዛዕኽላ። ዝወዛዕኹላ ፀኒሕኒ። ካልእ ግን ኩሎም እቶም ተጋደልቲ እቶም ደቂ ጋንታይ ዝፈልጦም እዮም ስማቶምን ገሊኦምን። ካብኡ ግን ከይደንጎና ሰሙን ምስ ጸናሕና በቃ ጸላኢ ኸኣ ብሰሜናዊ ምብራቕ ሳሕል መጺኡ። ሕጂ ናብራ ድፋዕ እዩ ክጅመር። ናብራ ድፋዕ ከኣኒ ናይ ቋሕስን መስዋእትን መውጋእትን ተንጸላልዎ ናብራ ጉድጓድ ኣብ ጎዳጉዲ ምንባር ናይ ተጋዳላይ ርሻ ንሱ እዩ ኣብ ድፋዕ። እወ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ መጀመርያ መን ጋንታ መስርዕ መን እያ ትጽበየኪ ዘላ? ብረት ከ ዕጥቂ ክሳብ ሕጂ ተዓጥቀን ዘሎ ብሕጂ እዩ። ንሕና እትው ምስ በልና በዚ ካብቲ ብርጌድ ናብታ በጠሎንና ናብታ ካልኣየ ናብታ ሓይሊ 21 ሳልሰይቲ ጋንታ እንድየ ተመዲበ። ሳልሰይቲ ጋንታ እየ ተመዲበ። ሽዑኡ እትው ምስ በልካ ኩሎም ኣወዳት እዮም፣ ግን ደስ ይብለካ እዩ። ነቲ በቲ ሓደ ስታይ ከላሽን ዓጽዩ በቲ ሓደ እታ መድፋዕጂ ናይ ብሬን በቲ ሓደ ናይ ኣርቢጂ ገለ ክብሉኻ። ኣነ ሕጂ ፍታ ናይ ኮለያ ኣትየ እትው ምስ በልካ መቸም ግንብንብ ትብልኻ ከምዚ ስታይ ክኾነካ እዩ። ግን ኣጆኺ እዮም ዝብሉኻ። ኩሎም እዮም ኣጆኺ ዝብሉኻ። ኩሎም ኣጆኺ እዮም ዝብሉኻ፣ የተባብዑኻ እዮም። እትው ምስ በልኩ እውን ኮለይ እየ ተዋሂበ። ኮለይ። እወ። ሕጂ እንታይ ማለት እዩ ኮለይ? ብረት ዘይኮነ። ብረት ዘይኮነ። ኮለይ ጥራሕ እያ ትበካ፣ ተሓጋዝ። ክልተ ቡምባ ኣለዋ። ክልተ ቡምባ። ኣለዋኣ። እዚኤን እየን ዝወሃባኻ። ሕጂ ንሓለዋ ኢና ንድይብ፣ ምሸት ከኣ ከም ሰበይ ንግሆ ኣትየዮም ናብ ሓለዋ ኣትየ። ሕጂ ገፊሓትኒ ከላስ ኣጽብበለይ ክትብል ከኣ ቁሩብ ትስከፍ ኢኻ። እዚ ገይረ ሕዞ። ድሓር ርእዮም ዘበሉኻ ግን ተስተኻኽል እዮም ዘብሉኻ። ኩሉ ነገር ከ እዮም ዘስተኻኽሉኻ። ከመይ? ኣስተኻኽል ምስ ኣበሉኻ፣ ሕጂ ካብቲ ፍናን ናይ ገድሊ ግን ካብኡ እዩ ዝረኣየካ። እንታይ ኢለ ኣብኣ ምስ ኣተኹ፣ ገድሊሲ ኢለዮም፣ እንቋዕ ታዕሊም ኣይኮነ። ገድሊሲ እንቋዕ ታዕሊም ኣይኮነ። ታዕሊም ካልእ ነገር እያ። ታዕሊም ካልእ ገድሊ እያ። ታዕሊም ካልእ ገድሊ ከዓ እቲ ምግዳል፣ እቲ ምስ ብጾትካ ኮንካ ትጋደሎ ከዓ ካልእ። ሕጂ ኣስተኻኽል ምስ ኣበሉኻ፣ ኣብቲ ሰሙን ተላሊና ቁሩብ፣ መቸም ስማቶም ገለ፣ ጉዕላይ ሽም መራሕ መስርዕ እዩ ነይሩ፣ ወዲ ማና፣ በቃ ከመይ ገይሩ እዩ ዘተባብዓካ፣ ይጉጽጉጸካ እዩ፣ ስታይ ክትኮን ቀልጢፍካ ክትዛረብ ከም ዘለካ ይነዋንወካ እዩ። ኣዝዩ ዝፈትዎ ወዲ ማና፣ ዋላ ስታይ፣ እቲ ሳጓ ደውጸለይ እውን ደሓር ስታይ ክገብር፣ ወዲ ማና እዩ። መን ጸኒሕና ከዓ መስለካ ሽዑ ኣብታ ጋንታና ገብረሂወት ሽሙ ዓቢ ሓዉ ንዮናስ። ኦኬ፣ ገብረሂወት። እወ። ገብረሂወት ኣርኣያ ስእሉ። ኣርኣያ ስእሉ። እወ። ኣብኣ ጸኒሕኒ ንዮናስ ሓዉ። እወ። እወ፣ በቃ ጽቡቕ እዩ። ከማንሲ ወዲ እቲ ኩሉ ነዊሕ ጉልብት፣ ኩሕላይ ዓይኑ ንገብረሂወት ኣይዝክሮን እየ። በዓል ንሱ ሕጂ፣ ዋላ እንተዘይተጋግየ ከማን ጀብሃ ነይሮም ይመስለኒ ቅድም። ምስቶም ፋሉል ዝመጸ ከይከውን። ፋሉል፣ እወ። እወ፣ ዝመጸ ከይከውን። ገዲም፣ ገዲም እዩ። እወ፣ ዋላ ብዕድመስ ዓብዩ ካብቶም ዝጸንሑና። ሕጂ በዓል ወዲ ስሉም ዝበሃሉ፣ በዓል ምሌዚ ምስጉን ዝበሃሉ፣ ጆን ዝበሃል መራሒ እዚ ሳንጣ ዝሕዝ ዶክተርና። ቀልጢፈሲ ኣብቲ ህይወቶም እየ ኣትየ ኣነ ቀልጢፈ ሽዕኡ ከም ዝብለካ ዘለኹ ኲናት ኣርኪቡና እዩ። ካብ ያላ ጉየ እንዳተባሃለ ካብ ፈልከት ንበዓል ግሬቶ ሰጊርና ንሰሜናዊ ምብራቕ ሳሕል ኢና። ብቐትሪ እዩ፣ ብቐትሪ እዩ ነይሩ። ምክንያቱ፣ ጸላእሲ ክፍንጥስ ደልዩ። ምክንያቱስ ሓደ ሙቐት ድዩ ነይሩ? ብጣዕሚ ሙቐት ነይሩ። እቲ ንሕና ዝኣተናሉ እኳ ዝከረኒ ኣብ ወርሒ 1 እንዲና ኣቲና። ግን ሰሜናዊ ምብራቕ ሳሕል ኩሉ ሓደ እዩ። ኣብ ወርሒ 1 ኢና፣ ኣብ ጥሪ ኢና ኣቲና ንሕና። ሽዑ እቲ ዕለታት እኳ ሕጂ ኣነ ከምዚ ኢለ ዕለት ክስተ እዚ ወርሒ እዚ ገለ መለ ብዙሕ ኣይዝክርን እንድየ። ብዓመተ ምህረት ጥራሕ ኢኻ ትዝክር። እቲ ኣዋርሒ ግን ኣይዝክሮን። ብዓመተ ምህረት ክኸውን ከሎ ግን 79 ማለት እዩ ደኣ። 79። 79 ሓደ ወር። 79 ክብል እየ። 79 ሲ ኣቲና። ሕጂ ሰሜናዊ ምብራቕ ሳሕል ጉያ ኮይኑ፣ እዛ ገለብ ትበሃል ሓንቲ ቦጦሎኒ ነይራ። ንሳ እንዳተኸላኸለቶ፣ ንሱ መጥቃዕቲ እንዳገበረት፣ ንሱ ብማርሳ ተኸላኢ መጺኡ ማለት ጸላኢ። ንሕና ሺ ብርጌድና ብርጌድ 23 ያላ ጉየ ኮይኑ። እተን ክልተ ሓይሊ፣ ወደ ሰለስቲኤን ክለን ሰለስተ ቦጦሎኒ ማለት እዩ። ኬና፣ በቃ ኢድ ብኢድ እዩ። ኲናት ኢድ ብኢድ እዩ። እታ መጀመርያ ውግእ ዝረኣኽላሲ እታ ግናይ ከባድ ውግእ ማለት እዩ። እወ፣ ካብ እንዳ ሚካኤል፣ እንዳ ሚካኤል ዝበሃል ታባ፣ እንዳ ሚካኤል፣ ሕጂ ናብቲ ኪነው ዘሎ እዚ ጎይኻ ኢኻ ብሰዓት 3 ክተጥቅዕ ሽዑ። ከምዚ ምሸት ለይቲ ገለ ዝበሃል ከምዚ ከባቢ ሰዓት 3 ኢኻ መጥቃዕቲ ትገብር። ኣጥቂዕኻ ኢኻ ትበጽሕ። ሕጂ እንታይ እዮም ሽዑ እዞም ንዓኻ ዘተባብዑኻ? ጥይት ይብሉና ነይሮም ሽዑ፣ ጥይት ይብሉኻ ዘንክሱና። ጥይት ንዳሕራይ እያ ትሃርም፣ ቅድሚት ክትጎይ ኣለካ። ቀዳማይ ዝጎይ ጥይት ኣይትረኽቦን እያ። ሕጂ ከም እግርኻ ኢኻ ትጎይ። ንመጀመርታ ግዜ እታ እዚ በዓል ግሬቶ ኣቲና፣ ካብ ግሬቶ ንስ እዚ ተረራ፣ ተረ፣ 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 ንበዓል እዚ ታባ ሚካኤል ዝብለካ ዘለኹ ብሰጊርና ታባ ታባ ሰላም። ሚካኤል ኣበይ እያ? ታባ ሚካኤል ኣበይ ይመስለካ? ኣብዚ ማእከል እቲ በዓል እዚ ታባ ወድጋን ብቕድሚኡ ዘሎ እያ። ቅድሚ በዓል እወ። ንኣብነትሲ ታባ ወድጋን እዚ ጎላን ዝበሃል ኣሎ ስግሩ ብስሚ እወ ጎላን ዝበሃል። በቃ ኣብቲ ኣልጌን እዩ። ኣብ ኣልጌን እያ። ኣብ ኣልጌን እያ። ኣብ ኣልጌን እያ። ታባ ሚካኤል። ሕጂ ኩሉ ግዜ ተጋዳላይ ሽም ከውፅእ እንከሎ፣ ባህ ኢልዎ ወይ መዘከርታ ክኾኖ ኢሉ ኣይኮነን፣ ወይ ኣጋጣሚ ብኣፉ ስለ ዝመጾ ኣይኮነን። ነብሲ ወከፍ ድፋዕ ኢሉ ዝዕስክረሎም ዝነበረ ተጋዳላይ መዋእሉ እናዘከሮም ክነብር ኢሉ ከም ሓወልቲ ዘቐምጦም እዮም እቶም ኣስማት እሞ፣ ታባ ሚካኤል ሕጂ I think ሓደ ተጋዳላይ ክኾን። እወ፣ ታባ ሚካኤል ሕጂ ንሕና ሕጂ ንውሕ ዝበለ ኢና ተቐሚጥና። ከምዚ ገዓት እዩ ከማን። ጸላኢኻስ በዚ ኣሎ፣ በዚ ኣሎ፣ በዚ ኣሎ፣ ከምዚ ሓውሲ ገዓት እዩ እቲ በዓል ታባ ሚካኤል ዝብለካ ዘለኹ። እወ። ግን ንሱ ዓቕሚ ብዙሕ ኣይኮነን፣ ንሕና ኸኣ ዓቕምና ውሕድ ዝበለ እዩ። ንሱ ኸኣ ብዘይካ ኸዚ ንኣብነት ሕጂ እንታይ ነይሩ እዚ ኣጽዋር ምስለካ ሳተን፣ እዛ ቡምባ 81 ንሳ እያ ተሸግረካ። ሞርታር እየን፣ ንሳ እየን ትኩሳልካ፣ ሞርታር እየን ትኩሳልካ። እዚ ድሕሪ ዝመጸ ኣዲኡ ትቑጸሮ ኣጽዋር ብዙሕ ኣይነበረን ሽዑ። ዋላ ኣብአን ናባና ደሓን እታ ካላሽንን እታ ብሬን፣ እታ እንታይ እያ ዝብላ እዛ፣ እንታይ ኢኻ ትብላ እዛ መድፍዓጂ ብሬን ዋላ እታ ሓንቲ እዛ ኣርፒጂ። ኣርፒጂን እንድያ። ሕጂ ኣርፒጂ ዝሓዘ ሚካኤል ዝበሃል እዩ ብኣ ተሰዊኡ። መድፍዓጂ ኣርፒጂ። ኦኬ፣ መድፍዓጂ ኣርፒጂ። እወ፣ መድፍዓጂ ኣርፒጂ ሚካኤል ዝበሃል፣ ብቆመኑ እዩ፣ ብቆመኑ ዘይትርሳዕ ከደራ እዩ። ጽቡቕ፣ ብጣዕሚ ጽቡቕ ወዲ፣ ጎበዝ። መድፍዓጂ ኣርፒጂ ነይሩ። ዋላ ኣብ በዓል ሰሜን ይብሉኻ ሕጂ እቶም ኣብ ጋንታና ዝነበሩ ሽዑ፣ ኣብዘን ክንደይ በዓል ዓዲ ያዕቆብሲ ክንደይ ታንክታት ሃሪሙ እዮም ዝብሉኻ። ሕጂ ንፉዕ መድፍዓጂ እዩ ነይሩ። ካብኡ ምዝላቕ ምዝላቕ ኮይኑ፣ ኣብኣ ክሳድ ነይራ። እዚኣ ታባ ከምዚኣ ኢላ ከላ ከምዚ ብልሕ ኢሉ እዩ። በታ ክሳድ ኮይኑ ኣርፒጂ እንዳተኮሰ ከሎ ታሕቲ ክሳድ ምሽ ከምዚ ኢሉ ትሕት ዝበለ፣ ብርኽ ዝበለ፣ እታ ክሳድ ኮይኑ ኣብኣ እንዳተኮሰ ከሎ መድፍዓጂ ኣብኣ ተሰዊኡ። ሚካኤል ተሰዊኡ። ሚካኤል ተሰዊኡ። ሚካኤል ምስ ተሰወየ ኣብኣ እዩ ተቐቢሩ። ሽዑ ብኣያ ታባ ሚካኤል ተባሂላ። ሽዑ እታ ብጾትና ኣብ ሻዕባ ከሎ እቶም ጋንታና ታባ ሚካኤል ተባሂላ። ታባ ሚካኤል ስጋዕ እዚ መጨረሻ መጥቃዕቲ ጌርና ናጽነትና ንኸይድ ታባ ሚካኤል ትበሃል ነይራ ማለት እዩ። እስከ በሊ ሕጂ ኲናት ኣብ መጀመርታኻ ተጋዳላይ ስለ ዘሎ ብጎንኻ፣ ብቕድሜኻ፣ ብድሕሬኻ ኣብ ሕቑፎ ተጋዳላይ ኮንካ እዩ ናብ ጓይላ ዝቕየር እምበር፣ ኲናት እዚ ንፈልጦ ኲናት እዩ። ጸይቂ። ከመይ እስከ ረኺብክዮ? ኲናት መቸም ጥዑም ኲናት የለን እንድዩ። ዋላ እውን ካብ መጀመርታኻ ሓድሽ ኮንካን እናለመድካዮ ከይድካን ዓመታት ክትጋደሎ ከለኻን ኩሉ ግዜ ኣብታ ናይ 0 ሰዓት፣ ኩሉ ግዜ ኣብታ ናይ 0 ሰዓት ልብኻ ከምዚኣ ትወቅዕ። ናይ ነፍሲ ወከፍ ዋላ እቲ ቅድምኻ ዕድመ ገይሩ ዝበልካዮ ስጋዕታ 0 ሰዓት ኩሉ ግዜ ዋላ ሓድሽ እሞ ንበይኑ እንድዩ፣ ሓድሽ ንበሎ ንሕና ሓድሽ ኩሉ ግዜ እዚ ልቢ ከምዚ ተንበድብድ እያ ልብኻ። ሽዑ ከምዚ ድኻም ልቢ ገለ ልቢ ኣይፍለጥ እምበር ብድኻም ልቢ እውን ሽዑ ጠረስ ምበለ። ጠረስ ምበለ ሰብ። ሕጂ ንሕና መጀመርታ ብቐትሪ እዩ ከም ዝብለካ ዘለኹ፣ ሰዓት 1፣ ካብ ሰዓት 1፣ ሰዓት 2፣ ሰዓት 3 እዩ ነይሩ። ነታ ስግርሲ ወይኻ ከምዚ ሓድጊ ሰማይ ሓድጊ መሬት ምሽ ኣሎ። ነታ ሓድጊ ሰማይ ሰጊርካ፣ ነቲ ጎልጎል ሰጊርካ፣ ናታ ሓንቲ፣ ነታ መዘናኻ ዝዓረድካያ ጎቦን፣ ንሳተን ፊትካ ኣለዋ፣ ንስኻ ምሽ ኣለኻ። ግን ሰጊርካ እየን መጥቃዕኻ። ሓቂ ሓሽ ናተን መጥቃዕቲ ኣነ ብዙሕ ኣይረኣኹን። ሽዑ ግዜ ሽዑ ንሕና ኢና ነጥቅዕ ነርና። ንሰን ምስ ሓዛ ምስ ረኣዮ እቲ ኣነ ኣለኹ ምስ በለን ነታ ገለ ብሓቂ ሓሽ እናኸብኮባ እየን መፅየን። በዓል መሽሜ እንዳኸብኮባ መፅየን ካብ ማርሳ ተኽላይ እንዳዝለቐት። እታ ቦጦሎኒ ገለብ። እወ፣ እንዳሰሓበት እንዳተኸላኸለት እንዳሰሓበት እያ ኣምፂኣተን። ዝሕል እናበላ እየን መፅየን። ነዚ ታንክታት ካን ገለ ካን ፈንጢስካ ኣይነበረን ሽዑ እቲ ኩናት። እንዳጓደለት እያ ኣምፂኣተን። እንዳጓደልካ እምበር ፍንጥስ ኣቢልካ ወይ ሞት ወይ ገለ ኣይነበረን። በቲ ሓይሊ ከዓ ስን ሓይለን ፍሉጥ እዩ ነይሩ። ደይፈልጦ ቦታ እየን ንባዕለን ኣብ ደይፈልጦ ቦታ እየን ዝመፃ ነይረን። ደይፈልጦ ንሕና ንባዕሉ እቲ ተጋዳላይ ዝፈልጦ እውን ኣይኮነን፣ ወዲ መሬት ብምዃኑ እዩ። ንሳተን ግን ናብ ዘይፈልጦስ ናብ ዘይፈልጦ በረኻ እየን ዝመፃ ዘለዋ። ሕጂ ዝሑል እዩ ነይሩ ትመፃፀእ። ንሕና መጀመርታ ክንኣቱ ከለና ግን ብጣዕሚ ኢኻ ትርበሽ። ርባሸ ኣሎ፣ ርባሸ ኣሎ። ግን ብለካ ከለኹ ግን ንሕና ዋላ ክንዋጋእ እዩ ደኣ ንጎይ እምበር ሓዊ ሓዊ ዝጨንዉ ደቂ ኣጉባዝ እዮም ፀኒሖምና። ሓቂ ሓይሽ 16 17 ኣብ መስርዕ ነይሮም ሽዑ። ከምኦም ከ የለን ሕጂ። ከምኦም ግብዝና የለን ሕጂ። ከምኦም መልክዕ የለን ሕጂ። ድሓርሲ መፂኡ እንዲ ትገድሊ ድሓር መፂኡ እንዲ ስዒቡ እንድዩ። ከምኦም መልክዕ ዝነበሮ፣ ከምኦም ግብዝና ዝነበሮ፣ ከምኦም ሓፂር ስረ ዝገበሩ እዮም ኩላቶም። ነዊሕ ስረ ዝገበረ ይትርእና። በዓል ወዲ ስሉም ዝበሃሉ ፍሉጣት ኣጉባዝ እዮም። በዓል ምስጉን ዝበሃሉ ፍሉጣት ኣጉባዝ እዮም። ንዓይ ኣብታ መስርዕ እዮም፣ ንዓይ እዚኣቶም ኣብታ መስርዕ እዮም። እቲ ጎይ ጥራሕ እንታይ እዮም ዝብሉ? ክትጎይ ከም ዘለካ፣ ክትፈርሕ ከም ዘይብልካ፣ ትብዓት እዮም ዝእትውልካ እምበር ከምዚ ንዓኻ ሕሊፎም ክውን ዝቡኻ ኣይኮን። ክትጎይ ምስኦም መቸም ኣቲኻ ካባን ተን ዝረኣኽዎ፣ ተን ዝረኸብዎን ምንጥል ምንጥል ኣቢለን ተን ዝቐተልወን ካብአን ቁልፊ ድያ ገለ ድያ ኣይበልዕዎን እዮም ንኣታቶም። ንዓይ ንዓና እዮም ዝቡና ነቶም ቆልዑት መናጅስ ኢና ንበሃል። ንሕና መናጅስ ተባሂልና ግስማጥ ንዓና ወሃበና። ቁልፊ ተተረኺባ ምንጥል ኣቢሎም ካብቲ ዝወደቐ ሬሳ እንተልዮም ንዓና ትወሃበና። ሕጂ ንሕና ግን ፍናን ትገብርዋ ስም ዳጎ እኻ ትብል። ኣብ መጀመርታ ግን ኣብታ እንዳ ሚካኤል እያ ነይራ ድፋዕና ከም ዝብለካ ዘለኹ። ኣብኣ ተሰዊኡ ምፃኤ ምስ ተሰዊኡስ ትርትርትር ኣቢላቶ ዋላ እቲ ክስዋእ ከሎ ክረም ኣይከሩ እንታይ ርኤ ብሮቱስ ስጋን ገለመለን ተሃራሪሙ ስጋን ስታይ እኔ እታ ቡምባ መንሽማ እያ ሃሪማቶ ቡምባ እዚ። 81። 81 እያ ሃሪማቶ። እሲ እታ ተሸግረካ ኣብ ጅባ ከዓ ትኣቱ ከምዚ ብጅባ ምሻለ ሕጂ ኣብ ጅባ ኣብዚኣ እያ ትኣቱ፣ ኣብዚኣ ሰብዛ ፅባብ እያ ትኣቱ። ሞርታር 81 82 ኢልካ ኩሉ ሰብ ፈልጦ እዩ። ኣንቁር እያ ነይራ። ኣንቁር። ዓንቁር ተብለካ ዓይና። ሕጂ እዚ ወዲ ፀጋይ ሽዑ በቃ ብጥስጥስጥስ ኣቢላቶ ሽዑ ክበኪ ደልየ። ኖ ኖ ኢሉኒ ሽዑ እቲ መራሕ ምስራ ጉዕላይ ኣይብከን ኢሉኒ። ኣይብከን እዚ መስዋእቲ ደኣ ንኩሉ እንዲ መስዋእቲ ዝጋጥመና ሕጂ ብቅድመና እውን ብድሕረና እውን ዝመፅእ ብዙሕ ስለ ዘሎ ኢሉ ኣተባብዑ ስድ ኣቢሉ ስሕብ ኣቢሉ ተባባዕ ኣቢሉኒ። ሕጂ እታ ሽዓ በቃ እሲ ዋ ኢለ እቲ ድንጋፀ እዩ። እዋ። ድንጋፀ እዩ ማለት እዩ። ደንጊፀ እዩ መጀመርታ ስለ ዝኾንኩ ኩሎም እሲ ይድንግፁ እኒኦም ኩሉ ይውሕጦ እዩ ንውሽጡ እምበር ኩሉ ትውሕጦን ደይትውሕጦን ወላ ኩናት እውን ትፃወራን ደይትፃወር ስኒ ምንካስ እታ ስኒ ምንካስ ከ ኮ ስንኻ ንኽስ ክተብላ ክትክእልን ድሕሪ ሃህ ኣቢልካ ኣፍካ ሃህ ኣቢልካ ኣፍካ ንሓዲኡ ኢኻ ማለት እዩ። ስንኻ እንድሕሪ ንኽስ ኣቢል እታ ኒሕን ተሓቦን እቲ ቆራፅነትን እቲ ኒሕን ተሓቦን ከ ኣላ እዚኣ ሕጂ ሳቶም ውሕጥዎ እዮም። ከም ኣነ ሽዑ ግን ይምንም ኢለ ሽዑ ግን ካብኡ እንድሓር ገጥ ክብል ጀሚረ ማለት እዩ። ሰበይ እወ ብጣዕሚ እዮም ካብ ዘተባብዑኻ። ሕጂ ንኣብነት እዚ ዋርድያ እንድሕር ወፂኻ ኣይሕልውኻን እዮም። ኣብ ትሕቲኦም እዮም ንኣነስ ከምዚ ብትሕቲኦም ከፈሉ። ንሕና እውን ትሕቲኦም ኢና ብዓቕሚ ብጉልበት ብገለ እውን ኣይነበረናን ደቀቕቲ ኢና ነርና። ሕጂ በዓል ወዲ ስሉም ዝከረኒ ኣነ ክሕልውን ዋርድያ ይድለኒ ኣብቲ እግሩ ኮፍ በሊ እዩ ዝብለኒ። ኮፍ በል ጥራሕ ይብለኒ። ኮፍ ኮፍ እዮም ዘብሉኻ። ክትህረምካ ኣይደልዩኻን እዮም። ክትመውትካ ኣይደልዩኻን እዮም። ንኣብነት ስብታ መስርዕና ሳራ ዝበሃል ፀኒሓትኒ ብሓንሳብ ክንከውን ብሓንሳብ ከዓ ክንከውን ኣይደልዩናን እዮም። ምክንያቱ ብሓንሳብ ከይትቐትለና እታ ምባና ተፈላለያ ብሉ ኣተፈላለይዎን እዮም ዝብሉና። ከይመታ ብሓንሳብ። በቃ ሕጂ ፈላልይዎን ይብሉና። ፈላልይዎን ሳራ ሳራ ንሳ እውን ተተባብዓኒ ነይራ። ቅድመ እያ ፀኒሓ ቅድመይ ተጋዳሊት ኮይና ፀኒሓ። ፈላልይዎን ይብሉና። ሽዑ ፈላልዩና። ጆን ሽቡ ነይሩ ሳንጣ ድሕዝ ከማን ንሱ እውን በቃ ከምዚ ካብቲ እግሩስ ኣይፈልየካን። ስቕ ኢልካ ሽዑ በቃ ፍናን እዩ ዝስምዓካ፣ ጢመት እውን ኣይስምዓካን እዩ። ዝብላዕ እውን ኣይነበረን። ንግሆ ሰዓት 4 ሽኮር ማይ ትብፅበፅ፣ ሰዓት 4 ኮኮዝ ማይ ምስ ተዋህበትካ እንተ ክኢሎም ንዓና የንብሩልና ነይሮም። ኣኺልዎም ምስተ ታኮስ ማይ ምስ ሰተኻ ሰዓት 4 ናይ ንግሆ፣ ምክንያቱ ቀትርስ ኣይትርደእን ኢኻ፣ እታ ኣብጂ ኣብጂ ይብል ከምዚኣ እዩ ዝብል እቲ ቡምባ ሞርታር መዳፍዕ። ሞርታር በኣሲ እዩ ነይሩ ፅዋረን ንዑ እየን ትኩሳልካ። ሕጂ ተሓቢእኻ ካብ ኣብ በዓትኻ ትውዕል፣ ንሰን ግን ሻዕ ብፅብፅ ኣቢሎም ንግሆ ጣዕ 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 ተብል ኣዘራዝር የብሉልካ። ሓደ ሓደ ግዜ የፅንሑልና ነይሮም። ንሕና ከዓ ሽዕኡ እንታይ ንገብር ጀሚርና? እምቧ እኖም ዘይበልዑስ ንዓና እውን ክንብል ጀሚርና። ሽዑ ንዓና ዘይበልዑስ እምቧ ንኦም ኣነ ኣኽለኒ እዩ ኣይደሊን ኢልካ ከዓ ተቃውሞ ኢኻ ትገብር ሽዑ። ምክንያቱ ከምኦም ዘይኮነሉ ምክንያት ግን እንታይ ኮይነ ኢኻ ትብል እምበር ኮዝማይ ኣብታ መጀመርታ ኮዝማይ እያ ነይራ። ኮዝማይስ መውዓሊትካ እያ። ሰዓት 4 ወይ ሰዓት 5 ምተዋሃበትካ ምሸት ኢኻ ገለ ነገር እንተረኺብካ። ሽዕኡ ድሕሪ ቁሩብ ግዜ እዩ ከማን ኣብዚ በዓል ቀብርኦት ብስንካ ተጀሚሩ ማለት እዩ። ቀዋሚ ድፋዕ ኮይኑ። ቀዋሚ ድሓርሲ እናተረባረብካስ ካብቲ እንዳ ሚካኤል እውን ሽዑ ኢና እምበር ድሓርስ ናብቲ ቀዋሚ ድሓርስ ንድሕሪት ስሒብና ኢና። እዚ መዓል መፈየፅ መግዛእቲ ታባ ውዒ ቅጫ ገለ መልታት ገለ ገለ ዝበሃል ሽዑ እቲ ቀዋሚ ድፋዕ መዋእሉ ህዝባዊ ግንባር ዓሪዱሎ ዝነበረ ግንባር ሰሜናዊ ምብራቕ ሳሕል ኮይኑ እዩ። ኣብቲ ሽዑ ግን ኣብቲ በዓል እንዳ ሚካኤል ታባ ሚካኤል ከለና ግን ኣብ ቀብርኦት እዘን ካምቦድያ ነቶም ቤት ትምህርቲ ሰውራ ካብ ዜሮ ምስ ተሰገሩ ንኦም ቀንዲ ንምስጋር እዩ ከዓ ነይሩ እቲ ድፋዕ። ምክልኻል እወ። እቲ በዓል እንዳ ሚካኤል ኣቲኻ ዝነበረ ምክልኻል እታ መገዲ ብኣ ተፀጊዕኻ ንየማና በዓል ታባ ሚካኤልሲ ንየማን ግድፍ ኣቢልካ ንፀጋም እዮም ሓሊፎም። እዚ ኩሉ ህዝቢ ኣብ ደብዓት ዝነበረ ዜሮ ኩሉ ተኣኻኺቡ ሕክምናና በሎ ዋላ እቲ ህዝቢ በሎ እቲ ቤት ትምህርቲ ሰውራ ብምሉኡ እንዳሰማዕና ኢና ሓሊፉ። ገልጠምጠምጠምጠም። እዚ ዛንታ እንድዩ ኣብቲ ንሕና ዘርከብናሉ እውን ስለ ዝመፃኺ ክቡራት ተኸታተልቲ መደብና ብፍላይ ከዓኒ ዕባይ ዜሮ ደቂ ዓባይ ድስቲ እታ ወጣሪት ፈታኒት ለይቲ በዓል ዓጣ በዓል ወዲ ሸኽ በዓል ሚካኤል ሕድሩ ላምፓዲና መሬት መሬት እንዳብርሁ መንገዲ ድዩ ጌጋ ኮይኑ ወይ ፀላኢ ድዩ ተፀጊዑ ናብ ድፋዕ ገፅና ምስ ከድና ያላ ተባሂሉ ገልጠምጠም ክንብለሉ ዝሓደርናን ዝቐነናሉን ዛንታን ዕለትን መዓልትን እዩ። ተጋዳሊት ስነ ጥበባዊት ፀጋ ሓጎስ ተዘክረና ዘላ እሞ ኣብ ዘሎ እሞ ኮንኩም እቲ መደብ እንድሕር ትዝክርዎ ኮንኩም ተመለሱ እስከ ሕጂ ካብ ዜሮ ንበዓል ቀብርኦት ንእሽፈልከት ብቐንዱ ከዓ ወርቃዊ ኢዮቤልዩ መበል 50 ዓመት እውን ንሸባሸበሉ ዘለና እዋናት ስለ ዝኾነ ኣብኡ ቅድሚ ምብፃሕና እዚ መበል 50 ዓመት ቅንያት እዚ ንዕኡ ዝምልከት ከዓ ኮይኑልና ስለ ዘሎ ምዝላቕ 79 ኮይኑ ኣሎ ማለት እዩ። እስከ ሕጂ ፀጋ ንሕና ምስ ሓለፍናስ ናብ ቀዋሚ ድፋዕኹም በቃ ማለት እዩ። እሱ እቲ ንኣብነት ፀላኢ እውን እቲ ብበዓል መዓሚዶ ምስ ፈሸሎ ብሰሜናዊ ምብራቕ ሳሕል ምምፅኡ እውን ነቲ ናይ ዜሮ ህዝቢ ንምዕጋት ማለትሲ ማእከል ንኣብነትሲ ሕምብርቲ ደጀና ምሽ በዓል መጨረሻ ድሓር በዓል እዚ ዓራርብ ገለ ኮይኑ ሽዑ እቲ ቀንዲ ዝነበረ ደጀና ከዓ እዚ ሕክምናና ዝበርቀጠ ነይሩ፣ ፋሕ ነይሩ። እዚኦም ኩሎም ቤት ትምህርቲ ሰውራና ዜሮ ነይሮም። ሕጂ ንኡ ንምሕናቕ እውን ዕላማ ነይርዎ ክኸውን ይኽእል እዩ ሽዑ። ንሕና ከዓ ነዚ ንምድሓን ነዚ ግንባር ጠጠው ኣቢልና ነቲ ድፋዓት ዓጊትና ነዚ ህዝቢ እዚ ንምሕላፍ እዩ። ሕጂ ኣይርስዕንን እዩ። ድምፂ ኢኻ ትሰምዕ፣ ድምፅን መብራህትን ኢኻ ትርኢ። ላምባዲናታት መብራህቲ ትርኢ፣ ድምፂ ገልጠምጠምጠምጠምጠምጠም ሓጨጨጨጨጨጨ ዝወድቕ ገለ ገለ ትሰምዕ። ሽዑ ሓሊፎም ንሓደ ለይቲ ጥዋዕዋዕ ጥዋዕዋዕዋዕዋዕ ኣቢሎም ዜሮ እዮም ሓሊፎም። እዚ ኩሉ ህዝቢ ጥዋዕዋዕ ኣቢሉ ዜሮ እዩ ሓሊፉ ማለት እዩ። ንእሽፈልከት። ንእሽፈልከት እዩ ሓሊፉ። ንእሽፈልከት ቀብርኦት። ናብኡ ምስ ሓለፈ ደሓር እተን ደቂ ኣንስትዮ ኣብ ብሊቓት ዝገደፍናየን ዘይተወዝዓ፣ ንሕና ኢና እቶም ቀዳሞት ተወዚዕና እምበር ኣይተወዝዓን ድሕሪኡ። ድሕሪኡ ዋላ ሓይሊ ኮይነን በይነን ዓጢቐን እውን ነይረን እየን። በዓል ገረግር ኣስመራ መስለኒ በይነን ዓጢቐን ዝነበራሉ ግዜ እዩ። በቃ ኣሃዱ ኮይነንሲ ምስቲ ኩነታት ናይ ተጋድሎ ሓርነት ኤርትራ ዝነበረሉ ይዝከረኒ። ኣነ በዓል ግዜነሽ M14 ዓጢቐን ገለመለ፣ ምክንያቱ ዋሕዲ ስለ ዘሎ እቲ ናይ ህዝባዊ ግንባር እዛ ገለብያ ላዕልን ታሕትን ትብል ነይራ። ካምቦድያ ዕጥቂ ዓጢቐንሲ ኣብቲ ኩነታት፣ ምክንያቱ ወይ ውግእ ሓድሕድ ክኸውን ኣሎ ወይ ከዓ ንሕና ክንሓልፍ ኣለና፣ ፀላኢ ይፅጋዕ ኣሎ ተባሂሉ እቲ ኩሉ ውግእ ትዋግእዎ ዘለኹም እኮ ዲም ክብልሲ ንሰምዖ ኣለና ንሕና። በቃ እንተ ካብኣ እንድሕር ተመሪራስ ንኽኣትዋ እውን ምስታይ ነይሩ እዩ። ፍሉይ ሓይሊ ኮይነን ንኽኣትዋ እውን ዓጢቐን እየን። ከምዚ ዩኒቨርሲቲ ገለ መለ ዓጢቐን እየን። ሕጂ ስታንድባይ እየን ነይረን ንሳተን። ኣብ ምክትታል ዝነበራ እየን። እቲ ኲናት ደኣ እቲ ሽዑ ድሕሪኡ ደሓር ንአን ኣይርከበንን እምበር፣ ደሓር ኣብ ቀብሪ ወጥ ቀዋሚ ድፋዕ ተገይሩ ማለት እዩ። እግሊ ምስንካት ተኾይኑ ምስንካት ተገይሩ ነቲ ኣብኡ ዝነበረ ድፋዓት ሰዓት ክንደይ ትኸይድ መስለካ? ስጋዕ ሰዓት ዳርጋ ስጋዕ ፍርቂ ለይቲ ኣይትንቀሳቐስን ኢኻ። ይመጽኣ ትከታተል ኢኻ፣ ከይመጽኻ ገለ። ካብኡ ግን ዘፍ እዩ ዝብል። ካብኡ ዘፍ ስለ ዝብል ፍርቂ ለይቲ ኢኻ ቅጫ ክተምጽእ ትኸይድ። ፍርቂ ለይቲ ቅጫ ክተምጽእ ንቀብሪ ወጥ ኢኻ ትኸይድ። ቀብሪ ወጥ ከይደ ህደያ ዳርጋ 4 ገለ ፍርቂ ለይቲ ምስ ከድካ 4 ገለ ኢኻ ትምለስ፣ ይርሕቐካ እዩ። ቅጫ ከይድካ ኣብ ዝባንካ ኢኻ ተምጽኦ። ሕጂ ዝከረኒ ሽዑ ሓደሽቲ ኮይና ማለት እዩ። ከምዚ ድሌትካ እንተኢልካስ ኣይከይድን እየ እንተኢልካስ ቅቡል ትኸውን ይመስለካ ሽዑ። ገና እቲ ባህሪ ናይ ሰብሲ ኣሎ። ኣሎ። እቲ ደሓር ጉዕላይ መርሓ መስርዐይ ዝብለካ ዘሎ፣ እታ ቀያሕ ቆልዓ እቲኣ ጸጋ ኢሉ ሽዑ ሳጓ ገለ ይወፀና። ምስ በዓል ድርፎ ክትከይድስ ንዑ ቅጫ ኣምፅእ በልዋ ኢልዎ። ደሓር ሓሚመ ነይረ፣ ናይ ብሓቂ ይሕመካ እዩ እቲ ተኹሲ፣ እቲ ገለ መለ፣ እቲ ገለ ብጢመት እውን ይኸውን ሽዑ። ርእሰይ እውን ናይ ብሓቂ ሓሚመ ነይረ። ኣይከይድን እየ በሎ ኢለ። እንታይ ኮንኪ ኢለ፣ ርእሰይ ሓሚመ ኢለ። ገዲፍኒ። ኣይሰደደንን፣ ገዲፍኒ። ሓደ ጽቢሕ ጸዊዕኒ። ኢልኒ፣ ጸዊዕኒ፣ ኢልኒ፣ ትማል ደኣ ምስቶም ቅጫ ደምጹ ትከዲኒ። እወ፣ ኣይከይድን እየ ኢለ፣ እንታይ ኮንኪ ርእሰይ ሓሚመ። ድሕሪ ሕጂ ኢሉኒ። ዘይትድገም እያ። ካብቲ ዘይድገሙ እዩ ማለት እዩ። ድሕሪ ሕጂ ኢሉኒ። ሓሚምካ እንተ ዝኾነ ይኹን ዘጋጥመካ መርሓ መስርዕኻ መጺኻ ኢኻ ተፍቅድ ኢሉኒ። ሕራይ። ካብተን ዘይድገማ ድሓር ማለት እዩ። እወ፣ ካብቲ ናይ ሰብ ክተርፍ ዘለዎ። እወ፣ ካብተን ዘይድገማ ኢልካ ገዲፍካየን ትኸይድ ነገር ኮይና፣ ድሕሪኡ እውን ነምጽእ ነይርና፣ ይድንግጻልካ እዩ። ንኣብነት ድርፎ ሽማ ነይራ፣ ጓል ኣስመራ እያ፣ ቅድመና ስለ ተጋደላ እየን እምበር፣ ትብለኒ፣ "እስኺ እንታይ ገዲሽኪ ገለ መለ፣ እንታይ ኮንኪ ትወጺ፣ እንታይ ገዲሽኪ ገለ" ትብለካ ማለት ሲ፣ ትርእኻ፣ ይርእኻ፣ እቲ ደቀቕቲ ምዃንካ፣ እቲ ሕሰምካ፣ እቲ ገለ መለ፣ እቲ ሕሰም፣ እቲ ለይቲ ምኻድ ገለ፣ ብዝኾነ፣ ዋሰን እኳ ዘለኹን ኢኻ ትብለን። እሳተን ከማን ኣዝየን እየን ኣልየናና። ኣዝየን እየን ተኸላኺለናን ተኸናኺለናና ማለት እዩ። ድርፎ ኣነ ይርስዓኒ። ንእሽተይ ዕድል ተረኺባ፣ ክንሕጸብ እንተወሪድና፣ ንእሽተይ ዕድል እንተተረኺባ፣ ነጸላና እዚኣ ከምዚኣ ጌርና፣ ነጸላኻ ቅያር የለን። ነጸላኻ ስጋዕ ክዳንካ ትነቅጽ፣ በዚኣ ኣምጺእካ እዛ ክዳንካ ምሽ ከምዚኣ ኢኻ ትገብራ፣ በዚኣ ተኣንቃ፣ እዚኣ ትገብራ፣ ኮፍ ኢኻ ትብል። ባዕላ ክዳንካ ትሓጽበካ፣ ባዕላ ነብስኻ ትሓጽበካ። ንስኻ ይሓጽባኻ፣ ክዳንካ ይሓጽባልካ፣ እተን ሕጂ ዘን ኣንቅጽ ኣንቅጽ ኣቢልና ኸኣ ንአን መሊስና እምበር፣ እታ ክልተ ነጸላኻ ኣብታ ስታይ ፈቲሕካ፣ እዚኣ ጌርካ ኣብዚኣ ኢኻ ትኸውና፣ እዚኣ ስር ተብላ። ብኸምኡ እየን ተኸናኺነና፣ ኣትቢዔናና እየን ማለት እየን እተን ዝጸንሓ። ብጣዕሚ እየን ኣትቢዔናና። ከምአን ክንከውን፣ ብኣን ከምዚአን ክኾና ኣለዎ፣ ፍናን ኢኻ ትሕዝ። ማይ ክወርድ እንተ ኢሎም ምስኦም ትጎይ። ጀሪካን እንዳመንጸሉኻ ዋላ ምስኦም ትጎይ። ሽዑ ሕጂ ደሓር እዩ ከማን ንሳ እንደኾን እምበር፣ ንሓንቲ ጀሪካንስ ክልተ ሰብ ትኸይድ ማይ ክተምጽእ። ነዊሕ እዩ። እወ፣ ክልተ ሰብ ትኸይድ። ክልተ ሰብ ምስ ሓንቲ ምስ ወዲ እንድሕር ኣዋልድ እውን ሓደ እየን። ኣይሰኩሙኻን እዮም። ብምጉያይ ኢኻ ማለት ትደግም፣ ደድሕሪኦም ክትጎይ። እዚኣ ምስ ኣምጽእዋ ንሳቶም ግን ደስ ይብለካ። ባዕለይ ዝኸይድ ኢልካ ኣነ ኣዋልድ እውን ክንከይድ ንብል ግን፣ ኣይሰዱናን እዮም። ወዲ ምስ ጓል ገለ። ግን ፍናን ግን ንስታይ ግን ትኸይድ ኢኻ ምስኦም። ንኽትተባባዕ፣ ንምሉእ ሰብ ንኽትከውን እዮም ዝወስዱኻ እምበር፣ ጀሪካን እናተሰኪመ ኣነ ኣይፈልጥን እየ፣ ኣይሰኩሙኻን እዮም። ባዕሎም እዮም ዝሰከሙዋ። ኣብዚኣ ምስ ሰቐልዋ ስመን እሞ ከምዚኣ ኢሎም ነብዚኣ ኣብጽሕዋ። ደሓር እውን ደኣ ገይርናያ ኢና እምበር። ደሓር ደኣ ንብድሕሬኺ ዝመጻ እንዲኺ ክትመርሒ፣ እወ፣ እወ፣ ከምኡ እወ፣ እንድዩ። እወ፣ ዝተረተረር ሕጂ ካብ መግዛእቲ በሎ፣ እዚ በዓል መፈየጽ በሎ፣ ድሕሪኡ 31 ብቕድመና ገለ ምስ ዓረድና፣ ድሕሪኡ እንዳ ኣርባዕተ በሎ፣ ሽዕቲ ኩነታት። ታባ መግዛእቲ፣ መፈየጽ። እወ። ታባ ውዑይ ቅጫ። ታባ ውዑይ ቅጫ፣ ታባ ፍሮይኒ፣ ሽዑ እዞም በዓል ታባ ፍሮይኒ ገለ ዝበሃል በዓል እዞም እንዳ ሓይሊ 31 እዮም ነይሮሞ። ንሕና ሕጂ ካብዚ በዓል ቀብሪ ወት ፍሮይኒ 23 ድያ ዋላ? እንዳ 31 እዮም። ታባ ፍሮይኒ ዘውፅኡ እንዳ 31 እዮም። እንዳ 31 እዮም። ሕጂ ካብቲ በዓል ጎላን ዝበሃል ምስ ኣዝለቕና፣ ሕጂ ጎላን ዝበሃል ኣሎ። ጎላን ሕጂስ እዚ ናይ በዓል እስራኤል፣ ናይ በዓል እዩ። ሶርያ እዩ። ብኸምኡ እዩ። ኣብቲ ታባ ጎላን፣ እታ ጎላን ዝበሃል ቦታ ኸዓ ዓሪደ እየ። ኣብኣ ኸዓ ምስ ከድና፣ ካብኡ ካብ በዓል ታባ ሚካኤል ምስ ሰገርና ናብኡ ከድና። ብጣዕሚ ከምዚ ገዓት እያ ወሳ ከዓኒ። ዋርድያ ክንወፅእ ከለና ሲ፣ ኣነ ዋርድያ ቀይረ ምስ ወፃኹ ሲ፣ ከምዚ በዓቲ ብጣዕሚ እዩ ዝውቃዕ። ተሃራሚ። ተሃራሚ ቦታ እዩ። ሕጂ ናብዚ ምስ ኣተኹ፣ ነፍሰይ፣ ሙሉእ ነፍሰይ ናብዚ ምስ ኣተኹ፣ መተርኣሰይ ከ እንታይ ኣሎ? ናይ ኣምሓራይ ሬሳ። ኣይወ፣ ኣብቲ ናይ ኣምሓራይ ሬሳ ከምዚ ጌርካ ኢኻ ሳይ ትኸድ። ኣይትድቅስን ኢኻ። ጨና ምስኡ ኣሎ። ካባን ካብ ገለ ኣራርዮም እዮም ጨና ኣምፂኦም ስጋዕ ዝንስንስሉ እምበር፣ ብጣዕሚ ኣዝዩ ክፉእ ቦታ እዩ ነይሩ። ጨና ዘምፅእሉ ግዜ ነይሩ። ካበይ መፂኡ ኣይኮነን። ጨና ግን ኣምፂኦም ነቲ ቁሩብ፣ ነቲ ድፋዓት፣ ነተን ሬሳ ገለ ግድን ኢኻ ትሓልፍ። እቲ ገለ ሓንቲ መስርዕ ሻውዓይ ርእሳ ምስ ኣተወት ኣብኡ ኣትያ ምስ ሓደረት፣ ሰዓት 4 ምስ ገደፍካያ፣ እቲ ብድሕሪ ዝመፀ ምስ ጸልመተ ሰዓት 7 እዩ ዝመጻ። ኣብያ፣ ኣብኡ እያ ትሸይን። ኣብኡ እያ ትውዕል። ኣብኡ እያ ትውዕል። ኣብኡ እያ ትሸይን። ኣብቲ ድፋዕ፣ ኣብቲ እዚ ነቓዕ መቓዕ ኣለዎ። እቲ ነቓዕ መቓዕ እዮም ዝሸኑ። ዋላ ንደቂ ኣንስትዮ ከማን ኣይእትውናን እዮም ኣብኡ። እቲኦም ወዳት ጥራሕ እዮም ናብኣ ዝሓልፉ። እቶም ኣብኣ ዝውዕሉ ወዳት ጥራሕ እዮም። ለይቲ ግን ኣብኣ ትሓድር ኩልኻ። ንድሕሪቶም፣ ድሕሪ ድፋዕ ዝነበርካ መጺኻ ኣብኣ ትሓድር። ኣገዳሲ ቦታ። ኣገዳሲ፣ ኣገዳሲ። ሕጂ ቸብቸብ በዚ መርሓባ ጠልና ነይሩ። ወዲ ያዕቆብ ከኣ ነይሩ። ቸብቸብ ምስ ወለደ፣ ተመርዒ ድሓር ምስ ወለደ፣ ጎላን ኣውፂእሉ ወዱ ኣሎ። ሕጂ ጎላን ዝበሃል ቆልዓ ኣሎ። ጎላን ዝበሃል ኣሎ፣ ወዲ ጓል ባይረ። ካብ ጓል ባይረ እዩ ወሊድዎ። ወዲ ጓል ባይረ ኣላ፣ እሱ ተሰዊኡ እዩ። ጎላን ዝበሃል ቦታ ኣሎ። ልክዕ ኣውፂእሉ ሽዑ፣ እሱ መርሓባ ጠሎና እዩ ነይሩ ማለት እዩ፣ ናይታ ጎላን ትበሃል። ድሕሪኡ ንኡ ገዲፍና ኢና ናብቲ ድሕራይ ድፍዓ መፂና ማለት እዩ። ናብቲ ቀዋሚ ድፍዓት። በቲ ምረቱ ዶ ኸውን ናይ ጎላን ተባሂሉ? እንደ እቲ ታሽም ካብተም ናይ ገለ ስታይ ዝመፀት እንድያ። ጸንሑ። እወ፣ እታ ቦታ ንሕና ኢና ነርናያ። እቲ መጥቃዕቲ ስኢልካ ንሽም ኢሉ ተጋዳላይ ኣይብሎን እንዲ፣ ታባ መፈየጽ፣ ታባ ውዑይ ቅጫ። መፈየጽ ስለ ዝኾነ፣ ቁሩን ገያጽ ኣቃውሙን እቲ ማናኡ ዘሎ ገያጽ ስለ ዝኾነ እዩ ትንፋስ መፈየጽ ነይ፣ መፈየጽ ተባሂሉ። ኣብ ወሲዱ ዳርጋ ንፋስ ዝወስደካ ዝደሊ፣ ተወቃዒ ከዓ ናይ ጸላኢ። ስለ ሓባጥ ጎባጥ እዩ እቲ ስታዩ ገለ ልክዕ ከምዚ ፈያጽ እዩ እቲ መሬት መፈየጽ ተባሂሉ። ሕጂ እታ ጎላን ድሕሪ ኢና ሽዑ ቅድመና እያ ከይዳ። እዚ ጎላን ግን ወዲ ውፅእ ኢሉ ዳሕራይ ግዜ ተቃውሞ ድፋዕ ምስ ከነ በዓል ሸብቸብ ተመርዕዮም ማለት እዩ። ካብቲ ድፋዕ ወሪድና ከም ዕዱማት ኮይንና ሓንቲ ሽዕኡ ውረዱ መርዓ ኣሎ ምስ በሉና ሲ ናይ ቸብቸብ ዋ ንምርዖ እንተ ደኾ እንዳ እንታይ ክገብር ወፂና ኢለ እያ። ንምርዖ መርዓ እንተልዩ ደኣ እንታይ ክንገብር ወፂና ገለ ኢልካ ሽዑ ንመጀመርታ ግዜ በዓል ቸብቸብ ተመርዕዮም ማለት እዩ። ካብታ በጠሎና ማለት እዩ። መርሓ በጠሎና ተመርዕዩ ንሲ ሽዑ ምስ ወለደ እዩ። ኣብ በዓል ጀልሃንቲ እውን ኣርኪቡ እቲ ቆልዓ። እወ። ኣብኡ ሓራሳት ኮይነን ኣብኡ ከይደን ማለት እዩ። ፀንሳት ኣብኡ ከይደን። 80 ዶ ኸውን? እወ፣ 80 እዩ። 80 ስ 80 እዩ። ገለ ገለ ቆልዑት ክውለዱ ጀሚሮም። እወ፣ 17። በዓል ርምዴት። እወ። ኣብኡ ከይዱ ተወልዩ፣ ሕጂ ጎላን ሽሙ ኣሎ ማለት እዩ፣ ኣሎ። ህልው እዩ ጎላን ሲ። ታባ እዩ ግን፣ በታ ምረታ እውን ክኸውን ይኽእል፣ ስታይ መዘከርታ እወ፣ እውን ኣውፂኡ። ጎላን ብምረቱ እዩ፣ ታባ ውዑይ ቅጫ ብምረቱ እዩ። ከም ዝበልናዮ ታባ ፍረወይኒ ንባዕሉ፣ ኣነ ብዙሕ ግዜ እንዴ፣ ዋላ ንሕና ምስ ከተትና እውን ታባ ፍረወይኒ ድፋዕ ፈሪሱ ዝተባሂሉ ታባ ፍረወይኒ ኢና ኣጥቂዕና። ሕጂ እዛ ፍረወይንስ፣ ክቡር መስዋእቲ ስለ ዝኾነስ ዝመፀ ወለዶ ታባ ፍረወይኒ ክሳብ ሕጂ ታባ ፍረወይኒ እብልዋ ኣለዉ እቶም ህዝቢ ባዕሎም። እወ። እቲ ጎቦ ካልእ ሽም እዩ ነይርዎ፣ ታባ ፍረወይኒ ተባሂሉ ታባ ፍረወይኒ እብልዎ ኣለዉ። ታባ መግዛእቲ ሕጂ በቃ መግዛእቲ እዩ። እወ፣ መግዛእቲ እዩ። ማይ ክትወርደሉ። ምስ በሉ ክድይብዎን ክወርዱን እንታይ እታ እዚ መግዛእቲ ኢሎሞ ተጋደልቲ። ካብኡ እንደ ውሪድ ኢላ ካብ መግዛእቲ ጋሕማጥ ትበሃል ኣላ፣ እታ ባጋሕማጥ ትበሃል ኣላ። እታ ባጋሕ። ዝጋሕመጠ ኸ ካብታ መግዛእትስ ንየማና እዩ። ተጠዊኻ ኢኻ ክንደይ ዝጸላእ ኣሎ፣ ብማዕዶ እውን ይርእየካ እዩ፣ እሱር ቦታ እዩ፣ ገለ እታ ባጋሕማጥ ከዓ፣ እቲ ጋሕማጥ እዩ ተተሓሓዛ። ኣተሓሕዛ ናይቲ ድፋዕ እኳ እዩ ጋሕማጥ። እወ። ሕጂ እታ ባጋሕማጥ። እታ ባጋሕማጥ ተባሂሉ። ከምኡ ኸ ሳጓ ነይራ፣ ከምኡታት ኣብኡ ነይረን ስለ ዝነበራ። ኦኬ፣ በታ ድፋዓሲ እወ። ጋሕማጥ ወፂኣ። ጋሕማጥ ይብልዋ። ሕጂ ከምኡታት ቦቲ ትርእሲ፣ እቲ ቀሞ ተተሓሓዛ ናይ ድፋዕ እዩ። እቲ ምረቱ፣ እቲ ተሓሕዙ፣ እቲ ድፋዓት፣ ጥዑይ ድፋዕ ክሰርሓሉ ይትኽእል ኢኻ። ገለ ግቡእ ገይረ ዘይማልአ እዩ። ግን ክትዓርደሉ ኣለካ። ብኡ ንመግዛእትኻ ይሰልኩኻ እዩ፣ ከምዚ ክተውርዶ ክትብሎ ስለ ዘለካ እዩ። ጅሳት ከምኡ እዩ ምስቲ ስታይ። ማይ ሒዙ ወሪዱ ነዛ ጎረሮ ክመጽእ፣ እቲ ማይ ሒዙ ዝኸደ እታ ትንፋሱ ክትሓልፍ ቁሩብ ምስ ተረፈታ እያ እታ ጀሪካን ኣብታ ብጾቱ ዘብጽሓ። ታባ መግዛእቲ። ታባ ኳሌታ ከዓ ድብል ነይረ። ሕጂ ንኣብነት ካብ ታባ ውዑይ ቅጫ፣ ታባ ሰማይ ገለ ወሪድካ ከዓኒ ኳሌታ ኣብኣ ነርና ኢና። እዚኣ ከዓ ክሳድ ንክሳድ ከምዚኣ ተሓናንቕ እያ። ንሕናስ ልክዕ ተሓናንቕ ዝፈጸምናላ ነርና ኢና። እቲ ዳሕራይ ኩናት እዚ ዳሕራይ ማለት እዩ፣ ድሕሪ ሰሜናዊ ምርዓት ሳሕልሲ ንኻልኣይ ግዜ ዝኸድናላ ዝዓረድናላ ታባ ኳሌታ እውን ነይራ እያ። እታ ኳሌታ ባሕረ ነጋሽ ማለት እየ። ኦኬ፣ ባሕረ ነጋሽ። እዚ ንሕና ጋንታና ልክዕ ኣብታ ኳሌታ ከዓ ኢድ ብኢድ እያ ከምዚኣ በቃ ምትሕንናቕ፣ ሕጂ ታባ ኳሌታ። ብክሳድ ንክሳድ ምትሕንናቕ እታ ታባ ኳሌታ ትብል። ከምዚ ናይ በዓል ናቕፋ ንኣብነት ሕጂ እታ ሪጎለ ሕጅስ እንካን ሃባን እያ። ሪጎለስ እታ ፔናልቲ ሓጻር እንድያ ሪጎለ ትህረማ። እወ። እንካን ሃባን እያ ነይራ። ኣብኣ እውን ነርና። ሕጂ ከምዚኣ ኢኻ እታ ትመልሳ ማለት እዩ። ነታ ብረት ነታ ትሰኩሰልካስ ወይ ነታ ቡምባሲ ከይዓለበት ከላ ክትመልሳ ትኽእል። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ምውሳእ ጥራይ ዘይኮነ፣ ስነ ጥበባዊት ኮይና ኣብ ፊልምታት ጥራይ ዘይኮነ፣ ኣብቲ ወዲ ሰብ ዝፍተነሉ ዝነበረ እዋን እውን ብግቡእ ዕዮ ገዛኣ ሰሪሓ ካብ ዝመጻ ኣሕዋትናን ብጾትናን ሓንቲ ምዃና እውን ከዘክረኩም ደልየ። እስከ ጽማቕ በዓል ኳሌታ ሓደ ካብቲ ምስ ሽግሩ ምስ ጸበብኡ ዝወጸ ኣስማት ተጋዳላይ እዩ። እንታይ እዮም ኣብ በዓል ኳሌታ እንታይ ክትዝክሪ ወይ ክሳብ ኣብዚ እዋን እዚ መረርቲ ትብልዮም ዝተኸፍሉ ልዕሊ ኩሉ ከዓ ኣስማቶም ክጽዋዕ እንዲ ንዓይ ባህ ዝብለኒ ንኩሉ እውን ኣስማት ስውኣቱ ክጥቀስ ባህ ዘይብሎ ተጋዳላይ ወይ ህዝቢ የለን። ስለዚ እዞም ኩሎም ንብሎም ዘለና በዓል ታባ ውዑይ ቅጫ፣ በዓል መግዛእቲ፣ በዓል ኳሌታ ከዓ በፂሕና ኣለና። ኣብዚ ዝሓለፉ ወይ ቅድሚኦም እውን መሪር ኩናት ኣይርስዖን እየ ትብልዮ እስኪ? ሕጂ ኩሎም ኣኽራናት ኣብ ሳሕል ዘለዉ ዋላ ኣብ ናቕፋ በሎም ኣብ ሰሜናዊ ምዕራብ ሳሕል ዘለዉ ብዘይ ምኽንያት ኣይኮኑን ወፂኦም፣ ማለት ኣስማት ብዘይ ምኽንያት ኣይኮኑን ኣስማት ተዋሂብዎም። ሕጂ እዛ ኳሌታ ዝብለካ ዘለኹ እዚ ኣብ ባሕረ ነጋሽ እዩ። መጀመርታ ሃፀይነት ኢና ነርና። ሃፀይነት፣ ሃፀይነት፣ ሃፀይነት ኢና ነርና። ሽዑ ነቲ ዳባ ንኩሉ ኢና ንኸዶ። በዚ መፅእ ኣሎ ትብሎ ናብኡ ትኸይድ፣ በዚ ፅዕቕ ኣሎ ናብቲ ሓደ ትብል፣ ካብኡ እናጎየኻ ናብኡ ትኸይድ። ሽዑ ካብ በዓል ሃፀይነት ኢና መጀመርታ ሙሉእ መዓልቲ ክንከይድ ውዒልና ንመግዛእቲ ንድይብ። ካብ መግዛእቲ ግን ሽዑ በዓል ፍስሃ ወልደገብርኤል ዝነበሩሉ እዩ ማለት እዩ። ኣዘዝቲ እቲ በራጊድ ኮይኖም፣ እወ፣ ወፍሪ ባሕሪ ነጋሽ። ኣዘዝቲ ኮይኖም በዓል ፍስሃ ወልደገብርኤል፣ እዚ ባይናክ ነይሩ፣ ፊሊጶስ ነይሩ ብዓቢኡ። እሳቶም እዮም። ሕጂ መግዛእቲ ምስ መጻና ከማን ሽዑ ደይበን በቲ ጋሕማጥ ዝብለካ ዘለኹ ደይበን ሙሉእ መዓልቲ ከይተረኣያ ውዒለን። ዋላ ከማን ካብዞም ትርፍራፍ ዝነበሩ ሽዑ ካብ ናይ ደርጊ ዝመፁ ምስዞም እዚኦም መን ኢኻ ትብሎም 101 ሒዝወን ይመፅዩ። ከይዱ ሰሊሙ ሒዝወን ይመፅዩ በቲ ጋሕማጥ፣ ታባ ጋሕማጥ ገይሩ። ተጠውዩ ሕጂ ኣብቲ መምርያ ናይ በዓል ዝነበሩ እቲ ድፋዕ ማለት እዩ ናይ መግዛእቲ ዝነበሩ በዓል ፍስሃ ወልደገብርኤል መፅይወን። ግን ኣይተዓወታን። ኣይተዓወታን። ኣብኡ ዲ ምስ በላ ጠፋእ ጠፋእ ኣቢሎሞ ንዕኡ ከማን ማሪኾሞ። ነቲ ሒዝወን ዝመፀ ከማን ሒዞሞ። ሽዑ ርኢናዮ ብኸፍኡ ንሕና ሙሉእ መዓልቲ ካብ መግዛእቲ ካብ እታ በዓል እዚ ሃፀይነት ክንመፅእ ኢልና ኣብኡ ፀኒሕና ኣሲሮሞ፣ ውግኣት ኣውፂእና ዝነበሩና ሽዑ ድፋዕ ከዓ ሒዝና እዚ ንበዓል እዚ ታባ ሰማይ ዘብል ናብ በዓል ኳሌታ ልክዕ ኢና ምስ ሰራዊትና ኣበይ ኢሉ ንብረትና ኣቐሚጥና ምስቲ ሰራዊት ኢና ንዋጋእ። ባህሊ ኢኹም ዘለኹም ሕጂ? ባህሊ ኢና ዘለና፣ ተዋጋእ ሰራዊት ኢና ከዓ። ተሃራሚኻን ናይ ሙዚቃ መሳርሒኻን ኣቐሚጥካ ውግእ እዩ። ውግእ እዩ። ሽዑ ናብታ ታባ፣ በታ ታባ ሰማይ ጌርና ናብታ ኳሌታ ኢና ንሕዝ ድፋዕ ማለት እዩ። ሊንጎ ኣሎ፣ እዚ መርሓ ጋንታ ኣሎ፣ ሽዑ ሊንጎ ኣሎ፣ ኩልና ኣለና ማለት ብርጌድ ኣሎ፣ ወዲ በረምበራስ ኣሎ። እዞም ኩሎም በዓል ብርሀት በለን ገለ ኣለዋ፣ ኩለን ኣለዋ ማለት እዩ፣ ህልዋት ዘለዋ። ስነ ጥበባውያን ስለ ንኣቱ ሽዑ ንሕና እታ ኳሌታ ከምዚ ብርኽ ኢላ ከላ ንሕና በቲ ብጸግዒ ከምዚ ኢና ንኣቱ ብየማና ማለት እዩ። ብየማና ናብቲ በዓል ታባ ሰማይ ከኣኒ የማኑ ጸጋሙ ኣለና ማለት እዩ። ሕጂ እዚ ደይበሃል ብረት እየን ተኩሰን። እዚ ደይበሃል ኣጽዋር እየን ድሃርማ ናብኣ፣ ናብኣ ጥራሕ እየን ድዕልባ። ብኣ እንተ ኣትየንሲ ናብቲ መግዛእቲ ክድይባ እየን ማለት እዩ። እዚ ደይበሃል ኢልና ሽዑኡ ብርጌዛ ጋንታና በዚኣ ከምዚኣ ኢላ በቲ ሰልፊ ሰልፊ ከላ 44 ከኣ በዛ ዓሪዳ ከላ እታ ባህሊ 44 ብሓንሳብ ኢና። እዛ ዓሪዳ ንሳ ብላዕሊ ብልዕለና ከላ ኣብ መንጎ ሽዓ ሓንቲ ክፋት ቦታ ነይራ ንኣይ ንብርጌድን ናብኣ ክንሕዝ ሰዲዶምና። ምክንያቱ በዓል ብርጌድ ስነ ጥበባዊ ተስፋልደት ጉብርዝጊ። ተስፋልደት ጉብርዝጊ። ብርጌድ ነታ መዓልቲ እቲኣ ብርግጽ ኣሜሪካ ኮይኑ መደብና እከታተሎ እንተሃልዩ ክዝክራ እዩ። ሕጂ ትውግእ ጥራይ ኣይኮነን ትምረት፣ ኣብ በዓል ኳሌታ፣ ኣብ በዓል ቅጫ፣ በዓል ሰማይ ኮንካ ትምረት፣ ትምረት እዩ ካብቲ ውግእ ንላዕሊ ትምረት። ስለዚ ብርጌድ ንሊንጎ እውን ተደሃዮ እሞ ተመለሱ እስከ እቲ ኣብ ተዘክሮ። ሕጂ በዓል ሊንጎ እታ ጋንታና ከምዚ ትሕት ኢላ ኣላ። ንሕና ናብተን 44 ቡኮ ቦታ ስለ ዝነበረት ሃጓፍ ቦታ ናይ ንብርጌድ ናብኣ ደይብና ንየማንና ንጸጋምና ነዚኦም ባህሊ 44 ኣለዉ። ምሳና ከኣ ኣለዉ። እንታይ ኣለዉ? ኮማንዶ ኣለዉ። ኮማንዶ ምሽ ናይ ነፍሲ ወከፍ እቶም ኮማንዶ እቶም ቀንዲ ዘይኮኑ እቶም ፓራ ኮማንዶ። እዚኦም እቶም ፓራ ኖ ኖ ኮማንዶ ምሽ እቶም ኮማንዶ እቶም ባዶ ሸውዓተ። ነፈርቲ ዘጥቅዑ ዘይኮኑስ ባዶ ሸውዓተ ነፍሲ ወከፍ ከኣ ናይ ኣሃዱታት ናይ ኣሃዱ ኮማንዶ ኣለዉ። እሶም ከኣ ኣለዉ ምሳና። እሶም ከኣ ኣገዳሲት ቦታ እያ። እሶም ከኣ ኣለዉ ምሳና። ሕጂ እሶም ኣብ መንጎ መንጎ እንታይ ይገብሩና? ኣጆኾን ይብሉና። መመጺኦም እቲ ድፋዓት ይኸዱ ይዘሩ፣ እቲ ድፋዓት ይዘሩ፣ ሰጊርካ ሰጊርካ እዩ እቲ ድፋዕ። ኣላ ዝበሃል ብረት ግን ኣብኣ እያ ዓሊባ። ኣላ ትበሃል ብረት ናይ ደርጊ ኣብኣ እየን ዝዕልባ። ንስኻ ሕጂ ድምፂ ሓንሳብ ሓንሳብ እቲ ድምፂ እንዳመፃ ይመፃ እየን ዘለዋ ብእግረን እኮ ይመፃና እየን ዘለዋ ብእግረን። ሕጂ በቲ ድምፂ ዋላ ክትሰምዕ እቲ ድምፂ ክትሰምዓሉ ዘይትኽእል እዛውና ብባሩድ ብድምፂ ናይ ስታይን ጎውጎው ኢልዎ እዩ። ሕጂ ኣብታ ንግሆ ወጋሕታ ኢሊባ ቦምበና ወዲእና ኢና ወዲእና ኣብቲ ሕጂ ከላነ እዩ ከላነ እዩ ካብቲ ከናለ እተው ኢለን ሽዑ ከምዚ ኢሉ ጥውይ ክብል ከሎ ብርጌድ ተሃሪሙ ኣነ ብከምዚኣ ጥውይ ኢለ ነረ ኣይተሃረምኩን። ጓል ሽደን ሽማ እንዳ 44 ኣብኣ ተሰዊኣ። ዋ ጓል ሽደን። መድፍዓጂ ብሬን ዝነበረ ብኡ ኣርኪበን ጣዕ ኣቢለን እቲ ኢዱ ተቆሪፁ ሽዑ ብፃይና ንሳተን ተሓዋወሲ ኮይኑ መን ኣድሒንና ግን ተሓዋወሲ ኮይኑ ደይበናና እየን በሪኡ እዩ። መን ኣድሒንና ሽዑ በዓል ሊንጎ እታ ናህና ጋንታ በዚ ስለ ዝነበረት ተሓዋወሲ በቃ ሰብን ስታይን ሕውስ ውስ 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 ኢሉ እዩ በቃ እቲ ድምፅኻ እቲ ሰብን ጦርን ጦርን ሰብን ጦርን ዋላ እቲ እምንኻ ተተፈንጭሉ እዩ ዝዘብጠካ ገለ መለን። መን ኣድሒንና ሽዑ ወጊሓ እያ ወጊሓ ስለዚ በዓል ብርጌድ በዓል ብርጌድ ምሳይ ነይሩ ተወጊኡ እዩ። በዓል ሊንጎ ግን በቃ ብዝባን ከምዚ ኢለን ብማዕኮረን ብዘበጥወን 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 ሽዑ ኣይ ውሕድ እዩ ደይቡ ነይሩ ስታይ እቲ ዝወድቕ ወዲቑ ተመሊሰናልና ፀድፊ እዩ ከዓ ተመሊሰን ፅድፍ ኢለን በቃ ሽዑ ንበዓል ብርጌድ ንሕክምና ወሲድናዮም በዓል ጓል ሽደን ተሰዊኤን ቀቢርናየን ሽዑ እቲ ብለካ ዘለኹ እቲ ተጋዳላይ ተቐቢሩ ንሳቶም እሱ ሕጂ ካብቶም ክስታይ ካባና ኣይኮነን ካብቶም ናይ ኮማንዶ እቲ ዝተሃርመ እቲ ብረን ሒዙ ዝነበረ ዝተሃርመ ሽዑ ምስ በርሀ ዓሪርና ኢና ኣብኡ እቲ ድፋዕሲ ተረባሪብና ንሰን ወሪደን እቲ ኲናት ዝግ ኢሉ እቲ ከቢድ ብረት ዝግ ኢሉ ኣብኡ ኢና ውዒልና። ሕጂ ኣብቲ በዓቲ ነምስ ከምዚ እየን ዝብላ ንሳተን ይኣትዋ ይወፃ መንበሪ ስኢነን እየን ኣይፈልጦን እየን ንሳተን ከ ዘይፈልጦ እየን ነቲ ድፋዓት እውን ኣይፈልጦን እየን ነቲ ኣፃድፍ እዩ። ኣፃድፍ ኣይፈልጦን እየን ሓደ ሽዑ ካብ ወሎ ጎጃም በላ ካብ ገለ በላ ካብ ገለ ተተጎቲታ ሽዑ ገፊፉ ዘምፅኣ ስርዓት እዚ ስርዓት ደርጊ እዩ። ሕጂ እንታይ ኣነ ኣይርስዖን እየ እዚ ትርእዮ ዘለኹም ሕጂ ገረመስቀል ኪዳነ ቀሺ ይመስለኩም ይኸውን። ከውሒ ከውሒ ዓዲ ገብራይ ዓዲ መዓት ገብራይ። ሳጓ እዩ። እወ ገረመስቀል ኪዳነ ከውሒ ዓዲ ገብራይ ከዓ እዚኣ እዩ። ሕጂ ንኣብነት ብዙሕ ቀሺ ኮይኑ እዩ። ሕጂ ንኣብነት ይእምነና ከማን ቀሺ ኮይኑ እዩ ዝስምዓካ ንዝበዝሐስ ቀሺ ናይ ዓዲ እውን ይመስሎ ኸውን ኣይኮነን ግን ስንጭሕሙን ስንጭሕሙን ኣይኮነን ኣይኮነን ግን ተመልከተለይስ ከምኡ ድወቅዕ ኣይነበረን። ረእያ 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 ምስ በለካ ኣይገድፋን ምንጥል የብላ ዝልዕፍ እዩ ዘብላ። ምክንያቱ ዓቕለን ፀቢብወን ፅምኢ ነይርወን ኣይወረዳን ሽዑ ፅምኢ ነይርወን። ኣይፈልጦን እዮም ከም ዝበልካ፣ ፀሓይ ሰሜናዊ ምብራቕ ሳሕል ኣሎ። ንአን እውን ዓቢ ምረት እዩ። ግዳጅ እየን፣ ግዳጅ እየን። ንሕና ግን ንሳተን ሰማይን ምድርን ንፍልይ ዘለና፣ ፅንዓት ናህናን ፅንዓት ናተንን። እቲ ዝነበርና ፅንዓት ግን ንሕና ጢመት ነይሩ፣ ጢመት ኣይንርእየና ነርና። እቲ ኩናት ከመይ ዝሕል፣ ከመይ ምርብራብ፣ ከምኡ እያ፣ ክጥሕሳ ድየን፣ ክንመልሰን ዲና፣ ክጥሕሳና ድየን፣ ብጣዕሚ እዩ እቲ መውጋእትን መስዋእትን እውን ነይሩ ብዙሒ። ሽዑ በዓል ከም ዝብለካ ዘለኹ ንኸውሒ፣ ከመይ ዝበሉ ተጋደልቲ እዮም። ጸጋይ እውን ነይሩ ሽዑ። ጸጋይ ድንግሊዝ ኣሎ ሕጂ። ጸጋይ ገብረሂወት። ጸጋይ ገብረሂወት ነይሩ ምሳና። ንዓይ ስመ ተዓቢተይ። እወ፣ እዚኣቶም ንኣኻ ተዓቢትኻ እዩ ዝነበረሉ ግዜ እዩ ማለት እዩ ሽዑ። ሽዑ እዚ ሲ ክርስሳዕ ዘይግብኦ እቲ ዝመረረ ዘሕለፍናዮ ኲናት እዩ። ድሕሪ ሽዑ ዝግ ምስ በለ ከማን እንታይ ገይሮም እቲ ድፋዕ ምርብራብ ዳርጋ ኣብኣ እያ ነይራ፣ ብኣያ ፈተነ፣ ናይ መጨረሻ ፈተነአን እያ ነይራ ንሳ። ናይ መጨረሻ ፈተነአን እቲ ዝበዝሐ ጥይት ድርበያሉን እቲ ክጥሕሳሉ በቲ ሩባ ከዓ፣ በቲ ሩባ ቅብርወት ከዓ ታንክታተን ዳርጋ ላዕሊ በፂሐን እየን። ታንከኛ ከዓ ዓብ ታራእዩ ተፀዊቱ ሽዑ፣ ታንከኛ ናህና። ሽዑ ዘፍ ኢለን ታንክታተን ተዘቢጠን፣ እቲ ሰራዊት ተዘቢጡ ንድሕሪት ምስ ተመለሳ፣ እቲ ድፋዕ ቀዋሚ ኮይኑ፣ እቶም ተረፍና ሽዑ እቲ ምርብራብ ምስ ተረ፣ እቲ ድፋዕ ካልእ ተጋደልቲ መፂኦም ሒዞሞ፣ ፊልጶስ ውረዱ ተባህሉ ውረዱ በሎም ኢሉ ሽዑ ኣውሪድና ማለት እዩ። ወሪድና ካብኡ። ክቡራት ተኸታተልቲ መደብና፣ እዚ ዛንታ ረኣይዎ። በቲ ዘይተርፍ ዝዓበየ ዋኒንን ዕላማን ናይቲ ውድብ ስነ ጥበባዊ ኮንካ፣ ህዝብኻን ሰራዊትካን ምጉስጓስ ዝዓበየ ዕማም እዩ። በቲ ሃጓፍ ክርከብ እንከሎ ከኣኒ፣ ድፋዕ ኮንካ፣ ብሉጻት ምኽፋል እዩ። ስለዚ ነቲ ክልተ ዕማም ከመይ ከመይ ገይሩ የካይዶ ነይሩ? ብፍላይ እዞም ሰጊራ ክሳ ክትገብሮም ዝጸንሐት ከም በዓል ገረመስቀል ኪዳነ ከውሒ፣ ጽንዓት ውልቀ ሰብ ክቱር ጽንዓት ናይቲ ውድብ እዩ ፈጢሩ። ገረመስቀል ኪዳነ ከውሒ ብልዕሊኡ ኮንካ ክትሪኦ ከለኻ መንበስበስትኡ ፍርቂ ኢድካ ዘእቱ፣ ተወቃሚ። ሄድ ኢንጅሪ ኮይኑ እንዳ ስንኩላን ነይሩስ ካብኡ መፂኡ ካልኣይ ግዜ ተፈጢሩ እዩ ማለት እዩ። ነቲ ቁስሊ እቲ ሕውዩ። እቲ ኣሕዊስ እሞ ከኣ ዕድሉ ኮይኑ ከኣ ኣብ ኣጻምእ ግንባር ሰሜናዊ ምብራቕ ሳሕል እዩ። ጥዑይ ሰብ ዘይጸሮ እቲ ሙቐትትስ ከውሒ ነቲ ሰጊሩስ ካብቶም ተተኮሱ መሬት ዘየዕልብ እዩ። ሕጂ ከምዚ ዝበልክዮ፣ ዓቢ ሰብኣይ ኮይኑ እሱን ጭሕሙን ቀሺ ኮይኑ ክዋሳእ እንከሎ ከውሒ እንታይ ተኣምር፣ እንታይ ፍጻመታት ገይሩ እዩ? ክንደሳዕ ወዲቑ፣ ክንደሳዕ ተሲኡ እዩ ነዚ ሃገር ጅግና ኮይኑላ፣ ሰብ ተመሊሱ ክሪኦ ከሎ፣ እንታይ ሽሙ ይገብረካ እዩ። ናይ በዓል ብርጌድ፣ ናይ በዓል ሊንጎ፣ ናይ ኩሎም እዞም ሕጂ ስነ ጥበባውያን ዘለዉ፣ በዓል ግርማይ ክብረኣብ እውን ድሮ ነይሩ። ኣባላት እወ፣ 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 ብልክዕ። ማለት እዩ። ሕጂ ስነ ጥበባውያን ተራ ተዋሳእቲ ኮይኖም ሰብ ክሪኦም እንከሎ፣ በየናይ መዋጥር፣ በየናይ ፍጻመታት ገይሮም እዮም ሓሊፎም። ሓሊፎም ኣብዚ መጺኦም ክፈልጦም ምእንቲ፣ ንባዕሉ እቲ ክብሪ ምሃብ እውን ቀሊል ስለ ዘይኮነ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕሚ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ናፍቖት ስድራ ኣሎ ዶ ኣብዚ ግዜ እዚ? ክሳብ እዚ እዋን እዚ ኸ ምግዳል ከቢድ ወይ መሪራት ክትፈልጥ መዓልቲ እስከ ገለ ዘክሪ። ኣብቶም ኣሃዱ ምስ ኣተወና ኣዴና ቁፅሪ ኣሕዋትና ስጋዕ ዝጠፍኣና እዩ ኮይኑ። ኣነሲ ሓደ ሓደ ግዜ ኦርኒ ክትመልእ ከለኻ ዋይ ክስቶ መን እያ እባ ዋይ ብራ ሓፍተይ ባላትኒ ኣድሓነት ህይወት ባላ ፀኒሕካ ኢኻ ትርድኦ። ከምዚ ከም ማይ ጠምጠምጠም ኣይትብሎን። ምክንያቱ ሲ እቲ ካልእ ዓለም ናብቲ ካልእ ዓለም ኢኻ ከይድካ። ብናፍቖት ክዝክር እንተኾይነ ግን ንኣብነት ዝሓወይ ዝበልኩኻ እዚ ዝተጋዳላይ ሓወይ እንዳ 44 እዩ በፂሕዎ። ምስ ተጋዳላይ ምስ ኮነ ሲ እንዳ 44 እዩ። ሓንሳብ እውን ኣደይ ሪኣቶ ነይራ ኣብ ሓራ ደቀምሓረ ግን ተጋዳላይ ኮይኑ ኣነ ግን ኣበይ እንዳ 44 እዩ ሃድኡ ኣበይ ምዃኑ ሃድኡ ኣይፈልጥን እየ። ኣነ ከም ተጋደልኩ እውን ኣይፈልጥን እዩ። እቲ ስራሕ ከዓ ክትኣትዎ ስለ ዘለካ 44 ብየማንና ኢና፣ 23 ኣብ ማእከል ኢና፣ እንዳ 31፣ እንዳ 44፣ እንዳ 4። ኣብዚ እቲ ከም ዝበልካዮ ጎድኒ ጎድኒ ኲናትን ባህልን፣ ባህልን ፖለቲካን እዚ መኻይድና እዩ። ትምህርትን ኣካዳሚ፣ በቲ ኣካዳሚ ኢኻ ተጥፍእ፣ በዚ ፖለቲከኛ ክትከውን ፖለቲካ ትምሃር፣ በዚ ከዓኒ ክዘናጋዕ ኣለዎ ሃዱ ምስ ተባሃለ እቲ ባህሊ ቆይሙ ማለት እዩ። እቲ ባህሊ ከመይ ኢሉ ቆይሙ እንተልካ፣ ኣነ ናይ ባህሊ ፍልጠት ወይ ናይ ባህሊ ዝበሃል እውን ኣይረኣኹን፣ ዝዋሳእ ኣይረኣኹን። ዝደርፍ እየ ዝርእየ ነይረ እምበር፣ ምናልባት በዓል ወትኹል ዝደርፉ እየ ርእየ ነይረ ቀደም ሳይከሎ እምበር ኣይንፈልጥ ኢና። ግን ክዘናጋዕ ኣለዎ ምስ ተባህለ፣ ኣቃውማ ናይ ባህሊ መን ዝያዳ ይዛረብ፣ መን ዝያዳ ስሕቕ፣ መን ዓውዓው ይብል፣ በቃ ብኸምኡ እዩ እቲ ዝምረፅ ነይሩ እምበር፣ ቁሩብ ከዓ ደሓን ክፅሕፍ እዩ ዝተባሃለ፣ ቁሩብ ትኾነ ኢኻ። ፍሉጥ ዜማ ደውፅእ እውን ኣይነበረናን። ፍሉጥ ተዋሳኣይ ኣይነበረናን። ፍሉጥ ፀሓፋይ እውን ኣይነበረናን። ግን ክዘናጋዕ ስለ ዘሎ እቲ ግንባር ድሕሪ ተመሊሱ ምሽ ኢልና፣ ምስ ተመልሰ ቀዋሚ ድፋዕ ምስ ኮነ፣ ካብ ጋንታ ጀሚርና፣ ካብ ጋንታ ሓይሊ፣ ካብ ሓይሊ ቦጦሎኒ፣ ካብ ቦጦሎኒ ብርጌድ ምስ ተሰሓብና፣ እዚ ብቅቡል ቅቡልን ክትከተል እንተኾንካ፣ ብዘይ ቅቡል እዩ። ኣምነሲ ስጋዕ ንሓይሊ ክነዘናግዕ ከለና፣ ምስ ሃዱና ስለ ዘለና፣ እቲ መርሓ ጋንታ፣ መርሓ ሓይሊ ከዓ የቀባጥረልካ ዘሎ ሽኮር ንዓኻ ሽኮር ሰኔን እተን ሓለፋ ዝበሃላ ሻሂ ኣስትዩኻ። ኣብዚ ከለና ስጋዕቲ ናይ ሓይሊ ከለና፣ ኣብ ሓይልና ስለ ዝነበርና ብዙሕ ተቃውሞ ኣይነበረናን ማለት እዩ። ኣብ ድፋዕ እዮም ኣብ ድፋዕ ስለ ዘለና። ካብኣ ግን ካብኣ ውፅእ ኢሎም ኣብታ ናይ ቦጦሎኒ ድፋዕ፣ ናይ ቦጦሎኒ ቤት ፅሕፈት ማለት እዩ። ኣብታ ጥቓኻ ናይ ቦጦሎኒ ኮይና ማለት እዩ። እስካዕ ናይ ቦጦሎኒ እውን ብዙሕ ዝስምዓና ኣይነበረን። እቲ ሓቂ ሓይሽ ይስምዓካ እዩ። እተን ደቂ ሃዱኻ ማይ ወሪዶም ክምለሱ ከለዉ ማይ ኣብኡ እዩ፣ ቅጫ ምስንካት ኣብኡ እዩ። እቲ ንሕና ባህሊ ዘቆምናሉ ማለት እዩ። ሕጂ ብጣዕሚ ይስምዓካ። ትበኪ ኢኻ ተፋንወን ትኸይድ ነተን ደቂ መስርዕኻ ደቂ ጋንታ በዓል ፅገ ሽማ ነይራ ተሰዊኣ። ኣነ ምሳይ ኣብቲ መስርዐይ ዳሕራይ ዝመፀት ይናፍቓ፣ ገለሳ ትናፍቐኒ፣ የፋንዋ እኒው፣ ብኽያት ገለት ገለት፣ ደሓን፣ ደሓን ይብሉና፣ እንታይ ይብሉና፣ ደሓን፣ እዚኣ ርኢኹም እኮ ክትምለሱ ኢኹም ይብሉና ነይሮም። ነዚኣ ርኢኹም እኮ ክትምለሱ ኢኹም። ደሓር እንታይ ኮይኑ፣ እንዳ ማዕበል ኮይኑ ናብ ብርጌድ ከዓ ኸይድና። ብርጌድ ክንከይድ ከለና፣ ኣድማ ናይ መግቢ ጌርና ኢና ንሕና። ስለምንታይ? ኣይንኸይድና ካብ ህዱና ስጋዕ ንብል። ኣይንወርድ ኢና ኣይንኸይድና ንብል። ግን ግድነት ስለ ዝኾነ፣ እባ ግንባር ካብ ተመደብካዮ ስለ ትብለካ፣ ግቡእ ካብ ዘለኻዮ ግቡእ ካብ ዝምልከተካ ግቡእ ካብ ፈፅም ስለ ትብለካ፣ ኬና ባህሊ ብርጌድ ምስ ኮና፣ ሓፃር ግዜ ኣይደንጎናን፣ ሓፃር ግዜ ናብቲ 8 መጋቢት ኮይኑ፣ ኣብዚ በዓል ታባ ሰማይ ዝበሃሉ ኣብ እንዳ 44 ነይሮም። ቀትሪ ኢኻ ተርእዮም፣ ቀትሪ ባህሊ ክነርኢ ከይድና። ቀትሪ ነፋሪት ከ? ነፈርቲ ነበራን ሽዑ። ነፈርቲ ብዙሕ ኣይነበረን። ብቐትሪ እዩ ትምርኢት። ደሓረይ ብዙሕ ኣይኮነን፣ ኮተ ዳስ ገለ መለ ገብሩልካ፣ ኣብኡ ክነርኢ ምስ ከና፣ ባህሊ እንዳረኣኹ ኣነ ሽዑ 8 መጋቢት እዩ፣ ኩልና ደቂ ኣንስትዮ ጥራሕ ኢና ንዋሳእ። ኣነ ሰይቲ ሓረስታይ ኮይነ እንዳተዋሳእኩ፣ ከምዚ ወዲኤ ኮፍ ምስ በልኩ፣ መንድርዮት ሓወይ ርእዩ። እምቧእ። ከምዚ ከብል ክሶ ሓፍ፣ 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 ሓፍ ይብል ርእየኒ። ርኢ ምስ ኣበልክዎ፣ ልበይ ዝሰንበድክዎ ነገር ካልእ ነገር እዩ፣ ሽዑ ዝኾንክዎ ነገር ዝነበረኒ ስምዒት ሽዑ ከማን እንቋዕ ብድሕሪኡ ዝዝረብ ኣይነበረኒ እየ ኢለ። ብድሕሪኡ ዝዝረብ ነይሩ እንተዝኾን፣ ብድሕሪ እታ ኣነ ወዲኤያ ኮፍ ምስ በልኩ ኣይምተዛረብኳን። ሽዑ ተወዲኣ፣ እታ ተዋስኦ ወዲኣ፣ እዛ ብርሀት እያ ትደርፍ 8 መጋቢት ኢላ ትደርፈልና፣ ጎዩ ብድሕሪት መጺኒ። ኣለሊኽዮ፣ ኣለሊኪ? ኣለልየዮ። ሽዑ ናይ ስታይ እንዲ ኣለልዩ፣ እሱ ግደፎ ሰንቢዱ እዩ። ከመይ ኢላ እያ ናብዚ መጺኣ? ሓደ ክጋደል ኣይተጸበየንን። ኣብኡ ከም ዝነበርኩ ኣይተጸበየንን። ንሱ ሸሓር ምስ ወዳእና ድሕሪት መጸና መጺኡ። እቲ ናፍቖት ሸዓ ዘኪርያ ነደይ፣ ንኣብነት እቲ ናፍቖት ትብል ናይ ስድራ ቤት፣ ንሱ እውን ኢሉኒ፣ "ከመይ ጌርኪ ደኣ ነደይ ገዲፍካ ወጺኺ?" ኢሉኒ። ኣነ ወጺአ ኢለ። ክትፍለይ እስኽሲ ኣይሓሰበን። እጂ ኢሉኒ፣ "ነደይ ትናፍቕያ ኣለኺ?" ኢሉኒ። "ኖ፣ ኖ" ኢለዮ ሽዑ። "ኣይናፍቓን እየ" ኢለዮ። "ኣይናፍቓን ኣለኹ" ኢለዮ። ሸዓ ትዝክረኒ ማለት፣ እቲ ናፍቖት መዘከርታ፣ እቲ ናፍቖት ዝበልካዮ ክመጽእ እየ። ሽዑ ግን፣ የለን፣ ንሕና ናፍቖትና ካብ ሃዱና ምፍላይና እዩ። ኣቦናን ኣደናን መርሓ መስርዕና ወይ መርሓ ጋንታና ወይ ወዲ ጋንታና ወይ ወዲ መስርዕና ወይ ወዲ ገለ፣ እቲ ሓውና ወዲ መስርዕና እዩ፣ እቲ መርሓ ጋንታና ኣቦና እዩ፣ እሱ እዩ እቲ መራሒ ሓይልና ኣቦሓጎና እዩ። ካልእ ነገር የለን ድሕሪኡ። ካልእ ትዝክሮ እንድሕሪ ተመሊስካሲ የለን ማለት እዩ። እወ፣ እወ፣ እወ። ሕጂ፣ ነቲ ከመይ ቀኒኻ ትብሎ ዋላ እንዳረኣኻዮ እቲ ንቡር ንኸይተርፍ እምበር፣ ንተጋዳላይ ትናፍቕ ዶ ክትብሎ፣ እንድሕር እቲ ርሻናት ዝበሃል እቲ ጎዳጉዲ፣ እቲ ከናለታት፣ እሱ እንድሕር ተቐሚጥካዮ፣ እቲ ምንባር እውን ንግዚኡ ስለ ዝኾነ፣ ስድራን ኣሕዋትካን ገለመለን እዚ ዘይሕሰብ እዩ። ምኽንያቱ ትጸንሖ ንደቓይቕ ወይ ንሰዓታት ወይ ንመዓልትታት እዩ። እታ ሓንቲ ወራር እንድሕር ሓሊፋ፣ እቶም ዝኽፈሉ ከፊልካ ኣለኻ፣ እቲ ዝመጽእ ዘሎ ወራር ከኣ እስኻ ስለ ዝኾነ፣ እቲ ንቡር ከይተርፍ እዩ። እወ። ናፊቕኪ ዶ ኢለ ሓቲተኪ እምበር፣ ትናፍቕ እንድሕር ኮንካ ዶ ዓጢቕካ ውረት ኮይኑ። ክቡራት ተኸታተልቲ መደብና፣ ምግዳል ሕሱም እዩ፣ ምግዳል ከቢድ እዩ። ዘይምግዳል ግን በደል እዩ እዩ ዝበሃል ነይሩ። ክልተ ኣሕዋት ደቂ እኖ ደቂ ኣቦ ኣብ ሓንቲ ንእዲ እናተዳጓደጉ ዝዓበዩ ኣብ መስመር ውግእ ክራኸቡ ከለዉ ክብደቱ እቲ ዝወዓሎ ይፈልጦ። ትብህጎ ዝነበረት ተጋዲሉ ኢላ እግሪ እግሩ ዝሰዓበቶ እዮም ምስ ሓዋ ተራኺቦም ዘለዉ። ከይከድና ከለና ካብኡ ንኻልኣይ ግዜ መዓስ ኢኹም ክትራኸቡ ሕጂ? ምኽንያቱ 10 ደቂቕ እያ ምርኻብ። እወ። ከም ኣሕዋት ኣይኮንካን፣ ከም ብጾት፣ ኣደይከ ሓፍተይከ ኢልካ እዩ። እንታይ ክሳብ ክንደይ ብሓንሳብ እንታይ እንታይ ኣዕሊልኩም? ሽዑ ከም ዝብለካ ኣብ መንጎ ስራሕ እንድዩ፣ ኣብ መንጎ ባህሊ፣ እሳቶም ካብ ድፋዕ ወሪዶም ባህሊ ክርእዩ፣ ንሕና ከዓ እቲ ባህሊ ንርኢ፣ እቲ ባህሊ ከም ትፈልጦ እንካን ሃባን እዩ። ካብኣ ወፂና ከማን፣ ካብታ ተዋስኦ ወፂናስ ናብ ደርፍን ናብ ከበሮን ናብ ገለን ገለን እዩ፣ እንካን ሃባን እዩ። ግዜ ዝዕድመካ እውን ኣይነበረን። ርኢ ምስ ኣበለኒ ቋሕ ሰሚያ። እዚአን ሓቲትኒ፣ እዘን ሕቶታት እዚአን፣ እታ ብዛዕባ ነደይ ትናፊቅያ ዶ ኢሉኒ፣ ትናፍቕ ዶ ኢሉኒ፣ መዓስ ገለ ከምታት ተይኮን፣ እዘን ቋሕ ሰሚየን። ድሕሪኡ ግን ድፋዓት ምስ ተመለሱ ወይ ምስ ተመለስና ንቀብሩ ወቲ ነይሩ። ንሕና እቲ ባህልና፣ እቲ ነበርና ንቕመጠሉ ባህሊ 23። ንሱ ሕጂ ካብ ድፋዕ መፂኡ ኣብ ሕክምና ናቶም እዩ። ሓንሳብ ረኺቡኒ። ሓንሳብ ረኺቡኒ ነይሩ። እዋ። ኣብዚኣ እንተ ሓቲትኒ፣ 44 ድዩ 23? 44 እዩ እሱ። ንሕና 23 ግን ጥቓጥቓ ኢና። ጥቓጥቓ ኢኹም። ጥቓጥቓ ኢና። ሕጂ ብዚኣ እንታይ ሓቲትኒ፣ ዝምድናታት ኣሎ፣ ሽዑ ዝምድናታት ይግበር ኣሎ። ዝምድና ጌርክ ዶ ኢልኒ። ኖ፣ ኖ ኢለዮ። እወ ኢልኒ። ኣነ ግን ተዛሚደ እየ ኢልኒ። ንስኺ ግን ተምሃሪ ቅድም ኢልኒ። እዋ። ዝምድና ከይትገብሪ ተምሃሪ ቅድም ኢልኒ። ተምሃሪ ቅድም ጌርኪ ዶ ኣይኮነን፣ ዋላ ሓንቲ ነገር ሽዑ ዋላ ሓንቲ ኣይነበረንን። ኖ፣ ኖ ኢለዮ። እወ ኢሉኒ። ተምሃሪ ቅድም ኢሉኒ። ተምሃሪ፣ ኣነ ግን ዝምድና ገይረ ኣለኹ። ንራኸበሉ ክህሉ ሓደ መዓልቲ ግን ንስኺ ግን ትምህርቲ ቀጽልኒ። ኣብኡ እውን ብዙሕ ግዜ ይገበርናን ተፋላሊና ማለት እዩ። ሽዑ ድሕሪኡ ን44 ሰሜናዊ ምብራቕ ሳሕል ተሪፎም፣ ንሕና ንዓማ እውን ነይሮም እዮም ደሓን፣ ንሓንቲ ቦጦሎኒ ናብኦም ተጸንበረ ድያ፣ ንሕና ንባርካ ኢና ከይድና። ተፈላለይና ኢና። 23 ባርካ ኢና ከይድና። መጥቃዕቲ ናይ ተጋድሎ ሓርነት ኤርትራ ውግእ ገዲፍናዮ፣ ሓድሕድ። እቲ ግንባር ውግእ ሕድሕድ ንኡ ገዲፍናዮ ባርካ ኢና ከይድና። ብጣዕሚ ተነጻጸል ነይሩ ማለት እዩ። ባርካ ኣብኡ ውግእ ሕድሕድ ምስ ተወደኤ፣ ድሕሪ ጸላኢ ወፊሩ ነይሩ። ድሕሪኡ ምርብራብ፣ ስጋዕ ሻድሻይ ወራር፣ ምቅርራብ ሻድሻይ ወራር፣ ስጋዕ ንድሕሪ መስመር ንኸይድ ኣብኡ ኢና ነይርና። ኣይተመልሳን፣ ሰሜናዊ ምብራቕ ሳሕል ኣይተመለስናን። እሶም ኣብ ሰሜናዊ ምብራቕ ሳሕል ነይሮም፣ ንሕና ከዓ ባርካ ኢና ከይድና። ኣሃዱና ብጠቕሊላ ባርካ እያ ከይዳ። ሽዑኡ ከምዚ ዝበልኩኻ ሻድሻይ ወራር እንዳተዳለወ ከሎ ከዓ ንድሕሪ መስመር ብጣዕሚ ሓኒቐዮም ክሳዶም ዝበሃለሉ ዝነበረ ግዜ፣ ንሕና ንህዝቢ ክንጉስጉስ ከዓኒ ሻድሻይ ወራር እንዳተቐራረበ ከሎ ካብ ፑር ዝበሃል ቦታ ሽዑ ንሕና ኣዲኡ ትቑፀሮ መገዲ ብእግርና ካብ ባርካ እዚ ኩሉ ንከበሳ ኢና ወፂና ማለት እዩ። ኣብ ከበሳ 2 ዓመት ጌርና፣ ጽንኩርን መሪርን ገለ ዝኾነ ዘሕለፍናዮ ኣዝዩ ጽንኩር እዩ። ዳርጋ ኣብ ዓመትን 9 ወርሕን ተመሊስና። ንሻድሻይ ወራር ተወዲኡ ጸኒሑና። በዓል እዚ ስማጥ፣ እዚ እታ ብ10 እግሪ ነይሩ ድፋዓትና። ንሱ ሕጽር ሕጽር ኣቢለ ዝገልጾ ዘለኹ፣ ተሰነይ መጥቃዕቲ ጌርና። ካብ ተሰነይ ንሰሜናዊ ምብራቕ ሳሕል ኢና ንምለስ ማለት እዩ። እታ ብ10 ንስኹም ኢኹም ጀሚርኩማ ማለት እዩ? ነይሮም ኣሃዱና እያ፣ 23 እያ ጸኒሓትና። 23 እዮም ጸኒሖም ናብኣ። ንሕና ሕጂ መጺና ናብኦም ኣቲና። ድሕሪ ተሰነይ ኣጥቂዕና ንሰሜናዊ ምብራቕ፣ ብዛዕባ እቲ ናይ ሓወይ ዝብል ሰሜናዊ ምብራቕ ሳሕል ምስ መጻና፣ ሰሜናዊ ምብራቕ ሳሕል እታ ቀዳመይቲ ፈሽላና፣ እታ ዳሕረይቲ መጥቃዕቲ ምስ በልና ኣብ በዓል እዚ ማርሳ ተኽላይ ሰላም ኮይኑ፣ ሓወይ እንዳ 44 ከም ዝነበረ እየ ዝፈልጥ። ሓወይ ከዓ ማለትሲ ፍሉጥ እዩ፣ ወዲ ሓጎስ ፍሉጥ እዩ፣ ውዑይ እዩ፣ ፍሉጥ እዩ። ከምዚ ዓንተ እቲ ቅድም ኣቢለ ዘንትየልካ ነበር፣ ከምዚ ጨዓ ዘመዱ ትብሎ ነበረት፣ ፈታዊ ሰብ እዩ፣ ኩሉ ሰብ እዩ፣ ፍሉጥ ሰብ እዩ ማለት እየ። እንዳ 44 ዝፈልጡ እዮም ጽቡቅ ገይሮም። ሕጂ እንታይ ኢሎምኒ? ነቶም ኣብኣ ዝነበሩ በጠሎ እንተሓተትኮም፣ ኖ፣ ኖ፣ እሱ ደኣ ተመሊሳ እንድያ፣ በዚ ናይ በዓል ዞርዮ እንድያ ከይዳ፣ እታ ሓንቲ ናቱ ደኣ። ስታይስ ክነግሩኒስ ኣይደልዩ። ሓታቲተ ረብሪበ፣ ረብሪበ ንበዓል ዜሮ፣ እንደገና ንግንባር እዚ ናይ በዓል ደብዓት ገለ ንመጽእ፣ እዚ ናይ ጎላጉል ድፋዕ ማለት በዓል ሓለሽቶ፣ በዓል ሸመራ ኣድግ በሎ ምስ ተመለስና፣ ረብሪበ ሓቲተ ምስ ኮንኩ፣ ሰበይቱ ረኺባተን ሽዑ መጨረሽታ። ሰበይቱ? ሰበይቱ። ሰበይቱ በለ ኣብ ከምዚ ኣላ ብሉኒ ሽዑ ምስ ሓተትኩ። ጽገ ሽማ፣ ጽገ እያ ሽማ፣ ኪዲ ሕተትያ ኣላ ብሉኒ። ደሓር ከይደ ሓቲተያ፣ ኣይተዛረብኩን፣ ሱቕ ሱቕ ኢለ፣ ሱቕ ሱቕ ኢለ፣ ሱቕ ሱቕ ኢለ። እወ ኢላሃኒ ሽዑ ተጋዳሊት እንዲኺ ኢላትኒ። ንዓኺ ኩሉ ነገር ሓድሽ ኣይኮነን፣ ንዓኺ ኩሉ ነገር እዩ፣ ፍሉይ ነገር ኣይኮነን። ሓውኺ ግን ኢላትኒ። ተሰዊኡ ኢላትኒ። ሰዊኡ ኢላትኒ ሓፍተይ፣ ካብኡ ተሰዊኡ ምስ በለትኒ፣ ብዝኾነ፣ ትውሕጦ እንዲኻ፣ ትውሕጦ ኢኻ። ኣይወሓጥኩዎን ግን ሽዑ፣ እንታይ ትገብሪ ትኸዲ ኣለኺ እንዳበሉኒ እዮም፣ ከይደ ካብ ቀብሩ እዚ ኣባ ቅርዕ በል ገለ በለ እዩ ነይሩ። እንታይ ክትገብሪ ኢሎምኒ፣ ሽዑ እንዳበኸኹ መፂአዮ። ሓዚኖም ኩሎም። ኩሎም እቶም ምሳይ ዝነበሩ ጋንታ ሓዚኖም። ናይ ሓወይ መስዋእቲ ካብ ሰበይቱ ረኺበያ ማለት እዩ። እሳ እውን ተጋዳሊት ስለ ዝኾነት እያ። ናታ ውሒጣ እያ ንኣይ ኣውሒጣትኒ ማለት እዩ። ክንደይ ቅድመኻ ብጾትካ የማንካ ጸጋምካ እንዳወደቁ ትውሕጦ ኢኻ። ናይ ሓውካ ግን ይስምዓካ እዩ፣ ግን መሪሩኒ ቁሩብ፣ ግን ውሒጠዮ። ከም ኩሉ ብጻየይ፣ ከም ኣብ ቅድመይ ዝወደቁ ብጾተይ ኢለ ውሒጠዮ። ብከምዚኣ እታ መስዋእቱ ሰሚዐ ማለት እዩ። መስዋእቲ ከምኡ ከምቲ ዝበለቶ እንድዩ፣ ንቡር እዩ። ኩሉ ግዜ ናይ እታ ማህፀን ተራኽበካ፣ እታ ጡብ ኣደ ተራኽበካ፣ እሽቶ ሓለፋ ኣላታ። እምበር ካባኻ ንላዕሊ፣ ካብ ብጻይካ ንላዕሊ፣ እስኻ ክትብጆ፣ ካባኻ ንላዕሊ ብጻይካ ክድሕነልካ፣ ኩነ መስዋእቲ ዝኸደ ንቕሓት ተጋዳላይ ንኹሉ መፍትሒ እዩ ኮይኑ እዩ። በቃ መስዋእቲ ናይ ሓውኻ ግን እታ ናይ ደም ናይ ስጋ ነገር እሽቶ ሓለፋ ኣላታ መስዋእቲ። ሓደ ካብቲ ክኽፈል ዘለዎ ዋጋ እዩ። ምናልባት መን ፈልጥ፣ ኣብ ውላድ ገለ ወይ መርዓ በጺሖም ዶ? መርዓ በጺሖም እዮም። ድሕሪ ሰላሕታት ተመርዕዮም እዮም። ኣይወለደትን። ኣይወለደትን። እታ ትሕዝነኒ ኸኣ ጽገሲ ካብ ሓወይ ጥራሕ ዘይኮነስ ብድሕሪኡ ከይወለደት ምስዋኣ እውን ብጣዕሚ እያ ተደንግጸኒ። ኣብዚ ቁሩብ ግዜ እያ፣ ቅድሚ 2 ዓመት ወይ 3 ዓመት እዩ ዝኸውን ተሰዊኣ። ኣይወለደትን፣ ብጣዕሚ ትሕዝነካ። ተትወልድ ነይራስ ወዲ ሓወይ ኮይኑ ምተሰማዓኒ ነይሩ። ግን ጽገ ኣይወለደትን። በዚ ኣጋጣሚ እስከ ኣይወለደትን፣ ባዕላ እውን ካብኡ ኣይወለደትን፣ ደሓር እውን ኣይወለደትን። ጽገሲ፣ ኣብቲ ናይ ጎላጉል ከም ዝብለካ ኣብቲ ሕክምና ነይራ። ከማንሲ ሓሚማ ኣብቲ ሕክምና ከላ ገለ እንድያ ረኺበኒ፣ ብሓይልታት እያ። ደሓር እውን ሓኪም ኮይና ደሓር ምስ ነገረትኒ፣ ብድሕሪኡ ከምዚ በቃ ቅብጸት ድበሃል ምሽ ኣሎ፣ ግን ከም ሓፍተይ፣ ከም ሰይቲ ሓወይ፣ ሰይቲ ሓውኺ እውን ይብሉኒ። ምስ ጽገስ ብዙሕ ግዜ ንራኸብ ኢና። እቲ ኣሰዋውኡ ግን ንሳ ጥራሕ ደይኮነት፣ በዓል ሰሓይታ ድበሃሉ ነይሮም፣ ብጣዕሚ ዝፈትውዎ ንዝሓወይሲ ገብረንኪኤል ሓጎስስ ፍሉጥ እዩ ነይሩ። እንዳ 44 ሳብ ትቐቂ ምሻርሻይ ወራርሲ ብምንታይ ከማን ይፍለጥ? መራሓሊ ኣብ ኣኼባ ምስ ገበሩሲ መራሓሊ ይኹን መራሓ በጦሎኒ ኩሉ ብረት ክዓጥቕ ኣለዎ፣ ብረት ክሕዝ ኣለዎ ምስ በሎምሲ ብኸምኣ ደረጃ ኩሎም እዮም ዝፈልጥዎ። ፍሉጥ እዩ፣ ፍሉጥ እዩ ወዲ ሓጎስ ኣለዉ። ሕጂ፣ ሓፍቲ ወዲ ሓጎስ እዮም እኳ ዝብሉኒ፣ ብሽመይ ኣይጽውዑንን እዮም። ሓፍቲ ወዲ ሓጎስ ገለ እዮም ዝብሉኒ። ሕጂ ንሱ ሃንደሳ በጦሎኒ ወይ ወዲ ሃንደሳ ሓይሉ ተማሂሩ ነይሩ። ሕጂ ከም ዝብለካ ውዑይ እዩ። ኣብቲ ታባ በዓል፣ በዚ እንዳ ሚካኤል ታባ ሰማይ ገለ ብዝኾነ ኣብቲ ድፋዕ እንዳ 44 ከለዉ እታ ዝቐበርዎ ፈንጂ ከውፅእ ክብል ብዋዒ እዩ ኣብኣ እዩ ተሰዊኡ እዮም ዝብልዎ። ኣሰዋውኡ ንሓወይሲ፣ ደጋጊሞም እዮም ዘዕልሉኒ ማለት ከመይ ተሰዊኡ ውዑይ እዩ ወዲ ሓጎስ። ብሰንኪ ዋዒ እዩ ጽናሕ እንዳተባህለ፣ ግደፍ እንዳተባህለ እዩ። እቲ ዝቐበርዎ ፈንጂ እዩ ተፈንጂሩ፣ ሽዑ በቲ ፈንጂ እዩ ተሃሪሙ። ፈንጂ ከውጽኡ ክብሉ እዮም ተፈንጂሩ ገለ እዮም ዝብልዎ። ምስዛ ዝብለካ ዘለኹ እዛ ጽገ ግን ደቂ ሃዶ ኢና። ድሓርሲ ተኽሊት ምስ ገበርና፣ ምስ 44 23 ተኽሊት ምስ ገበርና እውን ኣብ ሓደ ክፍለ ሰራዊት ኢና ኮይና። ሰራዊት 10። ጽገስ ኩሉ ግዜ ዝረኸባ ስትሓወይ ይብላ፣ ጽገ ተኽብረኒ ገለ። ግን ከም ዝብለካ መጠራነፊ ህይወት ኣይረኸብናን። ከም ብጾት ኢና እምበር ከምዚ እሳ ንገዛይ ክትመጽእ ወይ ንገዛኣ ክመጽእ ሲ ዕድል ሲ ኣይገበርናን ማለት እዩ። እሳ ደሓር እውን ካልእ ተዛሚዳ ካልእ ሓዳር ነይርዋ እዩ። ካብኡ እውን ኣይወለደትን። እዛ ሰብ እዚኣ ከም ዘላታ ተሰዊኣ ማለት እዩ። እወ፣ ሓንቲ ካብተን ዕድልን ህይወትን ብሓንሳብ ክልቲኡ ጠቕሊለን መስዋእቲ ዝኸፈላ ብጾትና ማእለያ ኣይብለንን። እቲ ውላድ ብነጻነት ዝተክኦኦ ውሕዳት ኣይኮናን፣ ሓንቲ ካብአን ኮይና ማለት እዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። እሞ እስከ በሊ ደሓን ምልስ ክንብል፣ ዓንተወይ እውን ኣበግስ ኣቢለያ ነይረ። ኣብ ዓዲ ጓል ዘይክትምርዐያ እንዳተባህለ፣ እቲ ናይ ትምህርቲ ዕድል ብዙሕ እንታሽሙ ኣይነበሮን። ህዝባዊ ግንባር ግን ሓደ ካብቲ ቀዳማይ ዕማሙ መጀመርያ ጉልባብ ናይ መሃይምነት ክቕንጠጥ ክኽእል ኣለዎ እዩ። ብርሃን ኣማዕድዩ ክሪኦ ክኽእል ኣለዎ። ክሳብታ ዕለተ መስዋእቲ ፖለቲካ ድዩ፣ ኣካዳሚ ድዩ፣ ወተሃደራዊ ስነ ፍልጠት ድዩ ክፈልጥ ኣለዎ። ሓደ ካብቲ ምምዕባል ዓቕሚ ኣባላቱ ዝነበረ እዩ። ትምህርቲ እቲ ዕድልሲ ተረኺቡ እዩ። እወ። ክንደይ ክፍሊ በፂሕኺ? ተጠቒምክሉ ዶ? እወ፣ ዘይተማህረ ሰብ ብጣዕሚ እዩ ሰብሲ ዘሕዝነኒ። ብፍላይ ጓል ክትመሃር ኣለዋ እየ ዝብል ኣነ። ዘይምምሃረይ ከዓ ኣጉህያትኒ እያ። ተምሃሪ ዘይምዃነይስ ካብ ብሊቓት ኢለካ እየ። ሰብሲ ቁሩብቲ ቁሩብ ዝነበሮ እንዳዕረፈ ኣሎ፣ ንእሽተይ ዕረፍቲ እንዳፈጠረ ከሎ ኣነ ሃሁ እየ ዝቆፅር ነይረ ማለት እዩ። ኣብ ብሊቓት ኣትሒዘ፣ ብሊቓት እየ ጀሚረ ትምህርቲ። ከምዚ ድፋዕ ምስ ኣተዋ ግን ቀዳማይ ዕማም ዘይተማሃረ ክመሃር፣ እቲ ዘይተማሃረ ክመሃር ድፋዕ ምስ ኣተዋ ቀንዲ ዕማም፣ ቀዳመይቲ ዕማም እያ። ቀዳመይቲ ዕማም መሃይምነት ከጥፍእ ኣለዎ ሰብ እያ። ኣነ ሽዑ ከዓ ካብቶም ብስኒ ነኺሰ ዝመሃር ዝነበርኩ እየ። ብጣዕሚ እየ ዝግደሰሉ ነይረ ንትምህርቲ። ኣብቲ ድፋዕ ከለና ደሓን ዝኾነ ኣንፈት ሒዘ ከይደ፣ እዚ ቀዳማይ ክብሉኻ ከለዉ ወይ ሳልሳይ ወይ ገለ ክብሉኻ ከለዉ ተማሂረ ከይደ። ባህሊ ምስ ተቆምና ግን፣ ኣብ ባህሊ ምስ ኮና ግን፣ ሓደ መምህረይ፣ ቀዳማይ መምህረይ ኣክላይ እብራሂም ዓሊ። እብራሂም ዓሊ። እብራሂም ዓሊ እዩ ቀዳማይ መምህረይ ማለት እዩ። ካልኣይቲ መምህረይ ፍረወይኒ ገርላሰ እያ። ኣለዉ። እዋ። ሕጂ ኣብ እንዳ ኮርያ ኣላ። ፍረወይኒ ገርላሰ። ኮይኑ እዋ። ሕሉፍ ሓሊፈሲ ኣነ እብለካ ኣለኹ፣ ክፈልጥ እየ ደሊ። እንታይ ይጽግመኒ ነይሩ ምስለካ? እቲ ዘይምምሃር እንታይ ይጽግመኒ ነይሩ? ድራማሲ፣ ካብቲ ዓበይቲ ድራማታት ንርኢ ኢና፣ ነጽንዕ ኢና። ኣፈወርቂ ብርሃ ዝጸሓፎ ንሱ እዩ ነይሩ ነቲ መደብ ዝበርሖ ድርሰታት ዝገብር። እንታይ ይጸግመኒ ነይሩ? ነዚ ክብድሆ እየ ጻዕርታት ነይሩኒ። የንብበለይ እሞ ካብ ኣፉ እየ ዝሕዞ ነይረ። እቲ ድራማ፣ እቲ ድርሰሲ የንብበለይ ካብ ኣፉ እየ ዝቆልቦ። ሓደ ሓደ ግዜ ሃተፍተፍ ኢለ ይዝክሮ ለይቲ ከይተረፈ እየ ነቲ ዝበልክዎ። ሕጂ ነዚ ሲ ባዕለይ ጽሒፈ ከንብብ፣ ባዕለይስ ከንብብ ሲ ስነይ ነኺሰ እየ ዝጽዕር ነይረ። ሽዑ ንፍሮይን ዝዝከረኒ ኣብ ቆርበት ከለና ምግብና ሓግዛ ምእንቲ ክትምህረኒ ትርፊ ግዜ። እዋ። ንዓ ናተይ ወዲየ፣ ናተይ እጂ ናተይ መዓልቲ ዝምግበሉ ኣሎ። ኣብቲ ናታ ምግብና ቀዳመይቲ እየ። ስለምንታይ? ንምግብናና ወዲና ምእንቲ ክትምህረኒ ፍሮይኒ። እዋ። ማይምነት ኣጥፊኤ፣ ማይምነት ኣጥፊኤ፣ ማይምነት ኣጥፊኤ። ኣክላ ከዓ ንፉዕ እዩ፣ ንፉዕ መምህር እዩ፣ ግዱስ እዩ። ከም ኣክላ ግዱስ ኣብ ሰውራ ይንቀፍ ነይሩ። ምክንያቱ ኣብቲ ሰዓታትና ምሽ፣ ኣብቲ ሰዓታትካ ምሽ ምህረካይ፣ ትርፊ ሰዓታትካ ካብዚኣ ናብቲ ሓንቲ መደቀሲኻ ክትከይድ ከለኻ፣ ኣብዚኣ ምሂርና፣ ኣብዚኣ ክትከል፣ ኣክላ እዚኣ እሞ እንታይ እያ? እዚኣ ቁፅሪ እዚኣ እሞ እንታይ እያ? እዚኣ ደሚርካ እዚኣ እንትብሎ ጠጠው ይብል። ሕጂ ስራሕካ ገዲፍካ፣ ምፅሓፍካ ገዲፍካ፣ ስለምንታይ ምስቶም ተምሃሮ ኣብቲ ሰዓታት ትምህረሎም፣ ተማሂሮም ዘይኣኽሎም ኢሎም ስጋዕ ዝንቀፈሉ ነይሩ። ኣክላስ ይንቀፍ ነይሩ። ንሕና ኢና ነንቅፎ። እዚኣ ክንብል፣ እዚኣ ክንብል ግዜኡ ንወስደሉ። ኣክላል ንፉዕ ኢንግሊሽ ይምህረና። ማትስ ከም ኣክላል ዝፈልጣ የለን። ኢንግሊሽ ከዓ እዩ ዝምህረና። ትግርኛ ከዓ ኩሎም ምሁርና፣ ዋላ በዓል ሊንጎ ምህርና ነይሮም ማለት እዩ። ብርጌድ ብዓቕሙ ምህረና፣ ጂኦግራፊ ምህረና ነይሩ። ኩሎም ሲ እቶም ቁርብ ኣለዎም ዝበሃሉስ ንዓናስ ከም ንምሃር ገይሮምና እዮም። እቲ ዝፀዓረ ዕወት ግን ኣነ ካብቶም ቀዳሞት ዝተዓወትኩ እየ። ትምህርትስ ካብቶም ቀዳሞት ዝዓል። ሕጂ ኣብ ሜዳ እስካዕ ራብዓይ ክፍሊ በፂሐ መፅየ። ሊቓ ተመሊስኪ ሕጂ መጀመርያ እቲ ሄሁ ኣትሒዝካ ኣብ ምንታይ እዩ እቲ መፅሓፊ ሰሌዳ የለን፣ እንታይ እዩ ዝግበር ነይሩ እስከ? እወ፣ ኣብቲ ብሊቓት ከለና ኣካ እዚ ዓረብ እውን ንምሃር ነይርና ኢና ክልተ። በዚኣ ሓንቲ ረቃቕ ስታይ ትወሃበና ነይራ እያ። ረቃቕ ወረቐት ትወሃበና ነይራ እያ ማለት እዩ። ትወሃበና ነይራ። በዚ ዓረብ ንፅሕፈላ፣ በዚ ከዓ ትግርኛ ንፅሕፈላ ነይራ። እቲ ዝፅሕፈሉ ዝነበርና እኳ ርሳስ እዩ። ርሳስ ሕጂ ወይ ኣብ ሰለስተ ትምቀል፣ ተቆራሪሳ ኣብ ሰለስተ ትምቀል፣ ወይ ኣብ ክልተ ትምቀል፣ ብርሳስ ኢና ንፅሕፍ። ኩሉ ብርሳስ ኢኻ ትፅሕፎ። ብዝኾነ ሲ ነይራሃና እያ። ደሓር ከማን ፅዒቑና፣ ሰዓታት ውሒዱና። ሰዓታት ምስ ተዋሕደ፣ ካብቲ ቋንቋ ትግርኛ ሓሊፍናስ ናብቲ ዓረብ ከዓ ካልእ ሰዓታት እዩ ነይሩ። ደሓር ከማን እቲ ዓረብ ይፅንሓልክን እቲ ትግርኛ ጥራሕ ተምሃራ ኢሎምና። ሕጂ እቲ ትግርኛ፣ እቲ ሓንቲ ስታይ ናይ ትግርኛ ጌርናያ ማለት እዩ። ክንወፅእ ከለና፣ ታዕሊም ወዲእና እውን ዓማፂፅና እውን ኣብ ሒዝናያ ኢና። እተን ጨርቂ ከም ሳንጣ በላ ጨርቂ ጌርና ዝሰፈናያ ሒዝናያ ከይድና ኢና። ኣብቲ ድፋዓት እውን ፒሮ ዝወሃበካ ኣይነበረን። ኩሉ ብርሳስ እያ። ርሳስ እያ እታ። ርሳስ ከማን ከምዛ ዝብለካ ካበይ እያ ትመፅእ ነይራ ከማን ብዙሕ ኣይትርድኣኒ ኢና። እታ ርሳስ እያ ትወሃበካ። ርሳስ እዚ ሰሌዳ ኣይትሕስቦ። ሓንሳ ሓንሳብ ለማፅ እምኒ እንተረኺቦም እውን ግን ስታይ ገይሮም ገብሩልካ እዮም፣ ግን እቲ ቾክ ዝሰኣን ስታይ እንተኮይኖም፣ ወይ እዚ ባትሪ ስታይ ገይሮም እውን ገብሩ ነይሮም እዮም። ባትሪ እዚ ነቲ ክልተ ነገር ኣሊኻ በቲ ፀሊም ዝፀሓፈሉ እውን ነይሩ። እቲ ናይቲ ውሽጢ ባትሪ እዚ ኤቨረዲ ገለመለ ዝብል ሴርካሲ ፀሊም ኣለዎ። እወ፣ ነቲ ከም ሰሌዳ ለኽይዎ ነቲ ስታይ እሞ ዝፈተናሉ ግዜ ነይሩ እዩ። ፃዕዳ እምኒ እውን ተምፂእኻ መፅሓፊ ፃዕዳ እምኒ ምሻ ኣሎ ገለ ገለ ትረኽቦ፣ ፍኹስ ዝበለ እውን ብኡ እውን ንምሃር ነይርና። ግን መብዛሕትኡ ኣብ ሰለፍና ከምዚኣ ጌርና ኢና። እቲ ስታይ እዩ፣ ናብ ባህሊ ክኸይድ ከለኹ ሕጂ ዳርጋ እቶም ፊደላት ሲ ወዲኤዮም ነይረ ማለት እዩ። ፊደላት ወዲኤ ናብኡ ዝኸይድ። ከምዚ በዓል ኣክላ ከዓኒ ግዱሳት እዮም፣ ዋላ እዛ ፍረወይኒ ግዱሳት እዮም። ብዝኾነ ሲ ከምቲ ዝተሓዘ ሲ ኣንኪሶምና እዮም። ግን ሽዕኡ ከም ንቕሓትካ እዩ፣ ከም ግዳሴኻ እዩ። እዋ። ከም ግዳሴኻ እዩ። ኣነ ዝበዝሕ በቃ ክድቅስ እውን ኣይደልን ነይረ። ክመስል ምስቶም ቁሩብ ዝኽእሉስ ክኽእል ይደሊ ነይረ። ድቅስ እውን ኣይደልን እየ። ድቃስ ዝበሃል ብዙሕ ኣይርዳእን እየ። ከም ዝብለካ ዘሎ ሓደ ከም ዝብለካ እቲ ነቲ ተዋስኦ እውን ከምዚ ትሕዙኻ ኣይትድቅስን ኢኻ። ኣብኡ ለክ ተጥፈኦ ሰዓታት ድሕሪ እቲ ዕዮ ገዛኻ ክትሰርሕ ትኽእል፣ ድሕሪ ኣረዳእነት ውደ ድሕሪኦም ትኽእል። እምበሓዊ ኢኻ። ምሸት ተኾይኑ ሕጂ ብሓዊ ኢኻ እንዳንደድካ ዕንጨይቲ እየ ዝእክብ። ዕንጨይቲ ኣኪበ የምፅአሎም ምእንቲ ነተን ዕንጨይቲ እንዳወሰኩ ምእንቲ ከረድኣኒ፣ ዋላ ብፍላይ እዛ ፍረወይኒ ክረድኣኒ ኢኻ ብፃዕሪ ከዓ ኢኻ በፂሕናያ ማለት እዩ። ስጋዕ ራብዓይሲ ክንበፅሕ ከለናስ ዳሕራይ እኳ እዚ ዳሕራይስ ባህሊ ምስ ኮናስ ንኦርኒክ መፅሓፍ ኢሉ ዝመፀ ድዩ ገለ ዝመፀ ድዩ ከምዚ ንኣሽቱ ቡካትሲ ይቡና ነይሮም እዮም ሽዑስ። በዓል ኣፈወርቂሲ ደሓን ኮይና ኢና ኣብቲ ጥራዝ። ደሓር ደኣ እቲ ውድብ እውን ናብ መንግስቲ ገፁ እንዳኸደ ከይዱ። ሓደ መሳለጥያታት ክመፅእ ጀሚሩ። እው፣ ሓገዛት መፅእ፣ ንቤት ትምህርቲ ሰውራ ዝመፅእ ካብኡታት ነተን ሓይልታት ብዝኾነ ሲ ኦርኒክ መፅሓፍ እዚ ነቲ ብርጌድ መፆ፣ ካብቲ ብርጌድ ከዓ የመቃርሖ፣ ኣብቲ በጠለ እንዳተመቃርሐስ ንእሽተይ ንእሽተይ መምሃርሲ ንረክብ ነርና ጥራዝ ማለት እዩ። ጥራዝ ንኣሽቱ ጥራዛትስ ንረክብ ነርና ማለት እዩ። እዚ ግን ክብለካ ኣለኹ ብልጫ ትወስደሉ እውን ነይሩ። ናትስ ይወዳደር እየ ምስ ወዲ ዓጣ ሽሙ ነይሩ፣ ንወዳደር ኢና። ብልጫ መን ወሰደ? ምስ ወዲ ዓጣ። እወ፣ ንወዳደር ኢና። ምክንያቱ ሲ ብልጫስ ዋላ ሓንቲ ሽዑ እታ ብልጫ ምስ ወሰድካ እንታይ ይቡካ እዮም? ነቲ ቡጉ ካ እዮም። እታ ብልጫ ድሕሪ ወሲድካስ እታ ነቲ ቡጉ እያ ትወሃበካ፣ እታ ንእሽተይ ቡክ፣ እታ ንእሽተይ ኤም ትወሃበካ እያ። ሕጂ ንሱ ዓቢ ነገር እዩ። ንሳ ክትረክብ ከለኻ ብልጫ እዛ ከምዚኣ ትኾን ክትወሃበካ ከለኻ ዓቢ ነገር እዩ። ሕጂስ ብኸምኡ ደረጃ ኢና እቲ መሃይምነት ተሳትፊ ኢና ማለት እዩ። እስካዕ ራብዓይ ክፍሊ ዝበፃሕኩሉ ማለት እዩ። እወ። ኣብ ራብዓይ ክፍሊ መሕለፍን መትረፍን ክንመሃር ከለናስ እንዳ 70 ማለት እዩ። በዓል ቤተይ ኣብ ምስ 70 ብርጌድ ነይሩ፣ 71 ብርጌድ። ንሳቶም ናበይ ይኸዱ ነይሮም መስለካ? ካድር ክመሃሩ መፂኦም ንናቕፋስ፣ ንሕና ናቕፋ ነርና፣ ካድር መፂኦም ንሲ ድሕሪኡ ቤን ንበዓል ብከሰላ ገይሮም፣ ብግርማይካ ገይሮም፣ ከሰላ ገይሮም፣ በዓል እዚ ሓፊር ዝበሃል እዚ ቦታ፣ በዓል እዚ ማይ ቆቋሕ ገለመሉ ብኡ እዮም ነይሮም፣ ብኡ ከይዶም ነይሮም። ንበዓል ንሓጀር ገለመለታት ሓለዋ ገለመለ እዮም ይኸዱ ነይሮም። ሕጂ ዕረፍቲ ክትከዲ፣ እታ ፈተና ወዲእና፣ እቲ ትምህርቲ ወዲእናስ ፈተና ንቀራረበሉ ዝነበርና ኢና። ደሓር ምስኡ ክትከዲ ዕረፍቲ ኢሎምኒ። ኖ፣ ኣነ ከይተፈተንኩ ይከይድኒ ኢለ። ናይ ትምህርቲ ተገዲሰኒ እያ ንዓይ። እቲ እዚ ሓዳር ዝምድና ገለመለ ብዙሕ ስታይ ይገብረልኒ። እታ ትምህርቲ ገድሰኒ። ሕጂ እንታይ ኢሎም በዓል ሊንጎ ተረዳዲኦም እሞ ኣፈትንዋ ተባሂሉ ሽዑ ብውልቀይ። ግድን ክኸይድ ኣለኒ። ኣነ ከይድኒ ኢሎም፣ ከይተፈተንኩ ኣይከይድኒ ኢሎም። ምክንያቱ ክምለስ እየ። እታ ራብዓይ ክፍልስ ክውዳእ ኣለኒ። ደሓር ኣነ ከይድኒ ኢሎም፣ ትምህርቲ ፈተና ከይገበርኩ ከይድኒ ኢሎም። ደሓር ሊንጎ ተረዳዲኦም፣ በዓል ሊንጎ ወዲ ኣሰናይ ነይሩ፣ ተረዳዲኦም። ነፍሲ ወከፍ ማትስ ኣክላይ ድምህረና ነይሩ። ብርጌድ ጂኦግራፊ ምህረና ነይሩ ዘኪነ፣ ስነ ፍልጠት ክብሮም ዲገለ፣ ኩሎም ብውልቀይ ኣፈቲኖምኒ። ብውልቀይ ፈተና ገይሮምለይ ኣውፂኦም ንዓይ፣ ብውልቀይ ፈተና ገይሮምለይ ተፈቲነ፣ ምስኦም ድሕሪ መስመር ከይደ ማለት እዩ። ዋ፣ ሕጂ እቲ ድልየት እንድዩ፣ በቲ እቲ ተገዳስነት ናይቶም እታ ዝፈልጥዋ ከፍልጡ ዝደልዩ ተጋደልቲ ትርኢ ኣለኺ። በቲ ከዓኒ ዘይፈልጥ ነቲ ውድብ ጾር እምበር ሓጋዚ ከም ዘይኮነ ከዓኒ ስኑ ነኺሱ እዩ ዝመሃር ነይሩ። ሽዑ ግዜ መሃይምነት ዘጥፍኡስ ሕጂ ኢንጂነራት ኣለዉ። እንዳ 16 ኣብ ብዙሕ ኣጋጣሚታት ጥቓጥቓ ኮይንና እንዲና። እንዳ 16 ሳጓ መሊኡ ጽማቕ። ብርጌድ ኣሎ። እወ፣ ተጋዳላይ ምስ ማእለያ ዘይብሉ ፍጻሜታትን ኣጋጣሚታትን እንዳበለ ስለ ዝኸይድ መጸውዒ ትርጉም ዘይብሉ መጸውዒ ኣይወሃብን እዩ። ሕጂ ጽማቕ፣ ብርጌድ፣ ሊንጎ፣ ከውሒ፣ ወጊሕላ። ወጊሕላ ካብዚ እስቲ ኣብዚ ከይትኸውን ቁሩብ ስታይ ገብር እየ እምበር። 23። እወ፣ ወጊሕላ። ኣብ ብርጌድ 23 እያ ወጊሕላ ተባሂላ። ዳርጋ ብሳጉኡ ጽገ ዕንሹ። ጽገ ዕንሹ። ሰይቲ ሊንጎ። ሰይቲ ሊንጎ፣ እወ። ሊንጎ ንባዕሉስ ሊንጎ ብኣና ዝነውሐ እንዲ ነይሩ። ደሓር ዝሓጸረ ምዃኑ መዓዝ ኢና ፈሊጥና ንሊንጎ ሰምዓና ኣከታተለና ኣሎ። ኣኮታቱ መጺኦም። ጸንዓ ደግለ መጺኣ። ጸንዓ ደግለ። ሊንጎስ ኣብ መንኮቦም ይበጽሕ። እዚ ደቂቕ ዘለና እምበር ወ ነዋሕቲ ኢና ኢሎምና ሲ። እወ። ሊንጎ ንዓና ሊንጎ እዩ፣ ነዊሕ። ንዓና ደኣ ሊንጎ እዩ። እወ። ምስቶም ኣኮታቱ ጸንዓ ደግለ ብምልኣ ምስ ወረፈ። ደግለ ምስ ረኣኻ ኣብታ መንኮብ እዩ ዝበጽሕ። እሞ ንሕና ደኣ ሊንጎ እንዲና ሊንጎ እንድያ ንብሎ። ዝነበረ፣ እይ፣ ካባኻትኩም እምበር ካብ ገዛናስ ሓጺር እዩ ኢሎምና። እወ፣ ግን ሊንጎ ጥዕምቲ መጸውዒት ሽም ኮይናትሉ ናይ ሃይለ ሚካኤል ሃይለ ስላሴ። ሃይለ ስላሴ ጥርንፍ ኢላስ ሊንጎ። ከመይ ኢላ እያ ጽማቕ ወጽያ? መን እዩ? እንታይ ማለት እያ ኸስከ? እዋይ ጽማቕ። ብዙሕ መዓልቲ እያ ተባሂላ እንድያ። ትለዓል እያ ማለት ሲ፣ ጽማቕ ሰብ ትገርሞ እዩ። ጽማቕ ሲ ይገርሞ እዩ። ኣብዚ ሓደ መዓልቲ ቆልዓ ኣብዚ እንዳ ጓል ገባር ሓዘን ከለና ሲ፣ ኣብቲ እንዳ ጽማቕ ከይድካ ኣምጽእ ኢሎሞ። ዋ። ኮለል ኢሉ ኣብቲ ገዛውትና ከይዱ እንዳ ጽማቕ ኣብኡ ዘሎ መሲልዎ። ሕጂስ ብዙሕ ሰብ ትገርሞ እንድያ። ንጽማቕ ኣመጻጽኣ ግን መጀመርታ ድፋዕ፣ እቲ ከም ዝብለካ ዘለኹ፣ እቲ ምርብራብ ሰሜናዊ ምብራቕ ሳሕል መጺና፣ እቲ ቀዋሚ ድፋዕ ምስ ሓዝና፣ ሽዑ ሰብ እቲ ጋንታ እውን እንዳፈተወና እዩ ከይዱ። ምስ ኩሉ ንጻወት፣ ንሳቶም እቲ ከይረኣኻዮም ተውዒልካ ወይ ናብ ገለ ተኸይድኩም ተሃርፎም። ሕጂ ወዲ ማና ሽሙ ነይሩ፣ መራሒ ናይቲ ሓንቲ መስርዕ ሲ፣ መራሒ መስርዕ ወዲ ማና ብልዎ። ይዝካርነ ሽም እዩ፣ ሰዊ እዩ። እሲ ውፅኢለይ። እቲ ኣወፃፅኣ ከዓ ከምዚ ብሕብሪ ሲ እንድዒ መቸም ንዓይ እኳ ስታይ ከምዚ ኣዝየ ፃዕዳ እየ ነይረ። ሕብሪ ቀያሕ ምንባረይስ ደሓር ግን ኣደይ ደሓር እንዲ እቲ ሕብረይ ማለት ፃዕዳ ምንባሩ። ንሱ ሕጂ ኣራንሺ እዩ ዝብለኒ። ኣራንሺ ይብለኒ። ገሊኦም ከዓ ትፋሕ ብሉኒ ሜለ። ሕጂ ብዙሕ ነገር ማለት ሜለ ብሉኒ፣ ትፋሕ ብሉኒ ገለ። ንሱ ግን ልክዕ ኣራንሺ ጥራሕ እዩ ዝፅዋዕኒ። ራንሺ ይብለኒ። ዋላ ኣዘናግዖ ሒዝኒ ናብቲ ድፋዓቱ ገለ ዘረባ ድዩ የስሕቆ ዝኸውን እንታይ እየ ዝብሎ ነይረ ዝርኣ ግን ይስሕቕ እዩ። በቲ ኣነ ዝብሎስ ይስሕቕ እዩ። በቃ እዚ ወዲ ማና ኣራንሺ ውፅኢለይ ማለት እዩ። ካብኦም እቲ ምፍላይ እውን ካብኦም በኣ ክፍለ ከለኹ ኣዝየ እቲ ዋላ እቲ ናይ ኣድማ ዝብለካ ካብ በዓል ወዲ ማና ይሓምም እየ ነይረ። ገለ ምንቅስቃስ ተሪን በዓል ወዲ ማና ክርኢ ጥራሕ ዋላ መሊቆ ዝኸደሉ ግዜ እውን ነይሩ እዩ። ሕጂ ንሱ ይውፅኢለይ ወዲ ማና ኣራንሺ ኢሉኒ። እታ ትፋሕ ሜለ ገለ ተሪፋ እታ ኣራንሺ ጥራሕ ዓብሊላ ማለት እዩ። ሽዑ ንባህሊ ምስ መፀና ግን ፅሙቕ ኣራንሺ ሕጂ ንኣብነት ሉል ዓስማን እሳ ሕጂ እስካዕ ሕጂ ፅሙቕ ኣይትብለን፣ ፅሙቕ ኣራንሺ እያ ሓዊሳ ትዛረብ፣ ፅሙቕ ኣራንሺ እያ ትብለኒ። እቶም ካልእ ሰብ ግን ድሓር እንዳተፀሙቀት እንዳተፀሙቀት ናብታ ፅሙቕ እምበር ኣራንሺ እያ ነይራ፣ ተቐዳሚት ኣራንሺ እያ ነይራ። ድሓር ፅሙቕ ኣራንሺ ወሲኾምላ ድሓር ከም ዝብለካ እናተፀሙቀት ከዓኒ እዛ ፅሙቕ ትብል ሳጓ መፅያ እያ። እዋይ በሊ ደሓን እምበር ንኩሎም ንሊንጎ ከምዚ ዝበልኩኺ ብቁመቱ ምዃኑ ናይ በዓል ብርጌድ ኢልኪ ናይ በዓል ወጊሒላ ኢልኪ ናይ በዓል ዕንሺ ኢልኪ ናይ ገለ ግን መምስ ረኸብናዮም ንዕኦም ክንሓቶም እሳ ተሓይሽ እና እምበር ተሓይሽ። እወ ንሽሙ ዝተክአ ሳጓ ሒዙ ዘይመፀ ተጋዳላይ ይውሕድ። ይውሕድ እወ። እወ ወይ በብኡ ወይ ብዓዱ ወይ ከዓ ኣቦኡ ዘፍለጠ ከምዚ ናተይ ናትከ ከዓ ኣነ ከዓኒ ሳጓ ሓንሳብ እናሓዋሩን ሓንሳብ እናሓዋሩን እዩ። ሕጂ ኣብ ዝሓለፈ ምስ ገዲም ስነ ጥበባዊ ፍጹም ተኽለኣብ ወዲ በሮምብራስ ብርጌድ 23 ናይ መጀመርያ ዳርጋ ክንብሎ ንኽእል ካብ ሳሕል ኣለና ኢሉ ከበስር ደሃይና ክነግር ንድሕሪ መስመር ካብ ዝኸደ ብርጌድ ባህሊ ብርጌድ 23 ምዃኑ እሞ ከዓኒ ምስቲ ኣዝዩ ጸቢብ ኩነታት ምንባሩ ዝኾነ ናይ መጓዓዝያ ሓገዝ ኣብ ዘይነበሮ፣ ናይ መሳርሒ ሓገዝ ኣብ ዘይነበሮ፣ ብዋሕዲ ሰብ ህዝባዊ ግንባር ኣብ ሳሕል ንኸቢድ ፈታኒ ናይ ህላወ ሕቶ ንሻድሻይ ወራር ዝዳለወሉ ዝነበረ ብምዃኑ ድሕሪ መስመር ጸላኢ ከም ድላዩ ዝገብረሉ ዝነበረ እዋን ብምዃኑ እዩ። ኣብ ፈታኒ ግዜ እዚ ባህሊ ብርጌድ 23 ድሕሪ መስመር ዝወፃሉ እዩ። በየን በየን ገይሩ ተጓዒዙ ወዲ በሮምብራስ ኣዕሊልና ነይሩ። ክንዲ ምንታይ እዩ ሕጂ ኖ ብእግሪ ብመኪና ትርብርብ ካብ ባርካ ብበዓል ሽላሎ ጌርካ ማይ ድማ ሞልቂ ጌርካ ዓረዛ ጌርካ መንገዲ ቆራሪፅካ ንኸበሳ ንክትመፅእ ክንዲ ምንታይ ነዊሕ እዩ ዝሰሓት ኣይኮነን። ኣብዚኣ ኣባል ስነ ጥበባዊት ጸጋ ሓጎስ ነዚ ናይ ዓመትን 9 ወርሕን 10 ወርሕን ዝኸውን ን2 ዓመት ዝኸይድ በዚ ምስ ጸላኢ በዚ ከዓኒ እቲ ዘይተርፍ ተልእኾ ውድብ ንምሕላፍ ኣብ ጎስጓስ ህዝቢ ተዋፊሮምሉ ዝነበሩ ግዜ እዩ። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ዋ ሕጂ ጽማቕ ደቡብ ኢኹም መጺኹም። ቅናፍና ማይ ዓይኒ ማለት እዩ። ካብ ቅናፍና ማይ ዓይኒ ጾሮና ድይብ ኢልካ በዓል ሰርዐ ማይ ዓጋም ኳዕቲት ከድኩም ንዓረትሲ ተጸጊዕኹሞ ደሃይ ስድራ ወይ እውን ዋላ ብእግሪ ክተዘይበጻሕክዮስ እቲ ዝዓበኹሉ ጽርግያን ካልእን ስድራ ንስኽን ትመላለስዎ ቀሪብኩም ኣለኹም። ደሃይ ስድራ ናትክኹን ናይ መተዓብይትኺ ኣሕዋትኪ ማለት እዮም ብርጌድ 23 ደሃይ ስድራ ከመይ ምርኻብ ምስ ስድራ ከመይ ነይርኩም? መቸም ርኢ ዘበለካ ሰብ እንድሕር ኣለልዩካ ንስድራኻ እንድዩ ወረ ንስመራ ዲኻ በሎ ንደቀ ምሓረ በሎ ንሰገነይቲ ዋላ ንዓዲ ቀይሕ ወረ እንድዩ ዘብፅሓልካ። መጀመርታ ንስድራ ቤቱ ኣብ ጨዓት መፂኦምና ንብርጌድ ስድራ ቤቱ ካብ ሕምብርቲ። ካብ ሕምብርቲ ንጨዓት መፅኹም ኣለዉ ማለት እዩ። ካብ ሕምብርቲ ሲ እወ ጨዓትን እዚኣ ደቂ ጽንዓን ጥቓ ጥቓ እየን። ኣብታ ደቂ ጽንዓ ዝበሃል ዓዲ ክልቲኤን ጥቓ ጥቓ እየን እተን ዓዲ። ከምዚ ተላግባ እየን። ኣብ ክልቲኡ ኢና ነርና። ቁሩብ እታ ጨዓት ናብ እቲ ክንሃድም ድዩ ወይ ጸላኢ ከይወፍር ኢላ ነቲ ኣኽራናት ጽግዕ ዝበለ ስለ ዝኾንና ኢና ናብኣ ንኸይድ። ንኸምኡ እዩ እቲ ዝያዳ ኣብታ ጨዓት ዝበሃል ዓዲ ነርና። ሕጂ ኣብኣ ኣብታ ደቂ ጽንዓ ይዝክር ንብርጌድ ሓዉ ኣዲኡ ገለ መጺኦምና። ካብኡ ጌና ኣለና ንመን ሽሙ እስከና ንውሽጢ ንበዓል ዓላ ንገለ ምስ መጻእና ግን ኣብ ዓላ እውን ኣልማዝ ጓል ፋርጻ ድያ እሳ ትስውእቲ እያ። ኣልማዝ ወጊሕላ እውን ሓፍታ ንጽገ። ንጽገ ማለት እዩ። መጺአና ናብኡ። ብዙሕ እኳ ንዓና ሕጂ ምስቲ ናይ ሻድሻይ ወራር ዝነበረ ከምቲ ናይ ቀደም እውን ኣይነበረን። እቲ ሰብ ይፈርሕ እዩ ንክወፍር ንክመጽእ። ኣዝየን ከዓ ወፍራ ነይረን፣ ፍናን ነይርዎ ማለት እዩ። እቲ ሃገር ብሃገሩ። እወ፣ ፍናን ነይርዎ። ካብኡ በዓል ፎሮ ምስ ከድና ግን ኣብ በዓል ፎሮ ሕጂ እዚ ናይ ዴዛን ድመላለሱ እዚኦም ሸቃጦ ንዓዲ ቀይሕ ዝኸዱ፣ ካብ ዓዲ ቀይሕ ናብኡ ዝኸዱ ንዴዛን ዝሰግሩ ረኺቦም ንዓና ደቂ ዓድና። ሕጂ ኣብ ፎሮ ንውሕ ዝበለ ስለ ዝገበርና፣ ቁሩብ ስለ ዝገበርና፣ ጓልኪ ደኣ ርኢናያ ብልዋ። ወዲ እኮ እዩ ነይሩ ሓደ፣ ርኢናያ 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 ብልዋ። ኣደይ እንዳው የለልዩኺ። እወ ለልዮምኒ። ናቱ ነደየ ድመስል ኣነ ገለ ኣለልዮምኒ ብልዋ። ደሓር ነዚ ሓወይ መንኣሰይ ሒዛቶ ሽዑ ንእሽተይ ነይሩ። ደሓር እውን ቀሺ ኮይኑ ሽዑ ተምሃራይ ገለ እዩ ነይሩ። ከምዚ ናይ ቀሺ ተምሃራይ ነይሩ። ኣብ ሰለስተ መዓልቲ ካብ መንደፈራ ተበጊሳ ብሓዳስ ገይራ። ሓዳስ ርእየ ክንወፅእ ከለና ዳሕራይ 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 ኮይኑ ክንወፅእ ከለና ኣዝዩ ፅንኩር እዩ። መካይና ዓግተን ብመካይን ክንከድ ከለና ገለ መገዲ ኣብ መበል ሳልሳይ መዓልቲ ፎሮ መፅያ ኣደይ ትርእየኒ። ፎሮ መፅያ ርእይ ምስ ኣበለትኒ፣ ርእይ ምስ ኣበለትኒ ጥራይ ኣብ መሬታ ርኽስስ ኢላ። ኣይሰዓመትንን። ልኽስስ ኢላ። ርእይ ምስ ኣበለትኒ ጥራሕ ኣብዛ ትሕተይሲ ልኽስስ ኢላ። ስዕመኒ ቃለትን። ሽዑ ኢላቶም በኸያ። ኢላቶም ሓንቲ ቃል ደውፀታ ዋይ ኢላቶም። እቲ ሕብራ ደኣ ኣበይ ከይዱ ኢላቶም። እቲ ሕብራ ደኣ ኣበይ ከይዱ ኢላቶም። ግን ብጣዕሚ እዩ ዝስምዓካ ወላዲኻ ክትርኢ። ኣነ እውን ሰንቢደ በቃ፣ እንታይ እሞ ሽዑ እቲ ኣረኻኽባ እቲ ገለመለ እቲ ዝወዓለ ነገር እቶም ብፆትና ገለ ተሰምዖም ተሰምዓኒ ንዓይ ካልእ ነገር እዩ። ኣደይ ረኺባትኒ፣ ኣደይ ረኺበ፣ በቃ ሽዑ እዚ ናይ ዓዲ ነገር ትነግረካ ትሓርቕ። ሽዑ እዚ ድርቂ ነይሩ፣ ኣጣልና ተወዲኤን ኢላትኒ፣ ገለ ነገር ኢላሃኒ፣ ናይ ዓዲ ነገር ኩሉ ነጊራትኒ። ትሓዝን ምሻሉ እቲ ዝገደፍናዮ ሃፍቲሲ ድርቂ ነይሩ፣ ኩሉ ነገርሲ እቲ ክስቶ የለን፣ ክስቶ የሎ፣ ገለ ገለ ምስ ኣዕለለካ ብዙሕ ኢኻ። ደሓር ግን ጽንዓት ኢኻ ትገብር እምበር ክልተ ነገር ኢኻ ትኸውን። እቲ ናይ ገዛኻ ከዓ ኣረኣየካ። ግን እታ ጽንዓት ዘላ፣ እታ ስኒ ምንካስ ስለ ዘላ ትውሕጦ እምበር፣ ካብኡ ካብ በዓል ፈሮ ካብኣ ምስ ተፈለኹ ስጋዕ ንሳሕል ነንቆልቁል ገማን ካልእ ይስምዓኒ ነይሩ። ምሻለ ብዛዕባ ስድራኻ ጥራሕ ኩሉ ትሓስብ፣ ፍርቂ ፍርቂ ትኸውን። ሓሚመ። ሃብታም ዝነበረ ገዛ። እወ፣ ሃብታም ዝነበረ ገዛ። ኣቦይ ዓዲ ጠጠው ኢሉ ስራሕ ገዲፍዎ፣ እቲ ሃይወይ ገዲፍዎ፣ ኣብ ገዛ ኮይኑ ጥዕና የብሉን ኢላትኒ። ብዙሕ ነገር ዘኪር፣ እቲ ማለትሲ ብዙሕ ነገር ስለ ዘዘኻኸረትንስ ሕማቕ ስምዓኒ ነይሩ። ስጋዕ በቃ ዋላ ከማን ሓሚመ፣ ጽቡቕ ኣይስምዓኒ ነይሩ። መግቢ ይበልዕን፣ ብዛዕካ ስርሐ እምበር ከምዚ ዝን ክብል ጀሚረ። ጽቡቕ እዚ ማለትሲ ከምኡ ኮይኑ፣ ብፍላይ ነደይ ምስ ረኣኽዋ፣ ነደይ ምስ ረኣኽዋ፣ እቲ ሓወይ ከም ዝብለካ ንእሽተይ ነይሩ ምንኣሰይ። መቸም ኣፋኒናያ፣ ኣትያ ድያ ኣትያን ከዓ ዝነግረካ የብሉን። ኣትያ ድያ ኣትያን ንዓዳ ከዓ በቲ ዝመፀቶ ጎቦ እያ ተመሊሳ። ደሓራይ ካብኡ ምስ ተመለስና ንበዓል ደቀምሓረ፣ እዚ በዓል ደሳይ ዝበሎ፣ እዚ ደቂ ጽዕና፣ እዚ ወዲ በረምበራስ ዝበሎ ርኢና፣ ባህሊ ዝበልናዮ፣ ኣብ መዓያ ትበሃል ዓዲ ክነርኢ ከለና ከዓ፣ ሓፍተይ እታ ምዕባየይ ካብ መንደፈራ ንደቀምሓረ። ሓፍተይ ቆልዓ ሓዚላ፣ እጂ ተመሪዑ ኣሎ ወዳ፣ ቆልዓ ሓዚላ ንመፅየን ንመዓይ፣ ንሓረና ገደለ መፅየን። ክሪኣ ንኸኣሳተን። ሽዑኡ ኣሲሮመን ከዓ ሓዲሮም። ምኽንያቱ ባህሊ በየለዉ ኢለንኦም። ባህሊ ሲ ሽማ ክትስማዕ የብላን። ምኽንያቱ ጀዋሱስ ክረኽቡና ብጣዕሚ እዮም ጀማሂር ዝሕልዉና ንዓና። ኣብ ዓላ ክንደይ ጽንኩር ሕሊፍና ናብኡ ክንከይድ ከለና ሽዑ ባህሊ እየ ምስ በልኦም እየን ኣሲሮመን እምበር ብካልእ እኳ ኣይኮን። ባህሊ መን ኢሉኩን ባህሊ መን ኣሎ ብዚ ኢሉኩን መን ኣለዉ ኢሎምኹን ኢሎመን። ዋእ ንሕና ሓፍትና እያ ዘላ ኣብዚ። መን ሽማ ሓፍትኽን? ጸጋ ሽማ። ሳጓ ገለ እኳ ኣለዋ ጸጋ ሽማ ሓፍትና ምስ በልወን ብዝኾነ ካብታ ሓሪና ገደለ ናብታ መዓያ ኣምጺኦመን። ኣረ ኣበቢ ናብ መዓያ ኣምጺኦመን። ኣሕዋተይ ከዓ ክልተ ረኺበ። ቆልዓ ሓዚላ በኹሪ ሓፍተይ ንእሽተይ ከለኹ እቲ ንእሽተይ ከለኹ ቅድሚ እዚ ዝብለካ ዘሎ ዓዲ ምትዓባይ ንእሽተይ ከለኹ ምስኣ ነይረ በኹሪ ሓፍተይ ማለት እዩ። መፂኣ ረኺበናኒ። ሽዑ እታ ሓፍተይ እንታይ ኢላትኒ፣ መዘከርታ ንኣኽስ ኢላትኒ፣ ጽገረዳ ሽማ ኣውፅኤ ኣለኹ፣ ጓል ወሊደ ብድሕረኺ ጽገረዳ ኢለያ ንኣኺ መዘከርታ እዩ ገለ ኢላትኒ። ኣላ ሕጂ እታ ጓላ ወሊዳ ገለ መለ እታ ሓፍተይ ጥዕና እታ ዝተወልደት። እወ እታ ዝተወልደት ክልተ ቆልዑ ወሊዳ። ሕጂ እዛ ሓፍተይ ግን ከም ዝብለካ ዘለኹ ከምኡ ኢላትኒ፣ መዘከርታ ናትኪ እያ ኢላትኒ። ግዜ ኣይነበረናን። መዓያ 1 ጉንበት እዩ ነይሩ። 1 ጉንበት እዩ ነይሩ። ብጣዕሚ ጽቡቕ ባህሊ ኢና ርኢና። መቸም በዓል ወዛግር ንፉዓት ደረፍቲ እዮም ነይሮም። ወዛግር ንፉዕ ደረፋይ እዩ ነይሩ። ሽዑ ናይ 1 ጉንበት ደርፊ ጽብቕቲ ነይራትና። ካብ በዓል እዚ ደቀምሓረ በሎ፣ ደቀምሓረ ቀረባ እዩ። ካብ ኣስመራ እዩ ዝመጽእ እቲ ሓፋሽ ውድባት። ካብ ኣስመራ ክንዲ ምንታይ ህዝቢ እዩ ተኣኪቡ ነቲ 1 ጉንበት ከብዕል። 1 ጉንበት ኮይና ግን ሽዑ ሽትት እዩ። ነስመራ ዝኸይድ፣ ነስመራ ደቀምሓረ ዝኸይድ፣ ነስመራ። ንሕና እውን መወዳእታ ምርኢትና እያ ነይራ ሽዑ ናይ ድሕሪ መስመር። ካብ ድሕሪ መስመርሲ ንበዓል መሽሙ ንምዕራብ ንምዕራብ። ክንብገስ ማለት እዩ። እቲ ኩሉሲ ከምቲ ህዝብና ርኢና፣ ኩሉ እቲ ጽንኩር ከም ዝበልኩኻ እዩ። እዚ ናይ በዓል ቅናፍና ኢለካ፣ እዚ ናይ በዓል ጾሮና ነይሩ፣ እዚ ናይ በዓል ከባቢ ኳዕቲት ነይሩ፣ ጸላኢ ወፊሩ ክንደይ ሽግራት ኢና እውን ኣብኡ ኣሕሊፍና። ሕረ ሕሰቦ ኣቑሑትና ኣንቢርና፣ ጸላኢ ቦጦሎኒ ምልኡ እውን ወፊሩ ካብ ዓዲ ቀይሕ፣ ቦጦሎኒ ምልኡሲ ነዘን ንክልተ ጀማሂር ይቐትል መፅዩ። ስርሑ ፈፂሙ፣ ንሕና ካብቲ በዓል ከባቢ ኳዕቲት ስጋዕ እቲ ናይ ሃዘሞ ሰጊርና ስጋዕ ንኸይድ፣ ንሱ ስርሑ ወዲኡ ክምለስ ከሎ ንዓዲ ቀይሕ፣ ንሕና መቸም ኣብቲ ድፋዕ እንተነርክቦስ ኣጣፍእ መበለና። ሽዑ ንጌታውን ሽሙ ነይሩ፣ ናይ ባህሊ ነይሩ፣ ትዝክሮ እንተኾንካ፣ ሓዉ ንዑ ጀማሂር ኣብኣ ተሰዊኡ ማለት እዩ፣ ጸኒሑና፣ ተሰዊኡ ጸኒሑና። ኣኸረቱ እዚ ምስ ተኻራኸረ፣ ምስ ተኻራኸረ፣ ምስ ተኻራኸረ፣ ተን ንብረቱ፣ ተን ናይ ጀማሂር ንብረት ኩለን ተን ዶኩሜንት ኣቃጽል ኣቢሉ ኣብኣ ቀቲለንኦ። ኣብኡ ጸኒሑና። ወዲ በረምበራስ ከማን ይዝክሮ እዩ፣ ዝያዳ እዚ ወዲ በረምበራስ ይዝክር እዩ። ዋላ ዘኪርያ ነይረ እውን ኢሉኒ፣ ዘኪሩልኩም ነይሩ ክኸውን ይኽእል እዩ። ንሕና ተመሊስና፣ ሙሉእ መዓልቲ ተኸድናዮ፣ ሙሉእ መዓልቲ ምሸት ከማንስ ስቴጅ ምስ ተኸልና ዝርእየልና ስኢንና ባህሊ። መንእሰይ ኩሉ ከቲቱ እዩ፣ ኩሉ ንሳሕል ወሪዱ እዩ። ሎም ዘይከተተ ዳርጋ ከም ዘየለ፣ ብደው ከም ዝመተ ተባሂሉ እዩ። ዓበይቲ ሰብኡት ኢኻ ተርኢ ወይ ዓበይቲ ኣንስቲ እያ። ዓበይቲ ሰብኡት በቃ ኣብቲ ከምዚ ኣብቲ ቅድመኻ እምበር ሰብ ዘይብሉ ጸኒሕና። ምክንያቱስ እወ፣ ሻድሻይ ወራር ሰላሕታ፣ በቃ ሰውራ ክህሉን ከይህሉን ሽዑ እዩ እቲ ፈተነ። እወ። ሽዑ እዩ ኩሉ ሃገራዊ በቃ ቀንዲ ከማን ነቲ ህዝባዊ ካብ ኣስመራ ዝመጽእ ሓፋሽ ውድባት ኢኻ ዝያዳ ትረክብ። በዓል ዛዕድም ሕጹን ዝበሃል ዘርኣናሉ፣ ኩሉ ካብ ኣስመራ ዝመጽእ፣ ኩሉ ካብ ደቀምሓረ ዝመጽእ፣ እዚ ናይ መዓያ ዝበልኩኻ። ብዝኾነ ንሕና ሕጂስ ኣላ ድያ የላን ኢና ንብል ነርና። ሕጂ ዋይ፣ እዚ ኩሉ ሻድሻይ ወራር፣ እዚ ኩሉ ኲናት ኣይነግሩኻን እዮም። ክልተ፣ 3 ወርሒ፣ 4 ወርሒ ገለ ምታት እንዳበሉኻ፣ ሕጂስ ክንምለስ ኢና፣ ተመሊስና ኸ መን ክንረክብ ኢና? መን ኮን ይህሉ ኸውን? መን ኮን ክጸንሓና ኸውን? ከኣ ኣሎ ኣብ ሓንጎልና ኸኣ። ኬናስ ምን መዓስ ኢና ኸንኸይድ እንዳበልና ሽዑ ንበዓል ማይ ድማ ተመሊስና። ማለት ሓንቲ ናይ መጨረሻ መዓያ ምስ ረኣና ንበዓል ማይ ድማ ኢና መጺና። ኣብ በዓል ማይ ድማ ኮይና በዓል ዓዲ ጸጸር፣ ብጣዕሚ ጸፋር ቦታ እዩ በዓል ዓዲ ጸጸር። በዓል ደምበላስ፣ ዓዲ ደምበ ከሳድ በሎ፣ እዚ መንግስተ ሰማይ ዋርሶ ዓዲ እዚ ሻባይ። ሻባይ፣ እወ። ማይ መሬት። ማይ መሬት። እወ፣ ብጣዕሚ ኢኻ ወሪድና ደይብና፣ ካብኡ ከይድና ሽዑኡ እንታይ ይብሉና፣ ሽዑ ናብ ሃድና ክንምለስ እንዳበልና ኸዓ ንትግራይ ውድባዊ ጉባኤ ናብ ትግራይ ክትሳተፉ ኢኹም ከኣ ብሉና፣ ማይ ድማ ከለና ኩሉ ወዳዲ። ናይ ህዝባዊ ወያነ ሓርነት ትግራይ ካልኣይ ውድባዊ ጉባኤ? ካልኣይ ውድባዊ ጉባኤ። ካልኣይ። እወ፣ ናብኡ ክተርእዩ ኢኹም ብሉና። ደሓር ኣብኡ እንታይ እዮም ኣምፂኦምልና? እዘን ኤፋ ድየን ዚል እየን ዝበሃላ፣ በስ ጥሒሰን ዋላ ብዘይ ፅርግያ፣ ፅርግያ ኣይንፈልጥ ኢና፣ ፅርግያ ይፍለጥ፣ ፅርግያ ዝበሃል የብሉን። ሽዑ ናብቲ ደደቢት ዝበሃል ቦታ ከዓ ረጊፅና ኢና ትግራይ። ደደቢት። ደደቢት ዝበሃል። ሽዑ እንዳ 80 ኣብኡ ፀኒሖምና እዮም፣ ኣብቲ በዓል ደንበ ክሳድ ፀኒሖምና እዮም፣ እንዳ 80 ባህሊ ኮይኖም። ኩሎም እዞም በዓል ኤልሳ በሎም፣ በዓል ኣሮን፣ በዓል ኣሮን በሎም፣ በዓል ወዲ ሸቃ በሎም፣ በዓል ወዲ ረኣያ። በዓል ወዲ ረኣያ። ወዲ ረኣያ ሕጂ ንሕና ቁሩብ እንታይ ፀገም ነይሩና ኣብቲ ባህሊ፣ ኩሉ ንፉዓት እንዲና፣ ናይ ሙዚቃ ፀገም ቁሩብ ነይሩና እዩ። 23 ማለት፣ 23 ብኩሉ ፍልጥን እያ። ሕጂ ወዲ ረኣያ ናብቲ ደደቢት ጉባኤ ክንከይድ ከለና ወዲ ረኣያ ካብ ባህሊ 80 ምሳና ከይዱ እዩ። ሽዑ ፅቡቅ ጌርና ስማ ቀይርና ኢና ንወዲ ረኣያ። ኣበይ ዓዲ ኣሎ እኳ እምበር ኣለዎ ምህላው። ኣሎ፣ ኣሎ። ኣብ ገለ ወዲ ረኣያ። ኣሜሪካስ ኣሎ። ንሱ ምሳና ከይዱ። ደደቢት ከይድና፣ ባህሊ ከዓ እዚ ደርፊ ከዓ ሓድነት ከዓ ናቶምን ንዓናን ዘሰማምር ተዋስኦ ነይርና። ኤርትራዊት እዚኦም ተጋዳልትን ህዝባዊ ወያነ ሓርነት ትግራይ፣ ሓንቲ ናይ ወያነ ሓርነት ትግራይ ብደቂ ኣንስትዮ እየ ከማን ነይሩ። ሓንቲ ወያኒት ኮይና፣ ሓንቲ ከዓ ተጋዳሊት ህዝባዊ ግንባር ኮይና፣ ተዋስኦ ንእሽተይ ሰሪሕና። ደርፊ ወጊሕላ፣ እዚኣ ኣይዝክራን ሕጂ። ከምዚ ንሓድነት ትገልፅ ወጊሕላ ኣብኡ ደሪፋ። ኣብቲ ጉባኤ ተሳቲፍና። ሓቂ ሓይሽ ብጣዕሚ እዮም ከማን ኣኽቢሮምና ሽዑ። ሽዑ በዓል መን ተሳቲፎም ነይሮም ካብ ናህና ሓለፍቲ? በዓል ኣበይ ሮመዳን። ኣበይ ሮመዳን። ሮመዳን መሓመድ ኑር ነይሮም ሽዑ። ምናልባት ወዲ መሽሙ፣ ወዲ ኢፍሬም እውን ነይሩ፣ ወዲ ኢፍሬም እውን ነይሩ ክኸውን ነይሩ እዩ። ሕጂ ፅቡቅ ገይሮም ተቐቢሎምና። ፅቡቅ ዝምድና እዩ ነይርና። እዚ ሕጂ እዚ ፅምዶ ገለ ዝብል ዘሎ ሲ ወ መንቀሊኡስ ቀደም። ቀደም እዩ ነይሩ። እወ፣ ቀደም እዩ ነይሩ ማለት ሲ፣ ሽዑ ሲ እንታይ ዝምድና ነይርናስ ካልእ ነገር እዩ። ሽዑ እንዳተመለስና ብዚ በዓል ዓዲ ዋዕላ፣ ዓዲ ሃገራይ ትበሃል፣ እዚ ዓዲ ዋዕላ፣ ዓዲ ሃገራይ ዝበሃል ሲ ናይ መሬት ትግራይ እንድዩ፣ ግን ኤርትራውያን እዮም ኩሎም እቶም ሃብታማት ኤርትራውያን። ሽዑ ዝከረኒ ንሕና 20 ሰብ ኢና። ኣብቲ ስቴጅ ደይቦም ሲ ክንዲ ምንታይ፣ 30፣ ልዕሊ 30 ተተሲኦም ክጋደለ ዝብሉ ሒዝና መፂና። ሽዑ ንባድመ ኢና ነምፅኦም። ባድመ ተዓሊሞም ተጋደልቲ ኮይኖም ሽዑ 30 ነቶም 20 ሰብ እታ ማኪና የብላን ፀቃቂጦምና 30 ካብኡ እናተመለስና ከለና ማለት እዩ። እናተመለስና ከለና ርኢናዮም። ትግራይ ወዲእና። ንባድመ ተመሊስና። ውድባዊ ጉባኤ ኩላ ተሳቲፍኩማ? ጉባኤ ተሳቲፍና፣ ኩሉ እቲ ጉባኤ ተሳቲፍና። ሽዑ ኣበይ ሮመዳን ኣይዝከሮም፣ ኣይርስዖምን ማለት እዩ። እዚ መን ኢኻ ትብሎ፣ እዚ ወዲ ኢፍሬም። ካልእ እውን ነይሮም ክኾኑ ይኽእሉ። ሽዑ ግን ብዙሕ ስታይ ትኾን ኢኻ። ተሳቲፍና፣ ፅቡቅ ዝምድና ነይርና፣ ፅቡቅ መግለፅታት ነይሩ ኣብቲ ጉባኤ። ሕጂ ዝክሮን እየ፣ እዚ ክብለካ ኣይክእልን። እቲ ደደቢት ከም ዝረገፅናዮ ጉባኤ ግን እቲ ሓድነትና እውን፣ እቲ ምስ ወያነ ዝነበረና ሓድነት እውን ሽዑ። እወ፣ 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 እዚ ሕጂ እዚ ፅምዶ ሲ ኣካል ናቱ እዩ ማለት እዩ። ምክንያቱ ተመሊስካ ትረድኦ ገዲፍካዮ ይትእቶ ዝብል ጭርሖ ብግብሪ እዩ ሰሪሕሉ። ብዝኾነ ሳሕል በፃሕኹም ዶ? እወ፣ ደሓር እዚ ኩሉ ተወዲኡ ኣብቲ ፍርቂ እኳ እዚ ኩሉ ኢና በፂሕና ንሕና። ዓንሰባ በፂሕናያ፣ እዚ በዓል ሰሜናዊ ባሕሪ በፂሕና። ደይበፃሕናዮ ነገር፣ ዘይረገፅናዮ ነገር መሬት ኤርትራስ የለን። ኪድ ደንከል በል ስጋዕ እዚ ታባ ትግራይን፣ እታ እዚ ባዳ ትግራይን ባዳ ኤርትራን ዝብል ዳርጋ ዓሰብ ጥራሕ ኢና ዘይኣተናያ እምበር ዳርጋ ፋሪቕና ኢና። ኩሉ፣ ኩሉ፣ ኩሉ ምብራቕ ዝበሃል ረጊፅናዮ። በዓል እዚ ሰሜናዊ ባሕሪ፣ በዓል ሽዕብ በሎ። ሽዕብ ሲ፣ ሽዑስ ረጊፅና ኢና። እዚ ሽዕብ ባቆስ በሎ እቲ ቀደም ተዓሊም ንሕና ምሕላብ ገለብ ንክንሰግር እውን ክንደይ ፅንኩር ሓሊፉ እዩ። ንበዓል ሰሜናዊ ባሕሪ ክንሰግር ከለና እውን ክንደይ ፀገም ኣሕሊፍና ኢና። ክንደይ ፀገም ኣሕሊፍና ኢና። ኣልዒልዎ ኾን ወዲ በረምበራሲ ንበዓል ሰሜናዊ ባሕሪ ክንሰግር ከለና ሲ በየን መፂና? በዛ ሽንድዋ እንዲና መጀመርታ ተበጊስና። ምስ ተበገስና ሙሉእ ለይቲ ተዓለምቲ ነይሮምና። ካብ በዓል ሽዕብ ምዝላቅ ገይሮም ክዕሎም ንበዓል ዓንሰባ ምስ መፁ ሲ ያላ ኣብ ቦትኦም ይመለሱ ተባሂሎምስ ምሳና እዮም ከይዶም። ሕጂ ሙሉእ ለይቲ ካብዛ ዓዲ በዓል እዚኣ መን ሽማ እዚኣ? ዓዲ ንኣምን። ዓዲ ንኣምን። ኣብ ዓዲ ንኣምን ኢና ንብገስ። ካብ ዓዲ ንኣምን ተበጊስና እቲ ሽንድዋ በሎ ስገሮ እቲ ታባ ገለ መለ ሕጂ እዚ ክብለካ ልክኒ ከክንዲ ገለ እምኒ እዩ። እንታይ ወዲ በረምበራሲ ምሽ ኩድም ኩድም ዝበለ እዩ ማን ናይቲ ከባቢ። ደሓር ጃኒ ብቅድሚኣ ትኸይድ። ጃኒ ሰተት ኢላ ትሓልፍ፣ ትረኽቦ እያ ነቲ ሓፂር ስለሆነ ጃኒ ትሃርም እንዳይትሃርም ስቕ ኢላ ሓልፍ። ንወዲ በረምበራስ ጋዕ ብሎ፣ ኣታ ኢሉ ብሎ። እምኒ ኣሎ ዘይትብለኒ። ጃኒ ትሓልፍ እያ፣ ሰተት ኢላ ትሓልፍ። ጥውይ ጥውይ። ጥውይ ጥውይ እያ ትብል። ደሓር ትኸይድ፣ ትኸይድ ጃኒ ከዓ እዚ ወዲ በረምበራስ የርክቦ። ክንዲ ትሕቲ ጃን ንብሎ ትእማን ዳዕ የብሎ። ሽዑ ከምኡ እናሰሓቕና ንኸይድ። ሕጂ እንዳ ክንሰግር እንዳኸድና ከለና ሸሞንተ ሰብ ምስ ተሳገርና ወጊሑ፣ እቶም ምልሻ እዮም ዘስግሩና ነይሮም። ኲናት ተገይሩ፣ እቶም ፍርቆም ጋንታና ሸሞንተ ሰብ ምስ ሰገርና ፍርቆም ጋንታና ንዓድና እዮም ተመሊሶም። እቲ ሙሉእ ለይቲ ክንከዶ ዝሓደርና ኣብ ክልተ ተገሚዓታ። እቲ ጽንኩር ኩነት፣ እቲ ክንከዶ ዝሓደርና፣ ንሳቶም እዚ ኩሉ ዝኸድዎ ንዓድና እዮም ተመሊሶም። ኣብ ኣቐልየን የጽድፍኦ ነቲ ኣቑሑት፣ ከረውረው ይብል ኺድቲ ሰናዱቕና፣ እቲ ናይ ኣቑሑትና ንዓድና ኣምን ብበል ኣይትበል፣ ብኩሉ እንዳተሃረሙ፣ እንዳተጠራርፉ ሰቦም ንሶም ንዓድና ኣምን ተመሊሶም። እቶም ሸሞንተ ሰብ ዝሰገርና ግን ነቲ ጽርግያ፣ ነቲ እቶም ቀዳሞት ዝነበርና ጽርግያ ሰጊርናዮ። ናበይ ኬድኩም ንስኹም? ከይድና ነቲ ካብኡ ስግር ኢልናስ ካብታ ጽርግያ ንሳቶም ተመሊሶም ወጊሓ እንደ ጽርግያ ኮይኑ ኲናት ተገይሩ ተመሊሶም። ንሕና ሕጂ ኣብቲ ጽርግያ እቲ በዓል እዚ ሽንድዋ እቲ ዕላ ብርዒድ ከይበጻሕካ ምሽ መንጎ መንጎ ኣሎ። ዕላ ብርዒድ ከይበጻሕካ ኪድ ምስ በልና ከማን ኮፍ ኢልና ኣሃዱና ተመሊሶም እዮም። በየናይ ክንረኽቦም? ኣበይ ኣለዉ? መን ተሰዊኡ መን ከይዱ ከኣ ኣይፈልጡን እዮም። ንሶም ኣይፈልጡን። ተሰዊኦም ድዮም ኣለና ንሕና ኣይንፈልጥን። ደሓር ሓደ ሰብኣይ መጺና በጃኹም ኢለና። በጃኹም እዚኣ ተወቃዒት ቦታ እያ። በጃኹም ክመጻኹም እየ ተኣለዩ ይብለና። ካብኡ ተበጊስና ኣበይ ከይድና? ንኢራዋራ ንድይብ። እዞም ሸሞንተ ሰብ ኢራዋራ ደይብና። ካብ ኢራዋራ እቲ ህዝቢ መግቢ ኣምጺኡልና፣ ጽቡቅ ገይሮም ተቐቢሎምና እቲ ህዝቢ። ካብኡ ናበይ ከይድና? መበገሲና ንባሕሪ እንድዩ ነይሩ፣ ሰሜናዊ ባሕሪ እዩ ነይሩ። ሽዕኡ ካብኡ ተበጊስና ንበዓል ፍሸይ ምራራ ክንከይድ ኢና። ከይዶም መገዲ ይሕብሩኻ እዮም፣ መራሕ መገዲ ይህቡኻ እዮም። ከይድና ከይድና ንሰሜናዊ እዚ በዓል ፍሸይ ምራራ ክንኣቱ ኢና። ብዝኾነ ተጓዒዝና፣ ምስ ቀረብናያ ንፍሸይ ምራራ ሓዲርና፣ ንግሆ ጀማሂር ተቐቢሎምና ኣብቲ ፍሸይ ምራራ ኣቲና ማለት እዩ። ሽዑ ሬድዮ፣ ብሬድዮ እዩ። ብሬድዮ መጺኦም ድዮም ተባሂሎም፣ እወ መጺኦም ኢሎም ብሬድዮ ምስ መለሱሎም፣ ከይፈቐዱና ግን ሸውዓተ ሰብ ፈቒዶምስ ሻምናይ ከይፈቐድዎ፣ ሸሞንተ ምዃንና ግን ንፈልጥ። ሽዑ ወዲ ዓብደላ ነይሩ ምሳና። በዓል ዚና ዓብዱ፣ ጓል ፋርጻ፣ ወዲ ዓብደላ ማለት እዩ፣ ስዒድ ዓብደላ ኢና ዘለና ኢና ሰጊርና። ደሓር ሸውዓተ ምስ በልዎም እሞ ሓደ ተሰዊኡ ኣሎ። መን ምዃኑ ግን ከኣ ኣይፈልጥዎን እዮም። መን ምዃኑ ተሰዊኡና፣ ኣብኡስ ተሪፉ ኣሎ ገለ ኢሎም። ደሓር ካልኣይ ግዜ ቆጺሮምና። በጃኹም ርእይዎም ደኣ መን እዩ ገለ ኢሎም ምስ ቆጸሩና ምሉኣት ኮይና። እሶም ንዓድና ኣምን ተመሊሶም። ንሕና ንበዓል ፍሸይ ጌርና፣ ብዚ በዓል ዒራዒሮ ጌርና፣ ብዚ በዓል፣ እዚ መን ኢኻ ትብሎ ሕጂ፣ እዚ መን እዩ፣ እዚ ናይ ሽዕብ፣ ሽዕብ ገድገድ፣ ብገድገድ ጌርና፣ ንሽዕብ ጌርና፣ ንብቆስ ጌርና፣ ብምሕላብ ዝገለብ ጌርና ኢና ኣብ ክልተ ቅነ ኢና ንራኸብ። ሕጂ ብመጥቃዕቲ ኣብ ክልተ ቅነ። ኣብ ክልተ ቅነ። ሕጂ በዓል ወዲ በረምበራስ ደሓር ንኡ ገዲፎም በጠሎኒ ሓገዝ መጽያ ብደቀምሓረ ኣጥቂዖም ነቲ መዓስከር ደምሲሶም ኣጥቂዖም እዮም ዘሕልፍዎ። ሕጂ ጃኒ ምኻድ ስኢና፣ ከምዚ ግራ ምኻድ ስኢና፣ ወዲ በረምበራስ ሓንጊሩ ንወዲ እቲ ስእሊ እንተትሪኦ፣ እንተትስእሎ ነርካ ሕጂ ዝረኣየካ። ስቕ በል እዩ ዝብሎ፣ ይቑንዞ እሞ፣ ስቕ በለታ እዩ ዝብሎ ወዲ በረምበራስ። ንጃንስ ሓንጊርዎ ወሪዱ፣ እቲ መዓልዲ፣ በዓል መዓልዲ ዝበሃል፣ እቲ ቁልቁል ክወርድ ከሎ፣ ከምዚ ዕርቂ ድዩ ገለ ዝበሃል፣ እግሩ ጠጠው ኣቢልዎ፣ ደኺሙ ንኸውን ጃኒ ሒዝዎ ሓንጊርዎ ወሪዱ። ወዲ በረምበራስ ሓንጊሩ። እዚ ጽንኩር። ድሕሪ ንሕና ድሕሪ ክልተ ቅነ፣ ንሶም ድሕሪ ክልተ ቅነ ኣብ ፍሸይ ተራኺብና ማለት እዩ። ኣብ ኣምሪት ኣርኢና። እቲ ጽንኩር። ዋላ ብዙሕ እዩ እውን፣ ብዙሕ እዩ። ገለ ጽብብ ዝበለ እየ ክገልጸልካ ዝኽእል እምበር፣ ብዙሕ ነገር ኢና። ድሕሪ መስመር ንኣናሲ ብዙሕ ነገር ኢና ጸገማት ረኺብና ማለት እዩ። 23፣ ብድሕሪኦም እንዲዮም 58? እወ፣ ብድሕሪና እዮም፣ በዓል ፍሒራ፣ ብድሕሪና፣ እወ፣ ብድሕሪና እዮም። እቲ ውድብ ዝርካቢቱ ኣብ ሳሕል ስለ ዝነበረ፣ ሓፋሽ ውድባትን ጀማሂርን ዝረኽብዎ ዝነበሩ ጸበባ ኣብ ውሽጢ መስመር ጸላኢ ኾንካ፣ ባህሊ ብርጌድ 23 እያ ተቋዲሳቶ ከም ዛንታሲ ዝበሃለሉ እዩ። ነቲ መዋጥር እቲ ኣብ ውሽጢ እቲ ጓህሪ ኾንካስ ኣለና ኢልካ ባህሊ ተርኢ። መጺኡ ክበሃል ከሎ ከኣ ልዕል ኣቢልካ ብረት ከኣ፣ እዚ ሓይሊ ናይቲ ሰውራ፣ ሓይሊ ናይቲ ህዝቢ፣ ባህጊ ናይ ናጽነት ንኹሉ ድፍን ኣቢሉስ ነቲ ማዕዶ ዘሎ ጥራይ የርኢ ስለ ዝነበረ እቲ ዓይኒ እቲ ልብን እዩ ተሰጊሩ እምበር ከቢድ ምዃኑ ፍሉጥ እዩ። ምስ ወዲ በረምበራስ ኣብቲ ድፍዑ ከይተረፈ ኬድና፣ ወዲ በረምብራስን ጉብዝንኡን፣ በዓል ናቶ እዩ፣ በዓል M14። ሰብኣይ ሓንጊሩ ካብ መዓል ዶ ክወርድ? ንመዓልቲ ዝወርድ ዝነበረ ሎሚ ደጋፊ ክደሊ ግዜ ተጓዓዚ እዩ። ንባዕሉ ደጋፋይ ደልዩ ሎሚ ወዲ በረምብራስ እቲ ጉብዝና ኣብቂዑ፣ እቲ ዘድልዮ ዕማም ዓሚሙ ወዲኡ ኢልና እዚ ኣልዒልና ነርና። ንተዓዘብትና እውን ረኣይዎ በሉ ወዲ በረምብራስ ኢልና ኣርኢናዮም ነርና። ክቡራት ተኸታተልቲ መደብና፣ ጉዕዞ መሪር 2 ዓመት፣ ባህሊ 23 ተዛዚሙ ብካልኣይ ውድባዊ ጉባኤ ህዝባዊ ወያነ ሓርነት ትግራይ ተሳቲፎም ንሳሕል እዮም ዘብሉ ዘለዉ እሞ፣ ቅድሚ 2 ዓመት ዝገደፍዎ ጫሕ ጫሕ ዝብል ብርጌድ 23 ኣበይን ከመይን ጸንሖም፣ እስከ ከነዕልል ምስ ጸጋ ሰዓቡና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ 2 ዓመት ኢኹም ገዲፍኩሞ ነይርኩም። እወ፣ ዓመትን 7 ወርሕን፣ 9 ወርሒ፣ ልክዕ 9 ወርሒ ንስ ኣቲና ኢና ናብ ሃድና ማለት እዩ። ዳርጋ ዓመት እያ። ዳርጋ ካልእ ዓመት፣ 2 ዓመት እያ ኮይና ማለት እዩ። 2 ዓመት ኮይና እያ። ኣበይ ጸኒሕኩም? ከመይ ጸንሐ? ንሓደ ተጋዳላይ ኣሃዱ እዩ እንዳዓለብኡ፣ እንዳባሕጉኡ፣ ዓዱ፣ ስድርኡ ኣሃዱ እዩ። ካብ ኣሃዱኡ ክፍለዩ ተጻዋርነት ዘይብሉ እምበር፣ ክጋደል ኢሉ ምስ ወሰነ ኩነታት ስድርኡ ደሓንኩን እዩ ዝብሎ። ከመይ ጸኒሕኩም? ኣበይ ጸኒሑ ብርጌድኩም? ሽዑ እዚ ሸርሸር ተወዲኡ፣ ሰላሕታ ተወዲኡ ምርብራብ፣ እቲ ሰላሕታ እቲ ዝኸፍአ እውን ካብ እቲ ሻድሻይ ወራርስ እኳ እቲ ኣቦኡ ዘፍለጠ እዩ ነይሩ። እቲ ከዓ መሊቖን መፅአን ብጣዕሚ ዝፀንከረ እዩ ነይሩ። ብዝኾነ፣ ካብ ግርማይካ ወዲእና፣ ዓብደላ ሙሳ እውን ሒዙና ነይሩ። ካብኡ ተበጊስና ናብ ኣሃዱና ኢና፣ ሄልና ናብ ኣሃዱና ኢና ክንብገስ ማለት ክንኣቱ። ኣብዚ ምብጋስ እዚ ከም ዝበልኩኹም ሓዳር ዲኻ በሎ እንታይ እዩ ምምስራት ዝምድና ዝበሃል እውን ነይሩና እዩ። ሸሞንተ ኣዋልድ ኢና ነርና ዝከረኒ። እዚኣ መን ሽሙ ፅገ ዕንሹ ሊንጎ ነይሩ ሰብኣያ ምስኣ እዩ። ኣብርሀት፣ ኣብርሀት ብርሃነ። ኣብርሀት ብርሃነ፣ ዳኒ እዩ ሰብኣያ ምስኣ እዩ። እተን ካልእ ግን ከምዚ ምፍልላይ እውን ኣሎ። ሳይ እግረ መገድኻ እምበር ኩልና ዝምድና ዝነበረና ኢና ነርና ማለት እዩ። እቲ ዝምድና ግን ሓርፋፍ ኢኻ እምበር ከምዚ፣ እቲ ንቡር ከይተርፍ። እቲ ንቡር ከይተርፍ እዩ። ስለምንታይ እዩ ከማን፣ ኣነ ንዓይ ሕጂ ይምለሰለይ እንታይ ከለ ሰባት ስለ ዝኾንካ። ሰባት ስለ ዝኾንካ እዩ እቲ ዝምድና፣ ሰባት ስለ ዝኾንካ እምበር ክትወልድ፣ ሓዳር ዝብል ክትምስርት፣ ገለ መለ ገለ ኣይረኣየካን፣ ስጋዕ ዓወት ማለት እዩ። ሎሚ እንድሕር ተራኺብካስ በሉ ኣብ ዓወት የራኽበና ኢኻ ትፈላለየሉ ዝነበረ ግዜ እዩ። ምስ ዝኾነ ክንከይድ ከለና፣ ኣነ ክንከይድ ከለና እየ ፎርም መሊኤ ዝምድና ኢለ። ካብ ኩር ክንብገስ ከለና ቅድሚ ምብጋስና እሞ ይኸዱ ኣለዉ፣ ፎርም ክንመልእ ኢና። ፎርም ኢኻ ትመልእ ቅድም። ፎርም ክትመልእ ከለኻ ቀይሕ እዩ፣ ጸሊም እዩ፣ ብሕብሩ፣ ብመልክዑ ወይ ከምዚ ኣምሰለ ስድራ ቤት ካብ ዝኸደ ኣይኮነ፣ ውድባዊ ንቕሓቱ፣ ቆራጽነቱ፣ እምነት ዘለዎ፣ ገለ መለ ከምኡ እዩ እቲ ክራተርያ። ተሳታፍነት፣ ገለ እቲ ዝሓቱኻ ሕቶ ማለት እዩ። እንታይ ፈቲኽዮ? ተኸስተ ኣልኣዛር እዩ ዝበሃል። ኣብዚ ተኸስተ ኣልኣዛር እዩ ዝበሃል። ዓዲ እኳ ሽዑ ካብ ብዙሕ ድዩ ደሓር እየ ከማን ክፈልጦ፣ ዓዲ መንጎንቲ ዝበሃል እዮም። ጥቓ መንደፈራ። መንጎቲ፣ እወ። ኣብ ዓዶም ከምዚ ይግደስ ከማን እምበር፣ እስኻ ከማን ከምዚ ቀጻልነት ኣለዎ ኢልካ ከማን ሓዉ ወይ ሓፍቱ ወይ ኣዴኻ ወይ ገለ መለ እውን ብዙሕ ኣይተሓትትን ኢኻ። ግን ንሰን እየ ዝፈልጥ ነይረ ኣነ። ዓዲ መንጎንቲ ምዃኑ ጥራሕ ዓዲ እየ ዝፈልጥ ነይረ። ደሓር ግን ብዝኾነ ክንብገስ ምስ በልና ኦርኒክ ምልኡ ኢሎምና። ኦርኒክ መሊኤ ማለት እዩ። እንታይ ምስኡ ዝምድና ክትገብሪ፣ በቃ ውድባዊ እምነቱ ዘለዎ ሓድነት፣ ዘለዎ ፍቕሪ ሰውራ፣ ዘለዎ ምስ ብጾቱ ፍቕሪ፣ ገለ ኢኻ ቆራጽነቱ፣ ውድባዊ እምነቱ ሲ ቀንዲ መለለዩ ከፍትወካ ዝኽእል። እዚኦም ዘየማልእ እንድሕር ኮይኖም ምስ ዕላማኺ ኣይከይድን እዩ። መለለይ ናይ ዝምድና ህዝባዊ ግንባርሲ እዚ እዩ። መልክዓ እንታይ ይመስል ገለ ወይ እንታይ ይመስል፣ እንታይ መልክዑ ድዩ ብጉልበቱ ድዩ ገለ መለ፣ ዋላ እንዳደለኻዮ ጉልበት ትደሊ፣ ጽብቕቲ ትደሊ ከለኻ፣ እዚ ንውሽጢ ዝወሓጥ ማለት እዩ። ሕጂ ብኡ መገዲ ኣነ ከምዚ ነይረ፣ እዚኣ ወጊሕላ ኸዓ እዚ ሙሴ ነይሩ። ሰብኣያ፣ እዛ ሉላ ኸዓ ወዲ ጨርሒ ዝበሃል ነይሩ፣ እንዳ ሰለስቲኦም ማለት እዩ። ዚና ዓብዱ ነይርዋ ወዲ መርስዕ ዝበሃል። ሳዕድያ ነይርዋ ሓደ ማሕሙድ እዩ ዝበሃል። ገለ እንተዘይኮይነ፣ እዚአን ኩለን ናተን እቶም ምስአን ዝነበሩ ዘይኮነስ ከምዚኣ ከይድና ኢና እንድሕር መስመር ማለት እዩ። ገዲፍኩኖም? ገዲፍናዮም ከይድና። ንሶም ኣብ ሳሕል እዮም ማለት እዩ። ንሕና ከይድና ምስ ተመለስና ግን ሓዳር ፋሕፋሕ ኢሉ፣ ወዲ ሓኸተሲ ሓዳር ፋሕፋሕ ኢሉ ማለት እዩ። ወዲ ሓኸተ ዝብልዎ ናይ እንዳ ሰለስተሲ፣ እቲ ሰላሕታ ኲናት ውዒሎምስ፣ ኲናት ውዒሎም፣ ገለ ዕረፍቲ ምስ ገበሩስ፣ እሞ እቲ ሽኮር ዕርፉ እሞ እቲ ሽኮር በፅቢፅኩምሲ፣ ማይ ሽኮር ስተዩ ኢልዎም። ወዲ ሓኸተ በሃሊ። ደሓር፣ እዋ፣ እቲ ሽኮርና ደኣ ኣብቲ ምንያት ተሰወእትሉ እንዲና ገዲፍናዮ ኢልዎም። መዛሙር ድያ። ሓዳር ፋሕፋሕ ኢሉ፣ ኢሉ። በቃ፣ ዋላ ሓንቲ ዝገብራ ነገር የለን። ክውሕጣ እዩ ዘለዋ። ንሳቶም ከ ከምዚ በዓልቲ ቤቱ እያ፣ ዋላ መዛሙር ድያ ኣይበሉን። እቲ ሽኮር ደኣ ኣብቲ ምንያት ተሰወእትሉ እንዲና ገዲፍናዮም። እዚኣ ጓል ቀሺ እያ፣ ናይ ጓል ቀሺ እያ ተዘንትወልና። ኣይርስዓን እየ። ኣብቲ ምንያት ተሰወእትሉ እንዲና ሽኮር ገዲፍናያ። ሓዳር ፋሕፋሕ ኢሉ። ኢልዎም። በቃ በዓልቲ ቤቱ እያ። በዓልቲ ቤቱ እያ። በዚኣ ውሒጡ። ካብ ተፈጥሮ እዚ መዛሙቱ በዓልቲ ቤቱ ማለት እዩ። እወ። ኣብኡ እቲ ዝተሰዋእትሉ ገዲፍናዮ ክነግርዎ ከ ኣለዎ። ክነግርዎ። እወ፣ ሕጂ እዚሲ ዋላ ሓንቲ እዚ ከም ነፍሲ ወከፍ ስዉእ ከምቲ ብቕድሚ ዝወደቑ ዘለዉ እዮም። በዓልቲ መዛሙር ድያ ግን ዋላ ሓንቲ እሳ ኣካል ናይቲ እሳ እያ። ስጋዕ ዝነብር ገለ ተዛሚድዋ ነይሩ። ድሕሪ ኸዓ ከም ህዝባ ኸዓ መስዋእቲ። ሕጂ ንሕና ካብ ግርማይካ ምስ መጻና፣ እቲ ሓዳር ፋሕፋሕ ምባል እዩ። ካብ ግርማይካ ምስ መጻና፣ ኣብ ሩባ ባርካ ምስ ወዓልና፣ ናብ ኣሃዱና ክንኣቱ ኢና። እቶም ዘለዉ ኣለዉ፣ እቶም ዘየለዉ የለዉን። ክንገር ኣለዎ ሰብ። መስዋእቲ ኸዓ ትንገር ኢኻ። ሰብኣይኪ ተሰዊኡ፣ መዛምድኺ ተሰዊኡ። ሰብኣይኪ እኳ ኣብዝሓይቲ መዛምድኺ ተሰዊኡ እዩ። ሕጂ ኣብቲ ሩባ ባርካ ምስ ወዓልና፣ ሉላን ወጊሕላን ተነጊረን ማለት እዩ። መጀመርያ መራሕ ሓይሊ ዶ መጺኡኩም ነይሩ? እቲ ምረት ናይቲ ውግእ ክብደቱን ገለን ዘዕለለ? እወ፣ እቲ ንድሕሪት ምልስ ኢለ ኣብዚ ዒን ዝበሃል ቦታ፣ እወ። ዒን ዝበሃል ቦታ፣ ወዲ ስሑል ኣሎ። ኮኔረል ወዲ ስሑል፣ ኣብኡሲ ኣሃዱ፣ ፍሉይ ኣሃዱ ሒዙስ ካብኡ ድሕሪ ሻድሻይ ወራር እዩ መፂኡ ነይሩ። ሕጂ እዕሊሉና እዩ። ሽዑ ኢና ከማን ወዲ ኣሃዱና ርኢና። እቲ ናይ ቀዳመይቲ በጦሎኒ መራሕ በጦሎኒ እዩ። እዕሊሉና እዩ። ምረትን እቲ ዝነበረ ፅንኩር ኩነታትን እዕሊሉና እዩ። መን ደለውን ትብል ኢኻ፣ መን ኮን ተሪፉ ኸውን ትብል ኢኻ። እሱ እዕሊሉና እዩ። ፅንኩር ኩናትን እንታይ ዝመስሉ ተጋደልቲ ከም ተሰውኡን ከም ተወግኡን ከም ተቆርፁን እሱ ነጊሩና እዩ። ማለትሲ ሽም ጥራይ ዘይጠቅስ ክስቶን እምበር። ክስቶን እዩ ዘይበለና እምበር፣ እዚ ኣብ ሓንጎልና ኣሎ። ሕጂ መን ኮን ዝጸንሕ ይኸውን ኢኻ ትብል። ካብቶም ንፈልጦም ተጋደልቲ፣ ካብቶም ካብ ጋንታና፣ ካብ መስርዒ ጋንታይ ገለ፣ ዋላ ደሃይቶም ምስታይ፣ ኣነ እንዳ ክልተ እየ፣ ብዛዕባ እንዳ ክልተ፣ እንዳ ሰለስተ፣ እቶም እንዳ ሰለስተ፣ እቶም እንዳ ክልተ፣ ብዛዕባ እዮም ዝሓስብ ኣነ። በዓል ወዲ ስሉም ይሓስብ፣ ካብኦም ኢና ተፈላሊና። በዓል ምስጉን ይሓስብ ነይረ፣ በዓል ጆን ይሓስብ ነይረ፣ በዓል ወዲ ማና ይሓስብ ነይረ። እቶም መጀመርታ ዝተላለኽዎም ተጋደልቲ ኢኻ ከዓ ትሓስብ። ሕጂ ከም ዝበልኩኻ ስውእን ውግእን ሰብ ተጓዲላ እያ። ክንደይ ምርብራብ እዩ ተኻይዱ፣ ሻድሻይ ወራር ክንደይ ምርብራብ ተኻይዱ፣ ሰላሕታ ብኡ እቲ ዝወስድ ወሲዱ፣ እቶም ዝተርፉ እቶም ዝጸንሑና እዮም ማለት፣ ካብ ብሱል ጥረ እቶም ዝጸንሑና ማለት፣ ካብ ብሱል ጥረ እዮም ጸኒሖም ኢኻ ክትብል ትኽእል። እዚኦም ዝጸንሑ ሕጂ ሩባ ባርካ ምስ መጻና፣ ወጊሕላን እዚኣ ሉላን ተነጊረን። ኣነ ሕጂ ኣይፈለጥኩን ኣለኹ፣ ወይ ጓል ፋርጻ ወይ ገለ እንታይ ዝኾኑ ደሓን፣ እቶም ካልእ እውን ገለ ብዝተፈላለየ ምኽንያትስ ኣይጸንሑናን። ብዝተፈላለየ ምኽንያት ኣይጸንሑናን። ሕጂ ኣነ ኣይተነገርኩን፣ ኣሎ ድዩ ይህለን ተኸስተ፣ እንድዒ ብዙሕ ኣይኮንኩን። ከም ዝበልካ ምቃረት ከኣ ኣይብልናን። ከምዚ ምቃረት ናይ ፍቕሪ፣ ናይ ዝምድና፣ ከምዚ ክንዛመድ ኢና እምበር፣ ሓደ ሓደ ግዜስ ምስቲ ነዊሕ ምዃኑሲ፣ መቸም ተጋዳላይ ኣብ ዝኸድካዮ በዓል ባዳም ስከናስ ሃንደሳ ኣለዉ ገለ ኣለዉ። ከምዚ ናፃ መስሎም እሞ ዝምድና ይሓቱኻ እዮም። ዝምድና ምሽ ሓቱኻ ድሓር ዋ ኣነ ደኣ ኣለኒ መዛምዲ ኢኻ ትብል። ሕጂ ትብል ኢኻ። ሕጂ ብኸምኡ እዩ ዝርዳእካ እምበር መቓረት ናይ ኣነ ንባዕለይ መቓረት ዝበሃል ናይ ሰብኣይን ሰበይትን መቓረት ኣይፈልጥን እየ። ኣይፈልጥን እየ። ደሓር ኣነ ካብቶም ዘይተነገርኩ ማለት እዩ፣ ዝተረፈና ከም ዘይተነገርና ማለት እዩ። ክልቲኤን ተነጊረን። ብዝኾነ እንታይ እሞ ውሽጠን እቲ ስምዐን ስምዒታትን ውሽጠን ግብር ኣቢለን ፅቡቅ ኣይተሰምዐንን፣ ሓዚነን ውዒለን፣ ክልቲኤን ሓዚነን ውዒለን። ካብታ ሩባ ባርካ ተበጊስና ግን ናበይ ኢና? ብቐጥታ ናብ ምርኢትና። ሕሰቦ። ከኣይካ ተሰዊኡ መዛምድኻ። ኣፍቃሪኻ። ኣፍቃሪኻ እዩ ማለት እዩ። ኣፍቃሪኻ ተሰዊኡስ ጉዕዞ ምቕጻል ቀሊል ከም ዘይኮነ። እወ። ይትረፍ ተሰዊኡስ ሓሚሙ በዚ ሎሚ ክትሪኦ ከለኻ ተጸሊእዎ ክትበሃል እውን ክብደቱስ ቀሊል ኣይኮነን። እወ። ንኣብነትሲ ካብኡ ናብኡሲ ኣነ ንወጊሕላ ኩሉ ግዜ ኣይርስዓን እየ። ዕባይ ጓል ኣስመራ እያ። ሕጂስ እንታይ ትብለና ነይራ? በዓል ፎሮ ገለ መለ ንዊሕ ምሽ እዋይ ንተኸስተ እባኒ እዋይ ንሙሴ ጭሕሙ ከምዚ ገለ ገለ ክዕሎ ከለኹ እንታይ እያ እዚኣሲ ገለ ብላ ኣነ ሕጂ ከመይ ሰምሻ ኣሎ እቲ እሳቶም ንውሕ ዝበለ ዝምድና ነይርዎን እዩ። ንሙሴሲ ፅቡቅ ገራ ጭሕሙ ገለ መለ ከምዚ ጌርካ ክትሕዞ ከለካ ገለ መለ ገለ ትብለና ዋ እቲ ፅገ እየ ዝብላ ኣነ። ዋ እንታይ እያ ትብል ዘላ? ንሳ ገለ ሓደ ድፍር ኢላ ትዕልል እያ። ናፅነት ኣለዋ። ተዋሳኢት እያ። ቅሩብ ተዋሳኢት እያ። ኮሜድያን እያ። ደሓር ቁሩብ ፍልጠት እውን ነይርዋ። ካባናስ ይብለካ ኣለዋ። ኣነ ዋላ ሓንቲ ነገር ዘይፈልጥ፣ ዋላ ሓንቲ ነገር እየ። ተዛሚደ ወረቐት ፎርም መሊኤ እየ ከይደ ኣነ። ዝፈልጦ ነገር ኣይነበረን። ደሓር ከም ዝብለካ ክሓቶኻ ከለኹ ከምዚ፣ ፅገ ከም ትብለኒ፣ ከመይ እባ እቲ ፍቕሪ ገለ፣ ገለ እየ ሓስብ ንድሕሪት ተመሊሰ። ሕጂ ከም ዝብለካ ዘለኹ ተነጊረን፣ ሽዑ ተሰምዐን ተሰሚዕወን፣ ውሽጠን ሓዘነን ውሽጠን ገይረን ግን ንፅብሒቱስ 1 መስከረምስ ኣብ ኣስማጥ ኢና ምርኢት ክነርኢ። ሕሰቦ፣ ሰብኣይካ ተሰዊኡ ፀኒሑካ፣ እቲ መዛምድኻ፣ እቲ ገለሲ ፍቕረይ እዩ፣ ምስኡሲ ገለ ስጋዕ ዘለኹ፣ ክቕፅል እየ ዝበልካዮ ሰብሲ ኣይፀንሐንን እዘን ሰባት እዚኣተን። ምርኢት እቲ ክግበአን፣ ክትደርፍ ትወፅእ፣ ክትዋሳእ ትወፅእ፣ ከበሮ ክትሃርም ትወፅእ፣ ልክዕ እቲ ስራሕና ይረእዮ፣ እቲ ቅብር ኣቢልካሲ ንጉዕዞኻ ማለት እዩ። መስዋእቲ ስማዕ ኣቢለን ከዓኒ ናብቲ ስርሐን ዝኾነ ስማጥ ኣርኢና፣ ንበዓል ሸጋሪት ምስ ከድና፣ ኢምዳድ እዩ ነይሩ ዝብለካ ዘለኹ መዛምደይ፣ ኣብኡ ፀኒሕኒ። ድሓር፣ እዋ፣ ኣብቲ ኣሎ፣ ከመይ ገይሩ እሞ ከምዚ ከዕልሎ ገለ መለ ገለ ከዓ፣ ኣይ፣ ድሓር ኩሉ ተሰዊኦም ፀኒሖምና፣ ሰብ ኣይነበረን ገለ። ብዝኾነ፣ ምስኡ ከዓ ተረኣኢና ጥራሕ ማለት እዩ። ርእየዮ ጥራሕ፣ ርእይኒ ርእየዮ። ሽዑ ኣታካ ንብረትና ኣብ ሸጋሊት ኣቐሚጥና፣ ን10 ተደይብና፣ ድፋዕ እዮም እተው ኢሎምና። ዓቕሚ ሰብ ይነበረን። ዓቕሚ ሰብ ቦጦሎኒ ክልተ ጋንታ ኮይና ፀኒሓትና። ብርጌድ ከምኡ ናብ ክልተ ቦጦሎኒ፣ እታ ቦጦሎኒ እንዳ ሰለስተ ክልተ ጋንታ ኣብቲ ክልተ ሓይሊ ኮይና ፀኒሓትና። ብቐጥታ ኣነን ወዲ በርበራስን ኣብ ድፋዕ ኢና ኣቲና። ኩሎም ማለት እዩ። እቶም ገሊኦም ናብቲ ሓንቲ ቦጦሎኒ፣ ናብቲ ሓንቲ ሓይሊ፣ ንሕና በዓል ወዲ በርበራስ ዝነበርዎ ግን ምስ ወዲ በርበራስ ብዙሕ ግዜ ተፈላሊና ኣይንፈልጥን ኢና። ሕሰቦ፣ ካብ መጀመርታ ባህሊ ክንቆም ከለና፣ ዋላ ድፋዕ ተበገስ እንተተባሃለ እውን ኣነን ወዲ በረምበራስን ኣለና። ኣብ ሓደ መስርዕ ኢና። ሽዑ ኣነን ወዲ በረምበራስን ዘለዎ ምሳና ከዓኒ ኣብታ ድፋዕ ኣቲና ማለት እዩ። ካብዚ ንሕና መጥቃዕቲ ኢና ንሕና ሕጂ። ንመጀመርታ ንመን ነጥቅዕ ኢና ጥራሕ እዩ። ዋላ በዓል መዓት ፍናን እዩ ነይሩ ህዝባዊ ግንባር ሲ። ምክልኻል ተወዲኡ ሲ። ተገይሩ፣ በዚ ተገይሩ፣ በዚ ምረት እዚ ሓሊፉ መጥቃዕቲ እዩ ማለት እዩ። ከተማታት ግን መጥቃዕቲ እዚ ንተሰነይ ኢና መጀመርታ ኣጥቂዕና። ተሰነይ ኣጥቂዕና፣ ኣብ ሓደ ንግሆ ኢና ጭፍልቕ ጭፍልቕ ኣቢልና፣ ተሰነይ ኣብ ኢድና ሒዝና፣ ዝማረኽ ተማሪኹ፣ ዝተሓዝ፣ ባንከ ንበሎ፣ ገለ ንበሎ፣ ኩሉ እዚ መሽሙ ዋላ፣ እዚ ሕርሻ ዝነበረ ዓሊ ግድር ይበሎ፣ ኩለና ኣጥቂዕና። ኣይደንጎናን፣ ሽዑ እቲ ፍናን ጉየ ጉየ እዩ ነይሩ። ጉየ ጉየ እዩ። ስጋዕ ስቲል ንሕና ሕጂ ኣይተመርዓናን ኣለና እምበር ተመሪዕና ኢና። ሽዑ ግን ኣብ መጥቃዕቲ ኢና ዘለና። ኣብዚ ተበገስ ንቐል ጥራሕ እዩ። ሽዑ ንተሰነይ ኣጥቂዕና፣ ቁሩብ ክነርኢ እውን ሓሲብና በዓል ግርማይካ። ሽዑ ብሪራይ መፂኡ መኪንኡ ገይሩ ንሰሜናዊ ምብራቕ ሳሕል እዮም ከይዶም። ቁሩብ ኣብዛ ኣዕሪፎም ሰሜናዊ ምብራቕ ሳሕል እቲ ቀደም ዝገደፍና እዮም ተመሊሶም ኣሃዱና። ግንባር ሰሜናዊ ምብራቕ ሳሕል ተመሊስና ማለት እዩ። ብርጌድናስ ተመሊሳ። እዋ። ብርጌድናስ ድሕሪ ክንደይ እያ ትምለስ ዘላ? ሕሰቦ። ድሕሪ 2 ዓመት ድዩ 3 ዓመት ኮይና እያ ትምለስ ዘላ። ተመሊስና ሽዑ። ውግእ ኣደድ ምስ መጸትሲ? እወ። 84 ኮይኑ ማለት እዩ። ኮይኑ። እቲ ሸርሸር ኣርኪብዋ፣ ሰላሕታ ኣርኪብዋ። መጀመርታ ንዓማ እዚ ምድምሳስ እወ እቲ ኲናት ሕድሕድ ምስ መጸት እያ። ሽዑ ተመሊስና ወሲዱና ብሪራይ መኪና ገይሩ መጺ ንግርማይ ከኣ ወሲዱና። ወሲዱና እንተበልና ኣቑሑትና ኣንቢርና ሽዑ ሰሜናዊ ራእሲ ሓል መጥቃዕቲ እዩ ኮይኑ ማለት እዩ። ሰሜናዊ ኣጥቂዕና፣ እሱ ደሓን በቲ በሎ፣ እቲ ቀዳማይ በሎ፣ እቲ ካልኣይ መጥቃዕቲ ተገይሩ ሓራ ወፂኣ ማለት እዩ። ደሓር ናደው ኮይኑ፣ እዋ። ናደው እውን ብዓወት ተፈፂሙ። ድሕሪኡ እዘን ናደው ተፈፂሙ ንግንባር ባፅዕ። ወን ፈንቅል ገጽካይ ሽዑ። ክኸውን። ጩራ ናጽነት። እወ። ጣዕጣዕ እንዳበለ ኣማዕዲኻ ትረኣየሉ ዝነበረት ናጽነት እንዲዩ ክኸውን። ንሱ ደኣ ቅድሚኡ ተረፍ ከይህልወና። ምኽንያቱ ከምታ ንሳሕል ቅድሚ ምውራድና ዝበልኩኺ፣ ምኽንያቱ ሳሕል ተወሪድካ 15 ዓመት ምርብራብ እዩ ክኸውን። ምምላስ የለን ንኸበሳ። ሕጂ ግን 15 ዓመት እቲ ዝወስዶ ዋጋ ወሲዱ ንኸበሳ ገጽካ ንድይበሉ እንድዩ። ከበሳ ተደይብና ኸዓ ስለ ዘይንምለሶ ተረፍ ከይህልወና ቅድም። እዋ፣ እቲ ዓንተበይ ዘለዓልኩዎ እንዲ እቲ በዓል ኳሌታ ገለመለ ተረፍ ኣልዒልናዮ እንዲ ንዓንተበይ። በቃ፣ እዚ በዓል ሰሜናዊ ምብራቕ ሳሕል ምስ ኣጥቃዕና። እዛ፣ እወ፣ ናይ ውቃው። እዚ ኣጥቂዕና። ትዝክርዮ ሕጂ ብብረት፣ ኣነስ ንብዙሓት ተጋደልቲ እንድየ፣ ሓፂንሲ ሓዊ የምክኾ እዩ። ንተጋዳላይ እንታይ ኢዱን እግሩን ከትሕዞ ይኽእል ይኸውን ኢለ ኩሉ ግዜ ክሓትት ከለኹ፣ ገድሊ በርቲዕዎ ፈልጥ ዶ ይኸውን? ወይ ብምረት ዝዝክራ፣ እውይ፣ እዚኣ ዝብላ ኸኣ የገድሰኒ። ምኽንያቱ ሓደ ካብቲ ዛንታ እዩ። ውቃው እዝ፣ ተቐዳሚት ፈተነ ድያ? ብርጌድ 23። ክልቲኤን ፈተነ። ኣብ ከቢድ ፈተነ። እወ፣ ተቐዳሚት ፈተነ። ኣርኪብኩምሉ ዶ ኣብዚ ሕጂ? እወ፣ ተቐዳሚት ፈተነ፣ ተቐዳሚት ፈተነ፣ ገለ ሓደሽቲ ብዙሓት ነይሮም፣ ዋሕዲ ብረት ነይሩ። ዋላ ካባና እውን ብረት ካብቲ ፋሕ ንብረትና ቀደም እዩ ኣብ በዓል ወጀባ እዩ ተሪፉ። እቲ ንባህሊ ዝበሃል ንሕና ልክዕ ኢና ምስኦም ተሰሪዕና ኢና ኣቲና። እቲ ሓንቲ ዝክራ ብረትኩም ሃቡነስ ሃብዎም ኢሎምና። ብረትኩምስ ገለገለ ነመቃርሓዮ ተባሂሉ ኣነ ተሓቢኤ ውዒለ። ነታ ብረተይ ነታ ሲኒ ከይህብ እየ። ሕሰቦ። ክላሽኖ። እዚ ኩሉ ድሕሪ መስመር ተሰኪመያ። ተዓጻፍስ ከቢድ እዩ። ሲኒ ተዓጻፍስ ምስ ሳንጁስ ብጣዕሚ እዩ ከቢድ። እንታይ ኢልኒ መሰለካ ሓደ መዓልቲ ወዲ 80ስ፣ እዚኣ እቲ ቅድም ከንከይድ ከለና እዛ ስታይ ክበኪ ኢላ፣ እዛ ተዓጻፊት ብረት ክበኪ ኢሉኒ። ኖ፣ ኖ፣ ኣይደሊን እየ፣ እዚኣ ትሕሸኒ ኢለዮ። ሕጂ ተሓቢኤ ውዒለ። እታ ምረት ናይ ተቐዳመይቲ ምረት እሞ እታ ዝመረረት እንድያ። እታ ዝመረረት፣ እታ ዝመረረት ብርጌድና እያ ናብ መምርያ ክትኣቱ። እታ ዝመረረት እዋ። ካብ ፋሕሲ ንየማን እያ ማለት እዩ። እዋ። ብርጌድና ንኣጎት ክትኣቱ ማለት እዩ። ብርጌድና እታ ዝመረረት 5 ሰዓት ለይቲ ዝተጓዓዝናሉ። 5 ሰዓት ጎላጉል ተጓዒዝና፣ 8 ሰዓት ከኣ እንዳ 58 ሓንቲ ቦጦሎኒ ክራይ ክተጥቅዕ። 8 ሰዓት? እሳ 8 ሰዓት ተጓዒዛ ክራይ ክትጥቅዕ። ንሕና ኣጎት ምስ ሓዝናያ ንክራይ ከኣ እንድሕሪ ኣጥቂዓ፣ ሽዑ እተን ማርሳ ተኽላይ ዘለዋ፣ ናብ ዝኸድኦ የብለን ማለት እዩ። ሕቖን ተሰይረን ማለት እዩ። እዋ። ሕጂ ንሕና 5 ሰዓት ንድፋዕ፣ በዚ ምሻሎ ድፋዕ ነዚ ከምዚ ኢልና ኢና ዜርናዮ፣ ከምዚ ኢልና ዜርና፣ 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 ዜርና። ብሕቖና ንኣብነት በዚ ከሎ ድፋዕ ኢና። በዚ ከሎ ግንባር ጸላኢ ዝድፋዕ ሒዝዎ ከሎ፣ ንሕና ብሕቑ ኢና ተጠዊናሲ፣ ዳርጋ ሙሉእ ከማን ዲኻ ትብል ተጠዊና ኢና ንመምርያ ንኣቱ። መምርያ ምስ ኣተና፣ መጥቃዕቲ ተጀሚሩ፣ እቲ ዝግብኦ ስታይ ገይሩ፣ ኣብቲ ናይ በዓል ጀነራል ሕሰን ዝነበረ ኣብቲ ኣንደር ኣብ ዝባኑ እዮም በትን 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 ይትኩሱ፣ በቲ ገለ ገለ ገለ። እንታይ ኮይኑ ሕጂ ቁሩብ እቲ ናይ ብቕድሚ ግንባር ክኣቱ ዝግብኦ ሰራዊት ቁሩብ፣ ኣይሰለጦን። ኣብቲ ዝድለ ሰዓት ኣይሰለጦን። ሕጂ እንታይ ኮይኑ? እቲ ዝነበረ ኣብቲ መምርያ ዝነበረ ሰራዊት ግምጥል ኢሉና ሽዑ። ነታ ብርጌድ ግምጥል ኢልዋ። ሽዑ ውግኣትስ ድሮ ወፂኦም ውግኣትስ ኣብቲ ጥቕኡ ኣለዉ። ናይ ሰዓት ዘይኮን ናይ ፍርቂ ዓሲ ካብቲ ኣጎት ካብቲ መምርያሲ ካብቲ ኣጎት ኣብቲ ቅብሉ ውግኣት እቶም ቀዳሞት ተሰኪምናዮም ከይድና ስጋዕ ክንደይ ኢኻ ከም መገዲ 5 ሰዓት ንኦም ኣብፂሕካ ነቲ ቀዳማይ ውግእ ኣብፂሕካስ ነቲ ካልኣይ ክትምለሶ። 5 ሰዓት። 5 ሰዓት ብብፂሕካ ናብኡ ክትምለሶስ ብክንደይ መዓስ በየናይ ሰዓት በየናይ ገለ በየናይ እቲ ሰዓታት ወጊሑ እዩ ወጊሑና እዩ። ሰዓት 3 ገለ መለ ድዩ ምስ በፃሕና ወጊሑ እቲ ብርሃን ቀደድ ቀደድ ኢሉ እቲ ኣብቲ ኣጎት ምስ በፃሕና ዋላ እቲ መፅናዕቲ ፅቡቅ ገይሩ መፅናዕቲ ኣካይዶሞ እዮም ስለያ ኣፅኒዖሞ እዮም። በየን ከም ዝእቶ እዮም መሪሖምና እዮም ዝኸዱ ንመናስ እዮም መሪሖምና። ድምፂ የለን፣ ድምፂ ዝበሃል ኣይትገብርና፣ ድምፂ የለን ገለ የለን። ብረትካ ቅርማሕ ከይብል ሒዝካ ዝኸድካ ገለ ስታይ ድምፂ ከይገብር ኢና እቲ 5 ሰዓት ከይድናዮ። ሽዑ ብዝኾነ ኩናት ወይ ሓደ መዓልቲ ትዕወት ሓደ መዓልቲ ትኸስር። ኩናት ኩናት እዩ፣ ምስ ሓዊ ምርፃም እዩ። ዝላቐ እቲ በቃ እንታይ ኢሎም ሽዑ በቃ በቢ ዝወፃእካዮ በቢ ተሓጋገዝካዮ ጥራሕ ህደም። ታንክታት ብድሕሬና እየን ዘለዋ። ታንክታት ብድሕሬና ኣይሴርክባና ግልጢ ኢኻ ዘይትርእየን እምበር ዳርጋ ቀሪበናና እየን። ህዝባዊ ግንባር ተትኾን ቀደም ርግፅግፅ ኣቢላቶም ሓለፉ ዝነበሮም ክስታይ ግን ንሳቶም ስንባደ ስለ ዝነበሮም ልክዕ ኣይ ቅልጣፈ ኣይነበሮምን። ነቲ ከጥፍኦ ንተጋዳላይ ቅልጣፈ ኣይነበሮምን። ምስ ጥራሕ እንቋዓ ዝለቐለ ኣዝለቑ ኢሉ። እዎ እንቋዓ ሃደሙልና እንቋዓ ጥራሕ። ሃደሙልና እንጂ ነቶም ውግኣት ግን ገሌና ውግኣት ውግእ እንተልዒልካ ሓሙሽተ ብረት ወይ ኣርባዕተ ብረት ኣብ ዝባንካ ኣሎ። ክትከይድ ኣይትኽእልና። ሑፃ ሕልኽ ሕልኽ እዩ ዘብለካ። ፅምኢ ማይ ኣሎ። ንሕና ሕጂ እንዳኸድና ሊንጎ ምስ ሊንጎ ኣነ ንሓደ ውግእ ኣልዒልና ነርና። ሕጂ እቶም ተጋደልቲ ይሓልፉ ይሓልፉ ነይሮም። ሊንጎ ጠጠው ኣቢልዎም ሽዑ ንዑ ሓግዙና፣ እዚአን ትርእይወን ዘለኹም ንዑ ሓግዙና ናብ ሓደ ጉዕዞ ኢልና ጠጠው ኣቢልዎም። ንስኽን ኢሉና ሽዑ ሊንጎ ንኣይን ንጓል ስቲፍን ኪዳ ከም እግርኽን ኢሉና። ካብዚ ኢኻ ትፈናተትካ ጥፍእ ጥፍእ እዩ ዝብለካ። በቃ እታ ምትሕልላይ ኣላ ንሕና ኣለናዮ ኪዳ ስኽን። እወ፣ ኪዳ ከም እግርኽን ኢሉና ብረትና ሒዝና ኢና። ሕጂ በዓል ወዲ ብረምብራስ ዘለዓልዎ ከዓ ግብሬና ሽሙ ነይሩ። እዚ ኣውዶ እዚ ስታይ ወፂኡ መዓናጡ ወፂኡ ሒዞም ተሰኪሞም ኸዱ። በዓል ወዲ እምባፍረሰ ዝበሃል ስውእ እዩ ወዲ በረምበራስ። እንዳኸዱ ከለዉ ሽዑ እሱ ርእየን እዩ ነተን ታንክታት ቀሪበንኦም ኣውርድን ይብሎም። ዋ ኣይነውርደካን ኢና። እሱ ርእየን መሶም ኣይርእዮም። ይርእዮም እዩ። እሱ ይርእየን። ነተን ታንክታት ቀሪበንኦም ርእየ እዩ። መርሓይሊ እሶም ተሰኪሞሞ ግን ኣይርእየን። ኣውርድን ኢሉ ኣብዎም። ሽዑ ካብቲ ባሬላ ዝል ኢሉ ወሪዱ። ከምዚኣ ገይሩ እዛ ስታይ ግን መዓናጡ ኣሎ። መዓናጡ ከምዚኣ ገይሩ ሒዙ ዝል ኢሉ ወሪዱ። ደሓር ንሳቶም ዝገብሮ ይብልን ካብኡ ዝል ኢሉ ምስ ወረደ ክሓንቆ ድዮም ከምዚ ከመይ ጥይት ከዓ በዝን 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 እዩ ዝብለካ ይዓልብ እዩ። ንሶም ከም እግሮም ባሬልኦም ሒዞም ወፂኦም። እሱ ከዓ እንዳተስአ እናወደቀ እናተስአ ናብቲ ጠጠው መበሊ ናቶም መእከቢና ዝነበረ በዓል ብርራይ ኣዘሲ ንየማን ኣብል እዮም ዝብሉካ። የማን ኣብል፣ የማን ኣብል፣ የማን ኣብል። ፃዕዳ ጨርቂ ገይሮም እዮም ንየማን ኣብሉ፣ ንየማን ኣብሉ። እቲ ፀላኢ ሽዑ ተመሊሱ ንኣወት እዮም ዝብሉካ ክትጥርነፍ ነቲ ሰብ። ብዝኾነ ኣብ ሙሉእ መዓልቲ ተጠርኒፉ እቲ ሰብ። ገብረየናስ ከዓ ከም ሰብ ወፂኡ መዓናጡ። ኣብ ዶምን መዓናጡ ጠርኒፉስ? ጠርኒፉ ወፂኡ። ቢቲቢተሲ ብጣዕሚ ደኺሙ። እንታይ ኣስትያቶ መስለካ? እንታይ ኣስትየሞ? ኢንቪጅን ኣስትየንኦ። ማይ ፀሚኡ ምኻድ ምስ ኣንተን ሕክምናና። ኢንቪጅን ኣስትየንኦ። ስዉእ መኮንን ሰረቐ። መኮንን ቢቲቢቶ ኣስትየንኦ ብዝኾነ ክወፅእ ስለ ዘለዎ ንሱ ፀገም ነይርዎ እዩ ናይ ስታይ። እሞ ከዓ እቲ ሑፃ ከዓ ብጣዕሚ ፀገም። ሕጂ ቢቲቢቶስ ሽኽል ሽኽል ኢሉ እዩ ዝኸይድ። ዋላ እቲ ጥዑይ እግሪ ዘለዎ ከማን ኣይኮነን በዓል ቢቲቢቶስ፣ እቲ ጥዑይ እግሪ ዘለዎ ከማን እዩ ዘፀግመካ። ብዝኾነ ወፂና፣ ኩሉ ተኣኻኺቡ፣ እቶም ውግኣት እቲ ገብሬናስ ወፂኡ፣ ተሓኪሙ፣ ሓውዩ፣ ህልው እዩ። መንደፈራይ ሓዳሩ ወሊዱ ዘሚዱ ገለመለ ማለት እዩ። ካብቲ መዓት እዚ ፅቡቅ። ወፂኡ ማለት እዩ። ድሕሪኡ እቲ ብዝኾነስ ፅቡቅ ኣይተሰማዓናን። ምስ ዝለቕና ተጋደልቲ ከዓ ስውኣት ገዲፍና ኢና፣ ውግኣት ወይ ገዲፍና ኢና፣ ስውኣት ግደፎም፣ ውግኣት ገዲፍና እዩ ዝላብ ኮይኑ ዝስማዓካ ነገር እዩ። እስካዕ ብኽያት መፂኡ ምስ ኣከቡና፣ ኖ፣ ንሕናስ ኣይንምለስን ክንከይድ ኣለና ኢሉ ተጋዳላይ። ሽዑ ክንከይድ ኢና ክንምለስ ኣለና ኢሉ ሓሪኑ። ግን ኣፀናኒዖሞ ንናቕፋ ወሲዶምና። ሽዑ ኣብ ናቕፋ ቁሩብ ሓደ ወርሒ ኣዕሪፍና፣ ተኣኻኺብና፣ ተረጋጊእና፣ ኣፀናኒዖምና። ልክዕ ከዓ ዳሕራይ እውን እታ ካልኣይቲ መጥቃዕቲ ብፋሕ ኢና ኣቲና ብርጌድና። ሽዑ ወዲ ልብሱ ኣፀናኒዑና። ኣጆኹም ኢሉና ሽዑ ወዲ ልብሱ። ኣጆኹም ሕጂ በቲኣ ምሽ ኣቲና ነይሩ። ሕጂ ንፀላኢ ኢሉና። ፊት ንፊት ኢና ንገጥሞ ኢሉና። ልክዕ። ሰዓት 2። ተጠዊኻ ዘይኮነስ ፊት ንፊት። ፊት ንፊት ኢና። መቸም ናይ ወዲ ልብሱ መግለፂ ብጣዕሚ እዩ። ውጩ ወዲ ልብሱ ክገልፁ ከለዉ ኣብ ስታይ ብጣዕሚ እዩ ፍናን ዝስምዓካ። ሕጂ ንፀላ ኢሉና ፊት ንፊት። ብረት ተሪፉ ኣየገድስን እዩ። ኣለና ብረት ክነምፅኦ ኢና ከዓ። ወላ ብረት ስጋዕ ስታይ ዞን ክነምፅኦ ኢና። ሕጂ ከዓ ንፀላኢ ፊት ንፊት ኢና ንገጥሞ ኢሉና። ልክዕ ሰዓት 2 ተበጊስና። ሰዓት 2 ነይራ እቲ መጥቃዕቲ። ሽዑ ኸ እዚ ኩሉ ምረት፣ እዚ ኩሉ ፀሓይ ናይ ሰሜናዊ ምብራቕ ሰዓት ሽዑ መዓልቲ በፂሓስ ሰግለለት ኮይኑ። ኣጎትሲ እቲ ኩሉ መገዲ ጉዕዞ ናይ 5 ሰዓት ድኸድናዮሲ ኣጎትሲ ሰዓት 6 7ስ ኣጎትሲ ሒዝናዮ። ኣብ ኣጎት ሓዲሩ ተጋዳላይ። እወ። ሽዑ ንኽራይ ኮይኑ ማለት ምቕፃል፣ ማርሳ ተኽላይ ኮይኑ፣ እቲ ጠልቕ ጠሊቑ፣ ድዮ ትቁፀሮ፣ ኣሎ ቀፃሊ ይመፅእ፣ ኣብ ቴሌቪዥን ይመፅእ እዩ። እወ፣ ፍርቁ ሽዋስ ኣብኡ ተሪፉ። እወ፣ ፍርቁ ሽዋስ ኣብኡ ተሪፉ። ኣብ መሬት፣ እቲ ጎልጎል ጠፊኡ፣ ኣብ ባሕሪ ጠሊቑ፣ ኣይደንጎናን ሙሉእ መዓልቲ እንዳተኸድና፣ እንዳተጓየና ከዓኒ፣ ምሸት ኣቲና፣ ይዝከረኒ ማርሳ ተኽላይ። ማርሳ ተኽላይ። ኣቲና፣ ኣብ ካልኣይ መዓልትና ማለት እዩ። ብድሕሪኡ እቲ መርዓ ጌርና ኢና ንሕና፣ እቲ ይብለካ ኣለኹ። እዋ። ብድሕሪኡ 84 መጥቃዕቲ ምስ ኮነ፣ ድሓር ብፀገማይ፣ ብየማናይ ግንባር መፂኡ ብጎላጉል፣ እቲ ናይ ታንኪ ብታንኪ ምርፃም ነይሩ፣ ናይ በዓል ሸመረ ኣድጊ መጥቃዕቲ ነይሩ፣ ናይ በዓል ሓለሽቶ ነይሩ፣ ኣይደንጎናን። ካብኡ ምስ መፃና፣ እዚ ኩሉ ምርብራብ ዘፍ ምስ በለ ከዓ፣ 84 መርዓ ጌርና ማለት እዩ፣ ተመርዔ ማለት እዩ። በዛ መጠን። ከም ሰብኪ። ከም ሰበይ ተመርዔ ማለት እዩ። ኣነ ኣብርሀት እወ። ገለ ብሓንሳብ ተመርዒና ማለት እዩ። ኣብ ዜሮ መፂና ምስ ኩሎም ብፆትና ምስ ከማና ዝኣምሰሉ በዓል ገሬ ዝበሃሉ ነይሮም። በዓል ወዲ እዚኣ፣ ሃና ካልእ ወዲ እሙር ዝበሃል ነይሩ ሰብኣያ፣ ሃና ገለ ሽዑ ኣብ መርዓ ኣብ ዜሮ ተኻይዱ፣ ዓወት ንሓፋሽ ኢልና ኢና። ኣብዚ መድረኽ እዚኦም ሕጂ መርዓ ተበፂሑ፣ ኣብ ሕፁነት እሞ ምስ ቆልዓ ኮላ ቅድሚ ምስላፋ ትፈልጦ ክቡር ሕፁነት፣ ክቡር ባህሊ ናይቲ ሕብረተሰብ፣ ሕፁነት ገድልኺ ከመይ ረኺባቶ ትኸውን? ፅሟቕ እስከ ንስማዓያ። ገድሊ ሲ ገድሊ እንድዩ። ገድሊ ኢሎሞ እንድዮም እቶም ተጋድሎ ኢሉ እንዲ ገድሊ እንድዩ። ሕጂ ምስ ዝፈልጦ ቆልዑት ከለና ንፈልጦ ነበርና ሕፅኖትን ንስኻን ግን፣ ተኸዳንካ መርዓት ተባሂልካ እታ ሚላኖ ላዕልን ታሕትን እንተረኺብካ ከዓ ክሽኹ ነይራ። ሰያታ መርዓዊ ፍልይ ተብሎ ኸማን ሚላኖ ኩሉ ሰብ ክደና እዩ። ክሹኽ መርዓዊ ተብለካ ክሹኽ ነይራ እያ። እዚ ብዛዕባ ሕፅኖት ምስ ተባሃልካ ግን ሽዑ እታ ዓወት ንሓፋሽ ምስ በልካ ኣብቲ ሓደ ሑፃ ኣኪቦምኻ ዓወት ንሓፋሽ፣ ዓወት ለሸሽምካ ፀዊዕኻ ጠጠው ኢልካ ዓወት ንሓፋሽ፣ ዓወት ንሓፋሽ በልካ ናብታ ተደቢርካ ትኣትዋ ቴንዳ ኢኻ ትኣቱ። እታ ቴንዳ ሸውዓተ እንተልዮም ሸውዓተ ቴንዳ ኣለዋ ተደቢርካ ትኣትወን። ከማንሲ ዘገማጠለኻ ኣይኮናን እተን ቴንዳ። ቴንዳ ሲ ከምዛ ነፀላ ንኣብነት ሲ ሓደ ሓደ ግዜስ ነፀላ ንሓንቲ ንእሽቶ ንእድስ ተኽድን እያ። ንሓንቲ ንእሽተይ ንእዲ ተኽድን እያ። ጠጠው ኢልካ ክዳንካ እውን ኣይትቕይረላን። ኢድካ ትኣቱ ጠጠው እውን ተብለካ ኣይኮነትን። ኣይተብልን። እስካ እግርኻ ገሊኡ እቲ እግርኻ ንውሕ ዝበለስ የርክቦ እዩ ኸማን፣ እቲ ሓልፎ ኢኻ ማለት እዩ፣ እታ ቴንዳስ። እቲ ሕፅር ዝበለ እዩ እምበር ነቲ ነዊሕ ሲ ከም በዓል፣ ንኣብነት ከም በዓል ወዲ ወረ መራስ እቲ ነውሖ፣ እቲ ተሓፅሮም እያ ማለት እዩ። ኣብኣ ሓጎስ እዩ። ካልእ ነገር ትርእየሉ ስለ ዘይኮነ ሲ፣ እሱ እቲ ሕፁኖ ዝበሃል ሲ ወሪድካ፣ ብመጋቦ ትምገብ። ቁሩብ ግን ሓለፋ ኣለዎ፣ ሕፍስ ዝበለት ኣደስ። ዋ። ቁርስኻ ከምዚ ፃዕዳ ኣደስ ትረክብ ኢኻ። ሕፍስ ዝበለት እውን እታ ናይ ምሳሕ ኣላ። ስሕት ኢሉ ካብ ሰሙን ድያ ሓንቲ መዓልቲ ወይ ገለ ሓንቲ ምስ ማይ፣ ማይ ድያ ስጋ ደይ ትፍለጠላ እውን ኣላትካ። ማይ ድያ መሽ መረቕ፣ መረቕ፣ መረቕ ፅዕድው ዝበለት መረቕ። እዚኣ እታ ፍልይቲ ስጋ ናይ ሕተይ ተሓፀ። ናይ ሕፅኖት እያ እዚኣ። ሕፅኖት ትበሃል። በቃ ተሓጎስ እዩ እሱ። ተሓጎስ እዩ። ተመርዒኻ፣ ተመርዒ ትብል፣ ተሓጎስ። እቲ ኣብዚ ዘለካ ካብ ዝተፈላለዩ ሓደ ኢኻ ትመፅእ። ካብ ሓደ ኣይኮንካ እንቶም ካብታ ብርጌድ ሲ ሓንቲ በጠሎኒ ካብተን ሰለስተ በጠሎኒ ክትኮን ትኽእል ኢኻ። እቲ ትሕልፎ ሰሓቕ፣ ፀወታ፣ ካርታ። እቶም ወዳት ኣብ ካርታ እዮም ዝውዕሉ። ንስኻ ከዓ ንኦም ከዓ ድድሕሪ ምስ ሰብኣይካ ፅግዕ ኢልካ፣ ምስ መዛምድኻ ፅግዕ ኢልካ ካርታ ትርኢ ከምዚ ጌርካ። ዝጠዓሞት ድየ ወላ ቁርሲ ኣለኒ ኣይትዝክርን እያ። ፍሉይ ኣብ ገዛይ ትወስዶ ነገር የለን። ኣነስ መርዓት ኮይነ ዋላ ፍልይቲ ማይ የብለይን፣ ፍልይቲ መግቢ የብለይን፣ ምስ ጠመኹ ገለ ትኾነኒ የብለይን። ኩላኻ ከምዚኣ ጌርካ ክትርኢ ትውዕል ኣብቲ ካርታ ትፃወት፣ እቶም ወዳት ነቶም ካርታ ክትርኢ ትውዕል ትስሕቕ። ሰብ ከዓ ክትሕፀብ ትኸይድ ክዳንካ ሕጂ ትቕይር። ንመርዓት መርዓት ዘብላ ኣብቲ ሕብረተሰብ ፍልይ ዘብላስ እንታ ሽሙ ኣለዋ። እቲ ብመልክዓ ትፈልያ ኢኻ። ልብሲ ኣለዋ፣ ልብሲ ኣከዳድና ኣለዋ፣ ቁናኖ ኣለዋ። መርዓ ትኳሓል እያ። ናይ ተሓፀንቲ መግቢ ፍልይነት የለን። እታ ፍልይነታ ሲ ፊኖ ወሃበካ እዩ። ንኣብነት ኣብ ኳዕ ኣቢለን ሰንኪተን ቁርሲ፣ እታ ፍልይነት ማለት እዩ። ቁሩብ እታ ቁርሲ ላ ኣደስ ከዓ ሕፍስ ዝበለት፣ ሕፍስ ዝበለት እያ ፍልይነታ። ሕፍስ ዝበለት ኣደስ መፀካ እያ። ካልእ ከዓ ከም ዝብለካ ዘለኹ ከምዚ ስጋ ክትብሎ ይቐለካ፣ ማይ ዓፅሚ እውን ንጣር ስጋ ኢኻ ትረኽበላ። እቲ ምስ ገርካ እውን ጠቓሊልካ ዝትረኽቦ ስጋ እውን የብሉን። ከምኡታት ኣሎ። ግን እቲ ንባዕሉ እቲ መርዓ ኢልካ ትሓስቦ፣ እቲ ዕረፍቲ ንባዕሉ፣ መብዛሕትኡ ሰብ ካብ ድፋዕ እዩ ዝዕርፍ፣ ዕረፍቲ እያ። እታ መርዓስ ዕረፍቲ እያ ከማን፣ እታ ዕረፍቲ ዝረኽባ። ካልእ ግን ወድን ጓልን እቲ መርዓት ትበሃሎስ ብየናይ ምኽንያት እሞ? ክልቲኦም ሰብኡት እዮም። ተሰብኡትኻ እኳ ክትብሎም ትኽእል። እቲ ጎተና ክልቲኦም ጎተና እዮም። እቲ ቁኖኖ፣ እቲ ኣብ ክሳዳ ለውጢ ይብላን፣ ትሓንቆ ክሳድ የብላን፣ ኩሕሊ ትኳሓሎ ነገር የብላን። ምናልባት ላ ሳምላ ትረክብ፣ ተሓፂብካ ተንክዳ። እቲ ናይ መርዓውቲ መግቢ እውን፣ መርዓውቲ ሕፁኖት ዝበሃል ኣብቲ ሕብረተሰብ፣ መርዓት ኣይኮነት መርዓዊ እውን ደገ ይወፅን እዩ፣ ከይጉነፍ እዩ ዝበሃል። መግቢ ከዓ ትሎ ዝበሃል ዝተመርፀ እዩ፣ ነታ ናይ ሕፁኖት ግዜ ትበሃል። ምስታ ናይ ሜዳ ኣረኣእያኻ እስከ፣ እቲ ብቆልዓኺ ዓዲ ሙሉእ እዩ ዝዓጥቀሉ። ዓዲ ሙሉእ እዩ ነቶም ሽዑ ዝተመርዓዉ ዝሕፅኖም። ናትኩም ሕፅኖት፣ እቲ ብርጌድ እዩ ሓላፍነት ዝወስደሉ ወይ እቲ ክፍለ ሰራዊት? ብርጌድ እንድዩ፣ ብርጌድ እንድዩ ዘመርዕወካ። ሕጂ እቲ ሕፅኖት ንፋስ ምውቃዕ የለን ኣብቲ በረኻኹም ኢኹም፣ እሲ እቲ ስንጭሮ እቲ ኣዳራሽ። ከምዚ ዝብለካ እንዴ፣ ሓደ ፀሓይ ከይወቅዓ፣ ፀሓይ ከይወቅዓ ዝበሃል ዘሎ፣ እሶም ዳ እቲ ንቡር ድዩ፣ እቲ ቀደም ንሕና ብቆልዑትና ንሪኦ፣ እቲ ልሙድ እዩ። ዋላ መርዓት እውን ኢለካ፣ ተመርዓ ንስድራ ቤታ ምስ ተመለሰት፣ ስጋዕ ምስ ቀርብ ብራቕ ሲ ፀሓይ ኣይትረምን እያ። ፀሓይ ኣይትረምን እያ። እቲ ከዓ እቲ መርዓዊ ከዓ ብኸምኡ መገዲ እንታይ እዮም ዝመስሉ? ካልእ ነገር እዮም ዝመስሉ መርዑት። እሳት ተሓፂና ንሱ ወዲኡ ክወፅእ ከሎ ወይ ናብታ ንብርቲ ማሕረሱ ክወፅእ ከሎ ካልእ ነገር እዩ። እሳ ከዓኒ ከምታ ዝብለካ እያ፣ ብሽፍንታ፣ ብፅብቕታ፣ ብርህቲ ገፃ፣ ምስቲ ዝነበራ ወይ ዘይነበራ ወሳሲኻ ካልእ ነገር። ኣብ ገዛ ምስ ወፀት እውን ኣይትወፅእን እያ። ኣብዚ ግን ንፋስ እናሃረመካ እዩ። ትሕፀብ። ጀሪካን ጌርካ ብታ ዓዳ ኢኻ ትሕፀብ። መከላኸሊ ከማን የብልካ። ጀሪካን ክሓዝካስ ወይ የብፅሓልካ እቲ መዛምድኻ በቲ ርሕቕ ዝበለት ኮይና ጀሪካን ናብ ፊስቶታት እዩ ማይ። ከይድካ ቡና ሩባ ኣይኮንካ። ፊስቶ ቦጥ መልኣልካ። ካብታ ፊስቶ ኢኻ ትቐድሕ። በቲ ዓዳ ሽፍን ኢኻ ትብል። መግቢ ከዓ ናይ ሓባር። መግቢ ከዓ ናይ ሓባር እዩ። ዋላ ሓንቲ ለውጢ ይብሉን እኳ። ግን እታ ዕረፍቲ ግን ንኣምላኽ ዕረፍቲ ንባዕሉ ወስ ትገብር ናይቲ ዕረፍቲ፣ ናይታ ካብ ማእቶት ዋርድያ ኣይትወፅእ። ዋርድያ ኣይትወፅእ። ካብ ማእቶት ጠጠው ኢልካ ገለ ገለስ መርዓውቲ መርዓት ትመስል እምበር ብኣከዳድናኻ ድዩ ብገለ ድዩ እቲ ወድን ጓልንስ ብምሸዳ ወረገን ክልተ ወዳት ይሓልፉ ኣለዉ እዮም ዝብሉኻ። እቲ ወዳት ዋላ ሓንቲ ፍልይነት የብላን፣ እታ ጓልን እቲ ወድንስ ፍልይነት የብሎምን። ሕጂ ሲ በቃ ግን ህዝባዊ ግንባር ንኩሉ ስለ ዝበፅሖ፣ እዚ እውን ከም ዕላማ ስለ ዘምፅኦ ክምርዓው ዕላማ፣ ሓደ ዕላማ ካብቲ ናይ ህዝባዊ ግንባር ነይሩ፣ ሰብ ክምርዖ ኣለዎ፣ ክዛመድ ኣለዎ ተባሂሉ፣ ምስ ቃሕ ድበሉ ክዛመድ ኣለዎ ተባሂሉ፣ እቲ ዝምድና ስለ ዘፍቀደልካ፣ እቲ ትገብሮ፣ ስለ ክትገብሮ ኢኻ ትገብሮ እምበር፣ ድሕሪኡ እውን እኮ ወርሒ ምስ ኣዕረፍካ፣ ድሕሪኡ ንሱ ከይርአየካ ይስዋእ፣ ንስኻ ከይረኣኻዮ ትስውአሉ እዩ ነገር እዩ። ደብዳቤ እውን ተፀሓሒፍካ ትራኽቦ ኣይኮነን፣ ወይ ብክስቶ ሰላም በሎ ወይ ገለ ትብለን። ምናልባት ደቂ ኣሃዱ ክትኮን ትኽእል፣ ስጋዕ ዘለኻ ትረአ። እንተዘይኮንካ፣ ንስኻ ንምዕራብካ ንሱ ንምብራቑ። ዋላ እውን መርዓ ዲኻ ተመርዒኻ ሽዑ ግን ትዝክርኻ ከም ዘመርዓኻ፣ ህዝባዊ ግንባር ከም ዘመርዓወካ፣ እዚ ስታይ ገይሩልካ እኮ እዩ፣ ሓለፋ እኮ እዩ እዚ። እቲ ግቡእኻስ ገይሩልካ ኣሎ ማለት እዩ። ከምዚ ስድራኻ ግቡእኻ ዝገብሩልካ መርዓ፣ ህዝባዊ ግንባር ከዓ ግቡእኻ ገይሩልካ ኣሎ እታ መርዓ። ግቡእኻስ ገይሩልካ ኣሎ ማለት እዩ። እወ፣ እወ። ኣላ ኩሉ ግዜ ዝዝክራ ወዲ ፍሳየ ዝብሎ መራሕ ጋንታ እዩ። ተሸኪሞማ እንዳ ሳይ እንዳገበሩስ ሓዊ ጸልማት ውግእ እዩ። ጽግዕ ምስ በልዎስ፣ ርይ ምስ ኣበልዎ ጥውይ ኢሎም። ኢዳ እታ ትጥወዩ፣ ኢታ ናተይ ድያ? በቃ። ኢልዎም። ሱቕ ምስ በሉስ፣ ደሓን ንሱ እዩ ዘይክሳዕ እዚ እዋን እዚ ነይሩ ኢልዎም፣ ኢልና እብሎ። ዘይክሳዕ እዚ እዋን እዚ ነይሩ። እቲ ፍቕሪ ኣፍቂዱ እንዲዎ ክሳዕ ሓዲኦም ዝስዋእ ማለት እዩ። ሕጂ እዚ እቲ ዘይንቡር ኩሉ እዩ ዘይንቡር እቲ ናይ ተጋዳላይ ነገር። ብዝኾነ እቲ ሕፁነት ግን ዕድል ጌርኩም ውግእ ኣይመፀን፣ ሕፁነት ተሓፂንኩም ወዲእኹማ ማለት እዩ። እወ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ናጽነት ንኹሉ ተጋዳላይ ብሩህ እንዳኾነ እንዳኸደ፣ ምስ ስርዓት ደርጊ እውን ማዕረ ማዕረ ዝተመዓራረናሉ እዩ። ናደው ሓሊፉ። ኣብዚ ዘሎ ስእልታት ዳርጋ ካብኡ ሽዑ ንኔው እዩ ዝኸውን እውን ከምዚ ናይ ስእሊ ዕድላት ተረኺቡ። እስከ ካብ ናደው፣ ቀረባ ኣፍን ኣፍንጫን እያ። ናደው ፈንቅል ኣስመራ ሙሉእ ናጽነት እዩ ክኸውን። ብዛዕባ ስእልታት እዚ እስከ ተዛረቢ። ምኽንያቱ ኣብ ኩሉ ግዜ ብተዘክሮኺ እዘን ስእሊ እዚአን ካብ ቦርሳኺ ኣይፍለያን እየን። ፍሉይ ተዘክሮ እዩ ዘለኪ። ካባኻ ሓሊፉ ከዓ ንኹሉ ነቲ ጉጅለን ንጉጅለታት ነቶም ስነ ጥበባውያንን ተጋደልትን፣ እንታይ እየን እስከ እዘን ስእልታት እዚአን እስከ ባዕልኺ እንዳዘንተኺ ነዚ ተዓዛባይ። ምኽንያቱ ከምዚ ኩሉ ግዜ ንብሎ እዩ፣ ተጋዳላይን መስዋእትን ኣፍን ኣፍንጫን ኩሉ ግዜ ብሓባር እዮም ዝነብሩ። ክሳብ ዘሎ እዩ ተጋዳላይ ኣለኹ እንዳበለ ዝኸይድ ነቲ ጉዕዞ ናጽነት። እሞ መዓስ ተረፋ እስከ እዘን መተዓብይትኺ? እዛ ስእሊ እዚኣ ኣብ 86 ኣብ በዓል ሓሊበት ከለና ኢና ተሳኢልና። እዚኣ ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክምንዝዓኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና።